بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? صباح الخير። ለይቲ እዩ ዘለባና እኳ፣ ሰዓት 5 ናይ ንግሆ። እስከ ድምፂ ፅቡቕ ተሉ ንገሩኒ። ሸር ከኣ በልዎ። ሰላም፣ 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 ሰላም። ድቃስ ዝኣበየኩም ከምዚ ኸማይ እስከ ንዓምፆ እተው። ሓደ ሓደ ነገር ክነልዕል እሞ ሸር በልዎ ኢኹም። ሰላም፣ ሰላም ኩልኹም፣ ከመይ ሓዲርኩም? صباح الخير። صباح الخير، صباح النور። ሰላም፣ ሰላም። ኣብ በዓል ወፃኢ እንታይ ይበሃል? ኣብ በዓል ኣሜሪካ ኣብ ገለ ዘለኹም እኳ ኣይትድቅሱን ትኾኑ ሕጂ ሰዓታት። ሰላም፣ ሰላም ቢኒ፣ ሰላም ኩልኹም፣ ሰላም። ሽም ከይዝክር፣ ከይርስዕ ማለት እየ። ሓደ ሓደ ክዝክር የብለይን። ሓፍተይ፣ ሰላም፣ ሰላም። እስከ እተው፣ እስከ እተው። ጽቡቕ ኣሎ፣ ጽቡቕ ይስማዕ ኣሎ። ኦኬ፣ ተማም። ሰላም፣ ሰላም። ኦኬ። ለይቲ ሰዓት 5 እዩ፣ ንግሆ ሻሂ እንዳሰተኹ እየ። ድቃስ ኣብዩኒ ተሲአ ሕጂ እውን። እንታይ ኢሉ? ዋይ ጥፍኡ፣ ዋይ ጥፍኡ። እወ፣ እወ፣ እወ። እንታይ ድዩ መሲልኩም? ብዙሕ ጌጋታት እንዲ ዝበሃልን ዝግበርን ዘሎ። እታ ቪድዮ ከቕርባ ዝደለኹ እንደ ኣበይ ከም ዝኣተወት ስኢነያ። ኤኒወይ፣ ሓደ ኢንተርቪው ይገብሮም ነይሩ ሲ ኣቦይ ቀሺ ኣብ ትግራይ ዘለዉ እዮም። መልእኽቲ ሰዲዶም ሲ፣ ንኹልኹም ተጋሩን ኤርትራውያንን ኢሎም ተዛሪቦም፣ እንዳበኸዩ ተዛሪቦም። ብጣዕሚ ሓዚነ በኸየ ምስኦም። ዳርጋ 300,000 ዝኸውን ሰብ ተቐቲሉ ኣሎ ኢሎም፣ ኣብ ትግራይ ማለት እዩ። ብወታደር ኤርትራውያንን ብመንግስቲ ኤርትራን ማለት እዩ። ሕጂ ናቶም እኳ ስኢነዮ፣ ግን ብጣዕሚ ዝሕዝን ቪድዮ እዩ። በፂሕኩም ይኸውን፣ ተረኺበዮ ዳሕሪ ኣብቲ ናተይ ፔጅ ከውርዶ እየ፣ ረኣይዎ ኢኹም። ኢንተርቪው እንዳገበርዎም እዮም። ናይ ኤርትራውያን ሜድያ እዩ። ናይ ኤርትራውያን ሜድያ እዮም ኢንተርቪው ገይሮሞ። ቅድሚኡ ከዓ ሓንቲ መንእሰይ ትዛረብ ነይራ። ናታ እውን ከውርዶ ዝሓሰብኩ፣ ምክንያቱ እንድሕር ፈለው ዘይትገብሮም ኮንካ ስለ ዝስእኖ፣ ስለ ፈለው እኳ ገይረ ኣለኹ፣ ድሓር ምስ ረኸብኮ ናታ ከውርዶ እየ። እንታይ እያ ትብል ነይራ እሳ ከዓ? ኣንትን ተጋሩ ኣሕዋተይ ኣብ ሜድያ ናይ ኤርትራውያን ከድክን፣ ዕድል ስለ ዝሃቡኽን፣ ናይ ልብኽን ክተውፅኣ ክንደይ ትገብራ ዘለኽን ሲ ንምንታይ ናብቶም ናይ ተጋሩ ሜድያ ከድክን ምስ ኣሕዋትክን ሓዘንክን ዘይትገልፃ እያ ትብል ነይራ። ብዙሕ ቁም ነገር እያ ተዛሪባ። ኣብ ዕባይ ሱዳን እያ ተረኺበያ ከምፃየ። ብዛዕባ ብዙሕ ነጥብታት እያ ተዛሪባ። ትኽክል እዩ፣ ሓቃ እያ። ምክንያቱ፣ ሰሚዓቶም መስለኒ ሕጂ፣ ምስ ካልኦት ኮይነን ንጅጂ ከካፍኣ ሰሚዓተን ብጣዕሚ ሓዚና እያ ትዛረብ ዘላ። ምክንያቱ ኣብ ሰዓት እዚ ሲ ኣብ መንጎና ጽልኢ ክፈጥሩ ዝገብርዎ ዘለዉ ጻዕሪ ክንድዚ ጻዕሪ ኣይኮነን። ንሕና ከዓ ክንጥንቀቐሉን ክንሓስበሉን ዝግባኣና ኢና። ንሕና ከም ተጋሩ ኣብዚ ሽግርና እዚ ንሕና ፎኩስ ጌርና ስጋብ ሕጂ ብኣቶም ሰበብ ብዛዕባኦም ኢና ንዛረብ ዘለና። ንሕና ብዛዕባኦም ነልዕሎም ከዓ ስጋብ መንግስቲ ኤርትራ ዝሃለወ ኣብ ሃገርና፣ ስጋብ መንግስቲ ኤርትራ፣ ወታደር ኤርትራውያን ኣብ ሃገርና ግፍዒ ስጋብ ዝገበሩ ዘረባ ጠጠው ኣይነብል ኢና። ወላ መዓልቲ 100,000 ግዜ ኤርትራውያን ክንብል ኢና። እቶም ንዓይ እውን ደው ኢልኩም ኤርትራ እንዶ ይትበሊ፣ ህዝቢ ኤርትራ እንዶ ይትበሊ፣ ገለ እንዶ ይትበሊ ትብሉኒ ዘለኹም፣ ካብቲ ትማሊ ክንደይ ቴሌፎን መፂኒ እዩ፣ ካብ ቀረባን ካብ ርሑቕን ብዙሕ ሰዓታት ሂበ፣ ኣዛሪበዮም እየ። ቀረባ መሓዙተይ ከማን ኣብ ተቃወምቲ ናይ ጀብሃ ዝቃወማ ዝነበራ፣ ህዝቢ ኤርትራ እንድሕር ኢልኪ ህዝቢ ኤርትራ ክኸሰኪ። እንታይ ኢሉ ዝኸሰኒ ህዝቢ ኤርትራ? እንታይ ኢሉ ዝኸሰኒ ህዝቢ ኤርትራ? ኣነ ዝኸሶ ህዝቢ ኤርትራ ምኽሳስ ተድልዩኒማ። ዕድመይ ምሉእ፣ ዕድመይ ምሉእ ህዝቢ ኤርትራ ብዛዕባ ተጋሩን ብዛዕባ ዓጋመን ዝጻረፍ ህዝቢ ንሕና ኢና ንኸሶ እምበር ንዓና ኣይኸሰናን እዩ። ንሕና ኢና ንኸሶ እምበር እሱ ኣይኸሰናን እዩ። ምክንያቱ ንሕና ደቆም ደቂ ደቆም ተጋሩ ዓጋመ እንዳበሉ ዝተኸሉ ጽልኢ ኤርትራውያን እዮም። ንሳቶም ዝተኸልዎ ጸልእን ኣብ ዘርኦምን ኣብ ውላዶምን ሕጂ ንሕና ንዓጽዶ ዘለና። ንሕና ግን ንደቅናን ደቂ ደቅናን ከምኡ ጌርና ኣይምሃርናን ኢና። ትማሊ ምስ ጓለይ ይዛረብ ነይረ። ሕጂ እቲ ኩነታት እንታይ ከም ዘሎ ንዕልል ነርና። ኣነ እውን ኣብ ትዊተር ይፍትና ኣለኹ፣ ጽሕፍ ኣለኹ ገለ ኢላትኒ። ሕጂ ኣልዒልናዮ ማለት ኢና። ብዛዕባ ኤርትራውያን ኣልዒልናዮ ናይ ቀደም ዘኪራ ማለት እዩ። ሕጂስ ብዙሕ ምስ ኣዕለልና ኣንቲ በጃኺ እንዶ ንዒ ናብ ላይቭ ናሃተይ ምፂ እሞ ተዛረቢ ክሰምዑ ባዕላቶም ብእዝኖም ክሰምዑ እተን ናህና ውላድ ዘዕበናየን ከመይ ዓይነት ንሕና ከም ዘዕበናየን ንሳተን ከ እንታይ ርድኢት ከም ዘለወን ኣብዚ ህዝቢ ኤርትራ ዝበሃል ኣብቲ ኤርትራዊ ዝበሃል ኩሉ ግዜ ልዕልነት ምስ ገበሩ ነብሶም ኢላትኒ። ኣብዚ ተወሊዳ ዝዓበየት ቆልዓ ንሕና ምሂርናያ ኣይኮናን፣ ካብ ባዕሎም ትዕዝብቲ ዘምፅዎ ብናይ መሓዙተን። ስለዚ ሕጂ ሲ እዚኦም ኤርትራውያን ኣሕዋትና ንብሎም ዘለና ሲ ኣብ ደገና ዝዛረብዎ ዘለዎ ግፍዕታት ወላ ማይ ውዒ ጌርኩም ጠቕጥቕዎም ዝብሉ ዘለዉ እኮም ኤርትራውያን እኮ እዮም። ንሕና ኩሉ ተዘየጠቓለልና ኩሉ ኤርትራዊ ንብልን ኢና፣ ግን 80 ካብ 100 እንተበልና ኣይምግናን ኣይኮነን። ንዓና ፅልኢ ዘለዎም እዞም ህዝቢ እዚኦም 80 ካብ 100 እንተኢልና ኣይነጋንንን ዘለና። 20 ካብ 100 ረቢ ዝፈርሑ ክኾኑ ይኽእሉ፣ ካልእ ምኽንያት ዝህልዎም ይኽእሉ። 80 ካብ 100 ግን ኣብ ህዝቢ ትግራይ እዚ ህዝቢ እዚ ባዕሉ ዝዘርኦ ፅልኢ ሕጂ እውን ትማሊ እንታይ ትብለኒ ኣብ ሓዘን ከይዳሲ ነቶም ዝተረድኡ ክበፅሓስ ኣብኡ ነይረን ኤርትራውያን እንታይ ኢለና ከምቲ ንሕና ዝበኸናዮ ብኸዩ እምበረ። ያኺ ከምዚ ዓይነት ምልሓስ ግፍዐኛ ዝኾነ ህዝቢ እኳ እዩ። ብጀካ ሕማቕ ዘረባ ካልእ ዘይወፆ ብዛዕባ ትግራይ ብዛዕባ ህዝቢ ትግራይ ተዛሪብና ኢና ብዙሕ ግዜ። ህዝቢ ትግራይ ንዕኦም መሬትኩም ዓድኹም ይኹን ኢሉ ኣዴታት ኤርትራ ሓቒፎንኦም እዚ ኩሉ ዝፈድይዎን ዘለዉ እቶም ኣብ ካምፕ ዝነበሩ ሕጂ ቤተሰቦም ዝነገርዎም እቶም ኣብ ካምፕ ዝነበሩ ንሳቶም እዮም ደቂ ኣንስትዮ ዝደፍሩ ዘለዉ። ሕጂ ኣብ ካምፕ ዝነበሩ ምስኦም ተሰማሚዖም ምስቶም ወታደራት። ብደምና ዝሕጎሱ ዘለዉ ብህዝብና ዝሞተሉ ዝሕጎሱ ዘለዉ ዶ ኣይኮኑን እዮም? ኣይተሓዙለይ። ኣነ ነዞም ውሕዳት ካብኣቶም ኣለዉ ጥዑያት ኢለ ነቲ ዝበዝሕ ክፍኣት ዝገብር ዘሎ ዘረባ ኣይንገድፍን ኢና። እዚ ከዓ ኣብ መንጎ ህዝቢ ምፅላእ ኣይኮነን። ኣስለን መዓስ ነይሩ ፍቕሪ ኣብዚ ህዝቢ እዚ እስከ ንገሩኒ። መዓስ እዩ ፍቕሪ ነይሩ እስከ ንገሩኒ። ፍቕሪ ዝነበረ ክተጥፍእ ከለኻ እኮ ካልእ ሕቶ እዩ። ፍቕሪ ዘይነበረ መዓስ እቶም ኣቦይ ቀሺ ንዖም እየ ከስምዐኩም ደልየ ነይረ። ንሕና ሓደ ኣካል ኢና፣ ሓደ ኣምሳል ኢና፣ ሓደ ሃይማኖትና፣ ሓደ ህዝቢ ኢና እንዳበሉ እዮም ስቲል ኣብ ሓዊ ተጠጢቖም ኣብኡ ከምኡ ኢሎም ይዛረቡ። ኣነ ንህዝቢ ትግራይ እውን ኣብፅሑለይ፣ ነቲ ብትግራይ ዘሎ ህዝቢ ኣብፅሑሉ። ኣብ ወፃኢ ዘሎ እንታይ ከም ዝብል ዘሎ ተትሰምዑ ከምኡ ኣይምበልኩምን ነይርኩም። ንዓኹም ዝምነየልኩም ዘሎ እዚኣቶም በዓል እዚኣቶም ዝምነየልኩም ዘለዉ ህዝቢ ተትፈልጡ ነይርኩም ከምኡ ኣይምበልኩምን ነይርኩም። ንዓና ኣሕዋት ኢና እንዳበልኩም ኣዕቢኹምና ኣይንደልን ኢና ድሕሪ ሕጂ ኣሕዋት ክንከውን ምስኦም። ንሕና መሪፅና ደኣ እምበረይ ኣጠቓላሊ ብህዝቢ ኤርትራ ሓውካ እዩ ዝበሃል ነገር የለን። ያኺ ካልእ ህዝቢ እኮ መሊኡ ኣሎ እዩ። መሊኡ ክንደይ ለዋህ ህዝቢ እኮ ኣሎ እዩ። ቋንቋና ሓደ ይኹን ደኣ እምበረይ ዓረብ እኮ ኩሎም ቋንቋኦም ሓደ እዩ። ግን ሃሃገሮም ኣለዎም፣ ህዝቦም ኣለዎም። እዚኣቶም ክፋእ ክፋእ ክሰርሑ ዝውዕሉ ንዓይ ትማሊ እንታይ እዮም ሰዲዶምለይ? ናይ ፖርኖ ስእልታት ሰዲዶምለይ ክልተ ሰባት እሞ ኣስላም ከዓ ክልቲኦም ኣስላም ንዓይ ናይ ፖርኖ ስእሊ ዝሰዱለይ እንታይ እሞ ኣነ ክገድፎ ዘረባ መሲልኩም ከምኡ ኢልኩም ከምኡ ጌርኩም? ኣዳምሶን ገፁ ዘይረኣይ ኣዳምሶን ንዓይ ሓሳዊት ክገብረኒ ንሱ ከፋልስ ዝውዕል ኣብ መንጎ ክልተ ክርስትያንን ኣስላማይን ኤርትራ ከፋልስ ዝውዕል ምስ ኢድሪስ ኮይኑ ገፁ ዘይረአ ጅግና ዘይኮነ ሰብኣይ ዘይኮነ ብድምፁ ጥራይ ንፈልጦ ኣዳምሶን ፊልሚ ሰሪሑ ሲ ካርታ ናይ ኤርትራ ርእዩ መስጊድ ኣብዚ ቦታ ኣሎ ኢሉ ረእይዋ ሱዓድ ሓሳዊት ኢሉ፣ ኣልሙእሚን ላ የክዝብ ኢሉ ሓደ ሼክ እንዳተዛረበ። ያኺ ቁም ነገር ስርሑ። እዚ ንዓይ ዝድህለኒ መሲሉ እኳ ወላ ኣብ CNN ከድካ ከማን ሱዓድ ሓሳዊት እያ ተበልካ ኣነ ንዓይ ካብ መርገፀይ ንድሕሪት ኣይመልሰንን እዩ ክነግረካ። እንታይ ዓይነት ሰባት ምዃንኩም ግን ንስኻትኩም ሓንቲ ቁም ነገር ዘይብልኩም ከም ምዃንኩም እዩ ዘርእየኩም። ብሕልፊ ከዓኒ ኣንቱም ንስኻትኩም በዓል ኣዳምሶን ብድሕሪት ኣዳምሶን ዘለኹም ኣጀንዳ ዳብል ኣጀንዳ ዘለኩም ናይ ድሕሪት ኣጀንዳ ዘለኩም ሓቂ እንድሕር ኮንኩም ውፁ፣ ኣብ ሜዳ ወፂኹም ኣጀንዳኹም ስርሑ። ምሽ እዚ ውሽጢ ውሽጢ እንዳተሓባእካ ምስራሕ ኣነ ከምኡ ዝበሃል የብለይን። ኣነ ግልፂ ግልፂ እየ፣ ርእይቶይ ግልፂ እያ፣ ዓላማይ ግልፂ እዩ። ልክዕ ከምቲ እስልምና ንስኻትኩም ግን እስልምና ከምኡ ዘይኮነ ነቲ ካልእ ሰብ ብጌጋ ተረድእዎ ዘለኹም ትሕዝኑ ኢኹም እምበሺ። መስጊድ ኣሎ የለን ኢሎም እሞ መስጊድ የለን ኢለ ተዛሪበ። እንታይ እሞኒ ሓሳዊት ኮይነ ሕጂ ኣነ ካርታ ጌርካ፣ ጉግል ኤርዝ ገይሩ ኣብዚ ቦታ ኣሎ ኣብ ኤርትራ። እቶም ህዝብኻ ተኣሲሮም ዘለዉ ክንደይ ዑለማ ኣብ እስር ቤትካ ከድካ ዘይተውፅኦም ሓቂ ተልዩካ። ካብ ንዓይ ሓሳዊት ትብል ንኢሳያስ ሓሳዊ ዘይትብሎ ቁም ነገር ዘይብልካ ኮይኑ እምበር እስኻ ንባዕልኻ ናይ ኣጀንዳ ናይ ኢሳያስ ሒዝካ ከም ትኸይድ እኮ እዩ ዘርኢ ዘሎ። እስኻትኩም መሳርሒ ናይ ኢሳያስ ከም ምዃንኩም እኮ ሕጂ ረቢ እኮ ገሊጽኩም፣ ቀሊዕኩም እኮ፣ ተቐሊዕኩም፣ ኩልኹም ተቐሊዕኩም። ክንደይ ህዝቢ እንዳተጨፍጨፈ፣ ኣዴታትካ ክንደይ እንዳተደፈራ፣ ኣብ ኤርትራ ዝለመድዎ እኳ እዮም መጺኦም ኣብ ህዝብና ዝገብርዎ ዘለዉ። ኣፍካ ዘይከፈትካ፣ ብድሕሪ ኮምፒውተር ኮንካ ገጽካ ዘይትረአ ሰብኣይ፣ ወላ ኣብ ቱርኪ ደኣ ሃሉ እምበረይ፣ ሕጂ ኣምጺኻ ጉግል እርዝ ክተርኢ መስጊድ ኣብዚ ቦታ ኣሎ፣ ኣብዚ ቦታ ኣሎ። ብጣዕሚ ሼም ኦን ዩ እስኻ ኣዳምሶን። ኣርባዕተ መስጊድ ወላ ገለ ኣብ ምንታይ ኣብ መንደፈራ ዝፈረሰ ትማሊ ሓፍትኻ ትነግረኒ ነይራ። ኤርትራዊት ከማኻ። አ? ህዝቢ ዓጽይዎ ኢሳያስ ኣፉ ክኸፍት ዘይከኣለ። ኣቦ ሸኽ ሙሳ እንታይ ድዩ፣ እንታይ ድዮም ገይሮሞ? እንታይ ንዓና ሕጂ መስጊድ ኣሎ እሞ ኣብ ኣኽሱም የለን ኢልካ እንዲኻ? መስጊድ ኣብ ኤርትራ ኣሎ። ወላ 10 መስጊድ ይሃሉ። ወላ 100 መስጊድ ይሃሉ። ሰብ ነጻነት የብሉን። ሰብ ይጠሚ ኣሎ። ህዝብኻ ተዓጽዩ ኣሎ። ንዕኡ ነጻነት ተተውጽእ ደኣ ምሓሸካ እምበር፣ ሱዓድ ሓስያ እያ መስጊድ እንዳሃለወ ኣብ ኤርትራስ የለን ኢላ። ሰብ እኮ እዩ ንቐደም ዘቐድም ቅድሚ መስጊድ። ንስኻትኩም ግን ኣብ መንጎ ሃይማኖታት ሽግር ክትፈጥሩ ትጽዕሩ ዘለኹም ኣይምሰለልኩምን። ኣብ ትግራይ ብፍጹም ኣይምሰለልኩምን። ንስኻትኩምን እቶም ናህና ባንዳታትን ብሓደ ገጢምኩም ዘለኹም ከም ዝገጠምኩሞ ደኣ ትተርፉ እምበር ክንድዚኣ ኣይትቕይሩን ኢኹም። ኣብ ትግራይ ክነግረኩም ክንድዚኣ ኣይትቕይሩን ኢኹም። ምኽንያቱ ሰብ ፈሊጡኩም እዩ፣ ሕጂ ፈሊጡኩም እዩ፣ ኣጽኒዕኩም እዩ። ስለዚ ነዞም በዓል ከምዚኦም በዓል ኣዳምሶንን በዓል ዚኦምን ስምዕዎም። ደብረጨን፣ ደብረጨን፣ ወዲ ዛቲ፣ እ? ደብረጨን ኣይተታሕዘትን? ኣይተታሕዘትን ደብረጨን? ደብረጨን ኣይተታሕዘትን? እያ፣ እያ፣ ዶንጋሃና ዶክተር ኣብይ፣ ዶክተር ኣብይ ንዓ ገለ ግበር፣ ገለ ግበር፣ እ? ኢሳያስ፣ ኢሳያስ ክቡእ፣ ክቡእ ፍጥረት፣ ገለ ግበር፣ ገለ ግበር፣ ወነ ርኸብዎ፣ ርኸብዎ፣ ጨራግፍዎም ሓንሳብ፣ እ? እዛ ደብረጨን፣ ደብረጨን፣ ወደብረጨን ሕዝዋ፣ ሕዝዋ፣ ካልእ ነገር ከይፈጠረት ኮላ ሕዝዋ እሞ ነዚ ተሪፉ ዘሎ ሕብረተሰቦም እነርኩም እዚ ዓቕምኩም ኢልካ ምርኣይ ጽቡቕ እዩ። ዘረባ ጥራይ ኣብ ሚድያ ኮንካ ጨረምረም፣ ረም፣ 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 ኢሮብ ዶ፣ መንደብ ዶ፣ ከምዚ ሕብረተሰብ ኣይተቐበሎን ዶ፣ እምብልና ኢልዎ ዶ፣ ስርዓት ወያነ መጽያ ንዓና ሓንቲ ገበራትና፣ ሕክምና ወሲዳትና፣ እንኳዕ ሓንቲ ገበረትካ ኤርትራዊ እንድሕር ኮንካ። ግን ከምዚ ኢልካ ክትምስክረላ መሬትና ክንሸይጥ ኣይኮናን ንሕና። ሕልናና ንሸይጥ ሕብረተሰብ ኣይኮናን። ወያነ ዝሕማሞም እዮም እዚኣቶም። ካልእ ሕማም የብሎምን። ወያነ፣ ወያነ። መንግስቶም ዘይተዛረቡ ብዛዕባ ወያነ ክዛረቡ እዮም ዝውዕሉ። ጥራይ ተንኮለኛታት መስለክን ነይሩ። ኣብቲ ምሳና ክትበኣሳ፣ እወ፣ ስምዕዎ። ጀጋኑ ካብ እኒኦ ናይ ብሓቂ ስልጠና ገብሩ ነይሮም። እወ። ንሶም ኣብዚ ሚድያ ኮንኩም ምስ እዚኦም ኣብ ኣበይ ቀሺ ኣብጽሑሎም። እዚኦም እዮም ተሳተፍቲ ህዝቢ ትግራይ መጥፈእቲ። ጨት ክትብላ ትውዕላ ነይርክን። እዞም ካነ ናብ ሳዋ ናብ ሳዋ መን እዩ ዝበሃል? መን እዩ ሽሙ እቲ፣ ወቲ፣ ንትግራዎትሲ፣ ውግእ ባህላዊ ጸወታ እዩ ዘለኝ። ሰሎሞን ኣሉላ ድዩ? ኣሉላ ሰሎሞን፣ whatever his freaking name is። እንታይ ኢሉ ሳዋስ ደናጉላ እያ ተፍሪ ኢላ። እዞም ደናጉላ ፈጊኦምኻ ዶ ርእስኻ? ኣያታትካ ኣኽሎ ሕቅቕ፣ ሕቅቕ። ኣብ ቅድሜኻ ጽጥሕ ጽጥሕ ኣቢሎሞ። ርኢኻዮ ዶ? ወሳዋ ከምኡ እያ ተፍሪ በል። ሳዋ ከምኡ ሳዋ ተፍሪ። ሸያጢን ከምዚ ከማኻ ፍርያወን። ሃገር ስድ ከም ዝሃጎገት ብቻ ኣለካ። ክኢለ እየ። I think ካብቲ ወዲ እቲ ካብ ኣፉ ዝወፅእ ኩሉ ዘረባ። ካብ ኣፉ ዝወፅእ ኩሉ ዘረባ ብጀካ ዕረ ዋላ ሓንቲ ካልእ የብሉን። እባ ንስኻትኩም ደኣ መዓር ትዛረቡ ደቀይ። ወይ ጉድ። ሰብ ነና ናይ ባዕሉ ክዛረብ ከሎ ይገርመካ እዩ። ወደይ ካብ ቤት ትምህርቲ ክገብር ኣሎ። እወ፣ ካብ ኣፉ ብጀካ ሕማቕ ዘረባ ካልእ ኣይወፅን እዩ። እዚ ውግእሲ ንትግራዋይ እንታይ ባህላዊ ጸወታ እዩ። እዛ ቃል እዚኣ በቃ ናይ ብሓቂ ኢና ሰሪሕና ኣላ። ምኽንያቱ ሰብ ጸወታ እዮም ዝብልዎ ዘለዉ። ናይ ብሓቂ ሰሪሖምላ፣ ጽቡቕ፣ ፈሊጥና። ኣብዚ ድዮም ኣቦይ ቀሺ ስምዕዎም፣ እዚኣቶም እዮም እቶም ኣሕዋትና ትብልዎም ዘለኹም። Politically, it was a really damaging ቃል፣ ሕማቕ ቃል እዩ ነይሩ። ሕማቕ ቃል እዩ ነይሩ። ውግእ ንማንም ሕብረተሰብ ባህላዊ ጸወታ ኣይኮነን። ንማንም ሕብረተሰብ። ሕጂ ኸኣ እንታይ ኢሉ? እታ ደሃጎገት ምሽ ኣለካ እኽሊ ስኽ ብል ከሎሲ እንድሕር ብረስኒ ተቢሉስ ይሃጉ። በቃ፣ እንታይ እሞ ትበሃል እታ ቃል ኢልዋ። ሳዋ ኸኣ ደናጉላ ተፍሪ። Of course ደናጉላ ተፍሪ። ርእስኻ ድጨድድ ደናጉላ። ርእስኻ ድጨዱ ደናጉላ። እዚኦም ተቃወምቲ እዮም። ካብቶም ተቃወምቲ እዮም እዚኣቶም። ህግደፍ ዘይኮኑ ተቃወምቲ። እዚኦም ተቃወምቲ ዝኾኑ ህግደፍ ዳ እንታይ እዮም ማለት እዮም? እንታይ እዮም? ደናጉላ ገይሮም ፈጊኦምኻ። ወያ ንስኻ ኣብኣ ክትህሉ ነይርካ፣ ኣብኣ ክትህሉ ነይርካ፣ ኣብኣ ክትህሉ ነይርካ። ኣብዚኣ ኮንካ ትግራይ ሃውስ ሚድያ ኮንካ ጭጭ ካብ ክትብል ኣብኣ ክትኣቱ ነይርካ፣ ኣብኣ ክትርከብ ነይርካ፣ ትተሓዝ ነይርካ። ንስኻ እወ ነያታትካ ዲኻ? ዓይኖም ኣይበለ ገለ ይበለ ጥቂት እዩ። ባህላዊ ፀወታ እንዲኹም ኢልኩም። እወ በዚ ተጨኒቑ ድርድር ማለት መን እዩ? መን እዩ ስዩም መስፍን? ኣብ ሃገሮም ተሰዊኦም፣ ክሰርቁ ተሰዊኦም፣ ክሰርቁ ዘይናቶም። ኢሳያስ እንታይ ኢልኩም? እዚ ኣብ ቅድሚ ህዝቢ ክንሕተተሉ ኢና ኢልኩም። ሓሳዊ፣ ሓሳዊ፣ ሓሳዊ። እዚ ንህዝቢ ከምዚ ገይሮም ይፀነት፣ ይቀተል፣ ይተሓረድ፣ ንሕና ክሓልፈልና። ሕጂ እውን ፅንሕ ኢሉ ንኢሳያስ ኣብ ሓደ ቪድዮ ነይርዎ፣ ኢሳያስ ሕጂ ተሪፉና ዘሎ ኢሳያስ ክነውርድ፣ በቃ ኢሳያስ ኣውርዱልና እሞ ንሳቶም ክነብሩ፣ ህዝቢ ትግራይ ጠፊኡ፣ ህዝቢ ትግራይ ዓንዩሲ ንሳቶም ክነብሩ ዝፅዕሩ ዘለዉ ሰባት እዮም። ስለዚ መን እዩ፣ ከመይ ጌርካ ኢኻ ምስዚኣቶም ሕውነት ትፈጥር? ኣነ ክርድኣኒ ዘይክእል፣ ኣሕዋትና ትብሉሲ እንታይ ስለ ዝኾነ እዩ? ማይክል፣ ድውል ዲኻ ደሊኻ? ማይክል እኳ ወሪዱካ። ውልቀ ሰባት እኳ ኢልና ኢና ሕጂ እውን ኤርትራውያን ብሓፈሽኡ፣ ብጅምላ ግን እዚ ክትሕሰበሉ ኣለዎ። ምክንያቱ እዚ ዓይነት ሰባት እዮም ዘለዉ። ቀዳማይ ነገር እቲ ፅልኢ ሕጂ ዝተፈጠረ ፅልኢ ኣይኮነን። ብስሚላህ፣ ብስሚላህ ኤርትራ ተባሂላ ምስ ትግራይ ፅልኢ ዝፈጠረት ሃገር እያ። እቲ ብትግራይ ዘሎ ሰብ እዩ ስጋብ ሕጂ ግን ተስፋ ዘይቆረፀሲ ኣሕዋትና እዮም፣ ኣሕዋትና እዮም፣ ኣሕዋትና እዮም እንዳበለ ከምዚ ዓይነት መልእኽቲ ዘሕልፍ ዘሎ ብጣዕሚ ዝገርም እዩ። እወ ረኺበዮም ኣብዚ እናህለት። ኦኬ፣ ፅቡቕ። ናይ ንእሽተን ቁሸት እዩ። ኣብ ኩላ ትግራይ ግን በቃ ብሓቂ እንታይ እዩ፣ መድሃኒኣለም ድዩ፣ ሰብ ሓጢኣት ድዩ ነይርዎ ህዝቢ ትግራይ? ህዝቢ ትግራይ ብኩሉ ሃይማኖተኛ እዩ፣ ጸሎተኛ እዩ፣ ኣይሰርቂ፣ ጽዒሩ ግዒሩ እዩ ዝበልዕ። እና ኣነ ብጣዕሚ እዩ። ስምዕዎም። ብሓቂ፣ ብሓቂ። መን እዩ? ኤርትራዊ እዩ ኢንተርቪው ዝገብሮም ዘሎ፣ ኣይፈልጦን እየ ኣነ። ሕጂ ባሕሺ ኣጆኹም። እወ፣ ይርዳእና እንዲቲ ዘሎ ስቓይን መከራን ቀሊል ኣይኮነን። ግን ከኣ ባሕሺ ከምቲ ዓንተወይ ዝበልኩሞ ቀንዲ ዕላማ ናይዚ ኢሳያስ ምስ መሻርኽቱ ምስ ኣብይ፣ ብቐንዱ ከኣ ኢሳያስ ዝገብሮ ዘሎ ኲናት ኣብ መንጎ ህዝቢ ኤርትራን ህዝቢ ትግራይን ነባሪ ጽልኢ ንምትካል እንድዩ። ሕጂ ናብ ህዝቢ ኤርትራ እንታይ መልእኽቲ ኣለኩም? ህዝቢ ኤርትራ ንባዕሉ ዓው ኢሉ ክዛረብ ኣይክእልን እዩ፣ እቲ ውሽጢ ዓዲ ዘሎ ማለት እዩ። እቶም ሰራዊት ንስኹም ትርእይዎም ኣለኹም ኣብኡ እንታይ ይገብሩ ኣለዉ። ሕጂ ነዚ ኣብ ባይታ ዝግበር ዘሎ መበገሲ ጌርኩም ናብቲ ውሽጢ ዓዲ ዘሎ ሓበሬታ እውን ብዙሕ ዘይብሉ፣ ብዛዕባ እዚ ጉዳይ እዚ ሓንቲ ቃል ትበሃል ኣይዝረብን እዩ፣ እቲ ናይ ማዕከናት ዜና ናይ ኤርትራ ንኣብነት ኣብቲ ናይ መንግስቲ ማለት እየ። ሕጂ እንታይ ክትብልዎ ትደልዩ እስኪ ብሽም ህዝቢ ትግራይ፣ ብሽም ካህናት፣ ብሽም እቶም ኣብ ባይታ ዘለኹም ሰላማውያን እንታይ ትብልዎ? እንታይ መልእኽቲ ኣለኩም? እሞ ንሕና ያው ሓውና ህዝቢ ኤርትራ ሓደ ደም፣ ሓደ ትግርኛ እዩ፣ መወከልና ሓደ እዩ። ምንም ዝፈሊ ፖለቲካ እዩ ዝፈለዮ እምበር ህዝቢ ኤርትራን ህዝቢ ትግራይን ምኒልክ ኮነ ኢሉ ሓንቲ ርእሲ ናብ ክልተ ከም ዝፈለያ ብታሪክ ኣብ ታሪክ ተሰኒዱ ተቐሚጡ እዩ ዘሎ። ካብዚ እውን ኣብ ህዝቢ ኤርትራ ካብ ንሕና ዝገደደ ኑሮ እዩ ዘለዎ፣ ርኢናዮ ኢና። ኣብ ኤርትራ ምንም ሰብ የለይ፣ ተወዲኡ እዩ። ኣብ እስር ቤት ህንደይ ዓመት በስቢሶም እዮም፣ ህንደይ ጀጋኑ፣ እዚ ንፈልጦ ኢና። እና ስምኡ ዝነበረ እዩ ዝፍፀም ዘሎ። ከዚ ግን ኣብ ወፃኢ ዘሎ ብእንተ እግዚኣብሔር እዩ ዝብል ኣነ። ብእንተ እግዚኣብሔር። ወፃኢ ዘሎ ኣብ ደቀ ትሰምዕዎም ዲኹም ባዕልኹም? ደርግ ከም ዘውደቆ ከይዱ እውን እዞም ገበነኛታት ዓመፀኛታት ናብ ፍርዲ ክቐርቡ፣ ናብ ፍርዲ ክቐርቡ፣ ክልቲኡ ብክልተ ኢድ ዝሓለፈ ምንም ፅልኢ ነበረ፣ እዚ ተፃሊኡ ፈልጢ ፖለቲከኛታት ነይሮም እዮም። ግን ከምዚ ዓይነት ህዝቢ ኤርትራን ህዝቢ ትግራይን ክፈላለ ዝገብር ዘሎ እቲ ዓመፀኛ ናይ ምኒልክ ናይ ሰይጣን ዘርኢ ምዃኑ ፈሊጡ ይኣኽለኒ ኢሉ ብሓደ ድምፂ ክበልዕ እውን የብሉ፣ ክሰቲ እውን የብሉ። ኣብ ወፃኢ ዘሎ ህዝቢ ንሕዚ ህዝቢ ሃሊቁ፣ ህዝቢ ኤርትራ እውን ኣይነብር እዩ። ህዝቢ ኣምሓራ ድልየቱ ባሕሪ ንምውሳድ፣ ቀይሕ ባሕሪ፣ ዓሰብ ወዘተ እዩ። ትግራይ ግን እዚ ድልየት የብሉ፣ ሸቂሉ ክበልዕ እዩ ዝደሊ። እና ንስኻትኩም ኣብኡ ዘለኹም ቀትርን ለይትን ኣብቲ ዘለኹምዎ ቦታታት ብሓቂ ህዝቢ ትግራይ ሕጂ ብጣዕሚ ዝሞት ዘሎ ዝውዳእ ዘሎ እና ብቅድስቲ ቤተክርስትያን ስም ኣብኡ ህዝቢ ኤርትራን ህዝቢ ትግራይን ሓደ ኮይኑ ከም ሓንቲ ቃል ተናጋሪ ኮይኑ ህዝቡ ከድሕን ኣለዎ። ህዝቢ ትግራይ ተወዲኡ ኤርትራ ናጋ ጓሓት ናብ ባሕሪ እዮም ዝድርብይዎ። እቲ ኤርትራዊ እውን ናትና ዘርኢ እዩ፣ ናትና ዓሌት እዩ። ናይ ኣምሓራ ዓሌት ናይ ካሊእ ዓሌት ይኮነ፣ ካብ ህዝቢ ትግራይ እዩ ተፈጢሩ። ምኒልክ ዝፈልዮ እዩ እምበር ንሕና ቋንቋና ሓደ እዩ፣ መልክዕና ሓደ እዩ፣ ሃይማኖትና ሓደ እዩ። እና እዚ ተገንዚቡ ህዝቢ ኤርትራ ህዝቢ ትግራይ ኣብ ወፃኢ ለሎ ብዘይ ዕረፍቲ ብዘይ ዕረፍቲ ንሳቶም እውን ቀትሪ ለይቲ ዕረፍቲ የብሉ። ከመይ ጌርና ተለይልና ጀኖሳይድ ህዝቢ ወዲእና በቃ ከም ዘይለዓል 100 ዓመት ከም ዘይለዓል ሓድሽ ወለዶ ከም ዘይህሉ ስለ ዝገብርዎ ዘለዉ ኣማኑኤል እዚኣ ማፂለካ ኣለኹ ኣብ ስዕረ ኣለካ ኢኻ ንርእየካ ኣለና ኢና። ግን እዚ እዚኦም ከምዚኦም መልእኽቲ ህዝቢ ትግራይ ብምሉኡ ስቲል ስጋብ ሕጂ ከማን ተስፋ ከይቆረፀሲ ኣብዚ ህዝቢ እዚ ተስፋ ክገብር ኣነ ገርመኒ እዩ። ብጣዕሚ ይገርመኒ እዩ። ምክንያቱ እሳቶም ምናልባት እቲ ውሽጢ ዘሎ ተወፂዑ ዘሎ ኤርትራዊ ይርዳእኒ እዩ። ኣብ ውሽጢ ኣብ ሃገር ዘሎ ውሽጢ ክዛረብ ዘይክእል ወላ ሓንቲ ክገብር ዘይክእል ህዝቢ ንባዕሉ ብፀገም ዘሎ ኦኬ ይርዳእካ እዩ። እዚኦም ዝፀገቡ ፅልኦም እንሀለ ብዚ ከማን ሕጂ ይፅሕፍ ኣሎ። ኣይንፈትወኩም ኢና፣ ንፈልጥ ኢና ከም ዘይትፈትውና። ሓንቲ መዓልቲ ናትና ፅቡቕ ድሌት ተመኒኹም ኣይትፈልጡን ኢኹም። ናታትኩም ሓሳዳ እዩ ካብ ዝብፂሕዎ ዘሎ ህዝቢ ትግራይ። ምስኪን ህዝቢ ትግራይ ናይ ቅድሚ ሕጂ ብደርጊ ዝነበረ እውን ሕጂ ዓንተዎ ነይሩ ይሪኦ ነይረ። ክንደይ ናይ ህዝቢ ክንደይ ከም ተፀገመ ኣብ ክንደይ ጥሜት ከም ዝነበረ ብሱዳን ከመይ ኢሉ ከም ዝኣተወ ኣምፂኦሞ ነይሮም። እዚ ዘሕለፈ ህዝቢ ምስኪናይ ኣብ ሃገሩ መፂኹም ኣብታ ሰላም ናሃቱ ዝነበረ ሃገር መፂኹም ሕጂ እታ ሰላሙ ተስእንዎ ዘለኹም ድኽነቱ ከይኣኽሎ ፀገሙ ከይኣኽሎ፣ ተረገም ዝኾነ ወታደር ተርጉማት ዝኾኑ መሪሕነታት መፂኦም፣ ነዚ ህዝቢ እዚ ኣብ ከምዚ ዘብፅሕዎ ዘለዉ ሕጂ ኣብዚ ደገ ኮንኩም ከዓኒ ኣሕዋትና ኣሕዋትና ኣይትበል እንዶ ሰዓት ከምዚ ኣይትበል እንዶ እከለ ከምዚ እምበር ደኸ ሓያ ኣለኩም እዩ። ኣነ ቁርብስ ሓያ ደለኩም ንስኻትኩም እኮ ዘይበልኩሞ ብዛዕባና እኮ የለን እዩ። ዘይተባሃለ እኮ ብዛዕባና የለን እዩ። መምኽንያታ ብወያነ ጌርኩም እዚ ኩሉ ፅልኢ ኣብ መንጎ ህዝብታት ዝፈጠርኩሞ እስኻትኩም ኢኹም። 27 ዓመት ናይ ኢትዮጵያ ምዕባለን ናይ ትግራይ ምዕባለን እንዳረኣኹም ዓይንኹም ደም ዝሰኸረ ዓይንኹም ደም ዝመልአ ከምዚ ናይ ኣሕዋቱ ንዩስፍ ቀኒኦም ኣብ ዒላ ዘእተውዎ፣ ክንጅምሮ እንዳበልና እዚ ታሪክ እዚ ከማነይ ኣብ ዒላ ዘእተውዎ ንምንታይ እዮም ኣብ ዒላ እትዮሞ? ስለ ዝቐንኡ እኳ እዮም። ኣቦና ንምንታይ ንዕኡ ኣሕሊፉ ስለ ዝፈተዎ ኢሎም እኳ እዮም ከምዚ ሕጂ ትገብርዎ ዘለኹም። እናሃለኩም እዚ ሰብኣይ ይዛረብ ዘሎ ኣጥፊእናኩም ክነጥፈአኩም ኢና ደምሲስናኩም ናህና ኣሰልጢናየን። እዚ እኮ ካብቶም ተቃወምቲ ዝበሃል እዩ። ጌም ካቨር ውፃእ ኣየድልየካን እዩ ብዚ ምእታው። እንታይ ኣለካ ኣብዚ ትመፅእ? ስለዚ፣ ንሕና ሲ እዚ ህዝቢ እዚ ሲ ንዓና መዓስ እዩ ፈታዊና ኮይኑ? መዓስ እዩ ሓውና ኮይኑ? እዚ ስቕ ኢልካ ሽም ብላዕሊ ንሽም ሓውና ሓውና እንታይ እዩ ትርጉሙ? ኣብ ፅንኩር ኩነታት እኮ እዚ ህዝቢ እዚ ተፈቲኑ እኮ ተራእዩ እኳ። ሕጂ እስቲ ትግራዋይ ሲ ስጋብ መዓስ እዩ ከምኡ ሓወይ እንዳበለ ክነብር? ስጋብ መዓስ? ስጋብ ብድሕሪኻ መሊሶም ካልኣይ ግዜ ዘጥፍኡኻ? እነሀለ ካብኡ ንላዕሊ እንታይ እዩ ክወርዶ እዚ ህዝቢ እዚ? እቲ ሓድሽ ዝመፅእ ዘሎ ትውልድስ እንታይ እዩ ክሰምዕ? ኣሕዋትና እስቲል ኣሕዋትና እንዳበልና ደቅና ክንዕቢ፣ ደቂ ደቅና ክንዕቢ ከመይ ጌርካ ከምኡ ትገብር? ኣትሊስት ይትረፍ። እዚኦም ኣሕዋትና ኣይኮኑን ንዓና። ኣሕዋቶም ክንከውን ኣይደልዩናን እዮም። ክንርዳእ ክንክእል ኣለና። ይፈልጥ እዩ ኩሉ ህዝቢ ኤርትራ ኣብ ህዝቢ ትግራይ ዘለዎ ፅልኢ ዘይፈልጥ ሰብ የለን። ሕጂ ስለ ዝቃልዑ ዘለዉ፣ ሕጂ ጉዶም ስለ ዝወፅእ ዘሎ፣ ናይ 100 ዓመታት ዝወፅእ ስለ ዘሎ ጉዶም፣ ፅልእን ከራህያን ሕቕድን ኣብቲ ውሽጦም ዘሎ ሕጂ ገንፊሉ ስለ ዝወፀ፣ ሕጂ ክንዛረብ ስለ ዝጀመርና፣ ንዑ እዮም ሕጂ ክዓፅዎ ደልዮም። ኣብዚ ኸድካ እንዳኣተዉ፣ "ኣሕዋት ኢና፣ ንሕና እኮ ኩላና ኣይትረስዕ፣ ንሕና ከማ" ኣነ ናይ ሓደ ውልቀ ሰባት ኢለ እቲ ማጆሪቲ ዘሎ ህዝቢ፣ ማዮሪቴተን ይብሉ፣ እቲ ዝበዝሕ ህዝቢ ኤርትራ ፅልኢ ኣብ ትግራዋይ ዘለዎ ጋና ቆልዑት ታተ ክብሉ ከለዉ ዘምህርዎም እዮም። ረሳሕ ሰብ ተሪኦም ኣብ ቅድሚኡ ዓጋመ ኢሎም ዘምህርዎ ህዝቢ እዮም እዚኦም። ንደቆም፣ ጋና ንደቆም፣ ደቂ 2 ዓመት፣ 3 ዓመት። እዚኦም ፅልኢ ኣብ ውሽጦም ዝተዓፈነ ተዘይህሉ ነይሩ ንሓደ ሰብ፣ ንሕና ንምንታይ እዩ ኣሜሪካውያን ፀለምቲ ንምንታይ እዮም ስጋብ ሕጂ ዝቃለሱ ዘለዉ? ኣትሒቶም ህዝቢ ኣሜሪካ ስለ ዝሪኦም ጸለምቲ ስለ ዝኾኑ ዶ ኣይኮነን? የሁዳውያን እዚ ኩሉ ሽግር ንምንታይ በጺሕዎም? ደድሕሪኦም እንዳኸዱ ከጥፍእዎም ዝጸዓሩ። እንታይ ድዩ ንዓናስ እንታይ ድዩ ዝበጽሐና ዘሎ? እዚኦም ብደገ ኮይኖም፣ ኣብ ውሽጢ ኮይኖም፣ ኣብ ሃገርና ኣትዮም ሰለይቲ ኮይኖም፣ በጃኹም እባ እዚ ኣሕዋት ኢና ንበሃል ይርዳእኒ እዩ። ምስኦም ተዋለደ ኣሎ፣ ደቂ ኣሕዋትና ኣለዉ፣ ፍርቂ ጎኖም ኤርትራ፣ ወላ ኣዝማድና መሊኦም ኣለዉ። እዚ ካልእ እዩ፣ እዚ ካልእ እዩ። ይኹኑ ደኣ እምበር ንሳቶም ብውልቀ ሰብ ደኣ እዩ ዝረኣይ እምበር ብሓፈሽኡ ብጃምላ ኤርትራውያን ኣሕዋትና ኣይኮኑን። ኣሕዋትና ኣይኮኑን እዮም። ተፈልዮም ካባና ተፈንጪሎም ከይዶም ካልእ ሃገር ገይሮም ጎረባብቲ ሃገርና እዮም ጥራይ ክበሃሉ ዝግባእ። ንሕና ኣሕዋትና እንዳተባሃልና እዚ ኩሉ ዘሕለፍናዮ ግዜታት ይኣክል። ኣብ መውስቦ ኣቲና ምስኣቶም፣ ምስ ኣናሸውና፣ ምስ ኣናኣሱና፣ ምስ ደቂ ዓዶም ካልእ፣ ምስኦም ኣብ ስራሕ ትኸይድ፣ ኣብ ስራሕ ምሳኻ ኖርማል ሽምካ ይጽውዑኻ፣ ብድሕሬኻ ክትከይድ ከለኻ ግን እታ ትግራወይቲ፣ እታ ዓጋመ ኢሎም እዮም ዝዛረቡ። ኣነ መሳርሕተይ ነይራ፣ ኣነ ብጣዕሚ ዝፈትዋ ማለት እዩ። ሱዓድ ኣይትሓዝለይ መልሓስና ስለ ዝለመደሲ ዓጋመ ዓጋመ ኢና ንብል። ስምዕኒ ኢለ ኣብ ቅድመይ ከይትዛረቢ ከምኡ ኢልኪ ኢለ። ኣብ ቅድመይ ዓጋመ ዝበሃል ትዛሪብኪ ኣነ ንስኽን ብሓደ ኣይንኸውንን። ኣብ ቅድመይ፣ ኣብ ድሕረይ ድላይኪ ተዛረቢ ኣይግድሰንን እዩ። ኣብ ቅድመይ ግን ኣይትዛረብን ኢኺ ኢለ። ምኽንያቱ ኣነ ብፀርፊ ብንዕቐት ንዓይ እንዳፀረፈኒ እንዳዋረደኒ ኣነ ምስኡ ክኸውን ኣይከውንን እየ። ኣይከውንን። ንዓይ ከዓ ማንም ኤርትራዊ ይፈልጠኒ እዩ። ኤርትራዊት ከማን ኣይትበሉኒ እንዳበልኩ ዘሕለፍኩ እየ። ምኽንያቱ ኤርትራውነት ንዖም ልዕልነት፣ ኤርትራውነት ዝነፍዑ፣ ኤርትራዊ ማለት እሳቶም ዝሓሹ ካብ ካልእ ህዝቢ፣ ኤርትራዊ ማለት፣ ሓንሳእ ክበኪ ዕድል፣ ኤርትራዊ ማለት ምሁር፣ ኤርትራዊ ማለት ድኻ የለን፣ ኣይሰርቕን፣ ኣየብልን፣ ኤርትራዊ ማለት መልኣክ ክብልዎ ቁርብ እዩ ዝተርፈካ። ስለዚ እዚ ልዕልነት ስእልቲ ኣነነት እንዳዕበዩ ዘዕበይዎም ቆልዑ ትረኣይዎም እቶም ቲክቶክ ኩላቶም ባንዴራ ሒዞም ጥራይ ኤርትራ፣ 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 ካልእ ዘረባ የብሎም። ንሕና እኮ ከምኡ ኢና ንዛረብ ኢና። ንሕና ከምዚ ዓይነት ናይ ደናቁር ኢና ንሪኦ። ምክንያቱ ሃገር ኣላትና፣ ንፈትዋ ኢና እታ ሃገርና። ሕጂ ዘዛርበና ዘሎ ወፂ ከማን ኣብ ሽግር ስለ ዝኣተወ እምበር ባንዴራ የብልናን። ኣብዚኣ ሓንቲ ባንዴራ ኣብዛ ገዛ ናተይ ኣይትረኽቡለይን ኢኹም። ላ ናይ ኢትዮጵያ፣ ወላ ናይ ትግራይ፣ ወላ ናይ ማንም። ምስ ባንዴራ፣ ባንዴራ ዝእምነቶም፣ ባንዴራ ዝሃይማኖቶም፣ ባሕሪ ዝሃይማኖቶም ህዝቢ እኳ እዩ። እዚ ጽልኢ ዘለዎ እንሀለኩም ኣብዚ ኣትዮም ጽልኢ ዝዘርኡ ዘለዉ ህዝቢ እዮም። ኣይተሓዘለይ፣ ትፈደሊ። ሄሎ። ሰላም፣ ሰላም። ሃሎ ማማ ሰዓት። ከመይ? ኣነ ካብ ኤርትራ እየ። ጽቡቕ፣ ኣህለን ወሳህለን። እወ፣ ሰምዐኒ ኣለኺ። ንሕና ስቲል ኣሕዋትና ኢልና ኢና ንኣምን። ንምንታይ እዚ ሕጂ ዝገብሮ ዘለዉ ግፍዒ፣ እዚ ኩሉ ዝገብሮ ዘለዉ ግፍዒ ብኢሳያስ ኣፈወርቂ ዝተምሃርዎ እዩ። ይርዳእና እዩ፣ እዚ ኩሉ ነገር ስለ ዝበፅሓኩም ይርዳእና እዩ። ግን ንዓና ኣህሊቑ ናባኹም ሓሊፉ። ኣባና ዝለመድዎ እዩ ከምኡ ምግባር። ኣቦታትና ቀቲሎም፣ ኣሕዋትና ቀቲሎም፣ በረኻ ዝወፁ ኣሕዋትና ረሺኖም ወዲኦም፣ ሕጂ ናብቲ ህዝቢ ትግራይ ሓሊፎም። ይርዳእና እዩ ኩሉ ዝበፅሓኩም፣ ንዓና እውን ይሕምመና እዩ። ከምቲ ንዓኹም ዝሕምመኩም ዘሎ ብጣዕሚ ኢና ብኣኹም ንሓምም። ስለዚ ኣሕዋት ኢልና ኢና ንኣምን። ሓቂ ከምዚ ዝበልክዮ ኩሉ ብዘበን ሻዕብያ ትግራዋይ ከምዚ እዩ፣ ትግራዋይ ረሳሕ እዩ፣ ትግራዋይ ከምዚ እዩ ኢሉ ዘይዓበየ ኣብ ኤርትራ የለን። ግን ካብ ደገ ምስ ወፀ፣ እዋ ኣበይ እዩ ነይረ፣ ከመይ እዩ ዝኸ ኢሉ ልቡ ምስ ፈለጠ ኣሕዋቱ ምዃኑ እዩ ዝኣምን። ሓደ ሓደ ገነት ክነግረኪ፣ ሓደ ሓደ ኣይተሓዝለይ፣ ሓደ ሓደ ወፂኦም ሓደ ሓደ ሓቂ ዝዛረቡ ኣለዉ። መዓት ድማ ብትግራይ ሓሊፎም ኣብ ኦንላይን ኮይኖም ዓጋመ እንዳበሉ እንዳተፃረፉ ዝልእኹ መልእኽትታት ዝውዕሉ ድማ መሊኦም ከም ሓመድ ኣለዉ ክነግረኪ። ኤርትራዊ ማለት ፅልኡ ምስ ትግራዋይ ዘይውዳእ፣ ዘይበሊ ፅልኢ እዩ ዘለዎ ክነግረኪ። ዘይበሊ፣ ዝበሊ ዘይኮነ ያሬት ይበልየሎም፣ ንሕና ደስ ምበለና ነይሩ። ንሕና ግን እዚ ዘይበሊ ፅልኢ ድማ 10 ግዜ ንሕና እንዳተቐበልና ኣሕዋትና ኢና ድሕሪ ሕጂ ክንብል ኣነ ፍቓደኛ ኣይኮንኩን። ኣነ ክነግረኪ ንምንታይ፣ እዚ ብዙሕ ይህልቕ ሰብ ኣሎ። ናህና ጀነሬሽን ፅባሕ ንግሆ እውን ደቅና እውን ደቂ ደቅና እውን ከጥፍእዎም እዮም ከምኡ ገይሮም ክነግረኪ። ኣነ ንሕጂ ኮንኩን ዝርኢ ዘለኹ። ስለ ዘሎ ኩሉ ሰብ ንሕና እውን ግሂና ስለ ዘለና ሓቂ ግን ስቲል ንሕና ኣሕዋትና ኢና ኢልና ንኣምን። ንምንታይ እቲ ዓጋመ፣ እቲ ገለመለ፣ እቲ ገለመለ፣ እዚ ንፅልኢ ኢሎም ዝገበርዎ እንዳ ሻዕብያ እዮም እብለኪ ኣለኹ። ንፅልኢ ደገ ወፂ ግን እቲ ገነት፣ ሓቀኛ ገነት ክነግረኪ፣ ስምዕኒ፣ ኖ፣ ኖ፣ ኣነ ኣይኣምነሉን እየ ከምኡ። ሕጂ ናብ ሻዕብያ ምስልባጥ ኣነ እዚ ህዝቢ እዚ ብምሉኡ እዚ ህዝቢ እዚ ከይኣመነሉ እዚ ሽግር እዚ ኣብ ውሽጥና ኣሎ ኢሉ ዘይኣምን እንድሕር ኮይኑ ተረዲእኪ እዚ ሽግር እዚ ኣይፍታሕን እዩ። እዚ ሽግር እዚ ኣብ ኢሳያስ ኣይኮነን፣ ኣብ ሻዕብያ ጥራይ ኣይኮነን፣ ኣብ ሙሉእ ህዝቢ ኤርትራ ዘሎ ጸገም እዩ ክነግረኪ። እዚ ጽልኢ እዚ ሓድሽ ጽልኢ ኣይኮነን። ኣነ ጸቢቐ እየ ዝነግረኪ ዘለኹ። ሓንቲ እንታይ ገይራ ምስለኪ? ኣብ ስዑድያ ሓንቲ ትግራወይቲ ጎረቤታ ኮይና ኣብ ሃገራ ከላ ድማ ጎረባብታ ተጋሩ እየን ነይረን። ሕጂ እንታይ ትብላ ነታ ትግራወይቲ ማለት እዩ? ኣንቲ ኣነስ ኩሉ ግዜስ ኣብቲ ሓደ ዓዲ ከለኹ ምስ ዓጋመ፣ ሕጂ እውን ምስ ዓጋመ። እታ ዓጋመ ትብላ ዘላ ድማ ትነግራ እንታይ ትብላ ምስለኪ? ብጣዕሚ ክትጥዒ ጎረቤት እያ እሞ፣ ግዒታ ተምፀአለይ፣ መርዓት መፅያ እኳ እያ። ከመይ ጌራ ትቕበላ? ከመይ ጌራ ኣኽቢራታ? ኣንትን ተጋሩ ስምዓ እንታይ ትብላ? ምስዚአን ዓጋመ ሕጂ እቲኣ ተሰሚዕዋሲ ከመይ ጌርኪ ከምኡ ትብሊ ኢላታ። ከመይ ጌርኪ ንስኽሲ ማዕሮ ከምዚ እሞ ቤስት ፍሬንዳ እያ ክነግረኪ። ቤስት ፍሬንዳ ናሃታ ከምኡ ኢላ ክትሰምዓ ከላ፣ ምሸለኪ ሓደ ሓደ ግዜ ከም ስዊድን እንታይ መሓዙት እንድሕር ኮንኪ ምስ ስዊድናውያን፣ እዚ ናይ ራሲስትነት ናይ ናዚ ኣተሓሳስባ እዩ፣ ናይ ጽልኢ እዩ ክነግረኪ። እንታይ ይብሉ ክመስለኪ? ንስኺ እኮ ይብሉኺ። ኖ፣ ኖ፣ እንታይ ይብሉ ክመስለኪ? ጽንሒ ገነት፣ ክውድኣልኪ እየ፣ ክውድኣልኪ እየ እሞ ከሰምዐኪ እየ። ጽንሒ፣ ክሰምዐኪ እየ። ሓንሳብ ክልቴና ንደማመጽ። እንታይ ይብሉኺ ስዊድናውያን? ንሕና እኮ ወጻእተኛ፣ ነቲኦም ወጻእተኛ ካልኦት ኢና ንጸልኦም እምበር ንዓኺ እኮ ኣይኮናን ስውዓድ። እስኺ እኳ፣ ጥዒቲ ኢኺ። እስኺ እኳ ከምዚ ክብለኪ ከሎ ኣነ ኣይቅበሎን እየ። ንዓይ ጸልአኒ እንተኾይኑ፣ ነቲኦም ዝጸልኦም እንተኾይኑ፣ እቶም ካልኦት ወጻእተኛ ንዓይ እውን ይጸልአኒ እዩ። ንምንታይ? እቲ ርእይቶ ሓደ እዩ፣ ፍልልይ የብሉን። ኣነ ምሳይ ስለ ተመሓዘወ ወይ ኣነ ምሳይ ጽቡቕ ስለ ዝገበርኩሉ ተረዲእኪ ኣይኮነን። እቲ ፕሪንሲፕ ዝበሃል ኣብ ውሽጥኻ ኣብ ሓንጎልካ ኩሉ ግዜ ትኣምነሉ ተኾንካ፣ ኣነ እኮ ስጋብ እዛ ሰዓት እዚኣ ኣሕዋተ ኢለ እየ ዝኣምን ነይረ። ካብዚ ሰዓት እዚ ግን ኣነ ብዕሊ ዝብሎ ዘለኹ ኣሕዋትና ከም ዘይኮኑ ዘብለኒ ምኽንያት ድማ ስለ ዘሎ፣ ምኽንያቱ ናይ ዝተኣከበ ናይ ቀደም እትሒዙ ንፈልጦ ስለ ዘሎ፣ ሕጂ ዝግበር ዘሎ ድማ ንሪኦ ስለ ዘለና፣ ኣብ ደገ ኮይኖም ከዓ ኣብ መውስቦ ክነግረኪ ኣትዮም፣ ኣብ መውስቦ ጓል ትግራወይቲ እንድሕር ኮይናን፣ ውፁ ኣንቱም ህግደፍ ሓሰማታት ንባዕልኹም ኣብዚ ዘእትወኩም የብልኩምን። ንባዕሎም፣ ላዕሊ ገይሮም ነታ ትግራወይቲ ጓል ኣንስተይቲ ንሓዳራ ተጸጊማ ስለ ትነብር ኣንታ ዓጋመ እንዳበሉ እዮም ኣብ ሓዳራ ዘንብርዋ ክነግረኪ። 100 ታሪኻ ትፈልጥ እያ፣ ኣነ ከምዚ ዓይነት እዚ ታሪኻት። እታ ዓጋመ ትርጉም እንተዝፈልጥዎ ነይሮም ስባ ንባዕሎም ዓጋመ ምልዮም። ክንድቶም ዓጋመ እንተዝመፁ ነይሮም እንኳዕ። ዓጋመ እኮ ከም ሃገር እኮ ኣይኮነን ገይሩ። ንኣብነት ሕጂ ኣብ ኣሜሪካ ሲ ኔግሮ፣ ኔገር እንድሕሪ ተጻሪፍኪ ኣብዛ ዓዲ ንደቅና ኔገር ኢሎም ተተጻሪፎሞም ተረዲእኪ ባእሲ እዮም ዝገብሩ። ምስ ማንም ሰብ እንታይ ኢልካ ኔገር ትብለኒ? ኔገር ማለት እኮ ብላቲኖ ኔግሮ ጸሊም ማለት እዩ። ግን ጸሊም ክትብሎ ከለኻ፣ ብንዕቐት ክትብሎ ከለኻ፣ ክተናእሶ ከለኻ፣ ባርያ ክትብሎ ከለኻ፣ እዚ ቅቡል ኣይኮነን። ኣብቲ ህዝቢ ኤርትራ ኸኣ ንማንም ይኹን ንማንም ንካልእ ዓልየት ከኽብሩ ይቐልል ካብ ንዓና ተጋሩ ከኽብሩና። እዚ ንዓና ሓድሽ ነገር ኣይኮነን ገነት። ሕጂ ግን ንስኻትኩም ሰሚዕኩሞ ስለ ዘይትፈልጡ፣ እዚ ዘረባ እዚ ሰሚዕኩሞ ስለ ዘይትፈልጡ፣ ሕድሽኩም ስለ ዝኾነ፣ መን እዩ ንዓኻትኩም ከምኡ ኢሉ ወፂኡ? መን ትግራዋይ እሞ ተዛሪብኩም? ኣብ ታሪክ ከምኡ ኢሉ ተዛሪብኩም? መን እዩ ኤርትራውያን ትጋገዩ ኣለኹም፣ ንስኻትኩም ኩሉ ግዜ ሰብ ተናእሱ ኢኹም፣ ንስኻትኩም ከምዚ ትገብሩ ኢኹም ኢሉ ሲ ኣፍ ኣውፂኡ ተዛረበ ትግራዋይ ሓደ ካብ ታሪክ ኣምፅለይ። ወላ መፅሓፍ ፅሒፉ ብዛዕባኻትኩም ክፉእ ተዛረበ። ንስኻትኩም እኮ መፃሕፍቲ ከይተረፈ እዮም ፅሒፎም። መፃሕፍቲ ከይተረፈ ብዛዕባ ዓጋመ ተጋሩ ንኽፀልኡ ምሁራት ናሃትኩም መፃሕፍቲ ፅሒፎም። ሕጂ ግን ንሕና እውን ክንፅሕፍ ኢና ክነግረኪ። ንሕና እውን ሕጂ ታሪኽና ክነትርፍ ኢና። ጉዱል እዩ። ኣበይ ኮይኑ እዩ እሞ ክሰምዖ? ኣብ በረኻታት፣ ኣብ ገዝኡ ምስ ተዓጸወ፣ ንትምህርቲ ምስ ተሓረመ፣ ኣበይ ኮይኑ እዩ ክሰምዖ? እዋ። እዚ ኩሉ ሰብ ኣበይ ኮይኑ እዩ እሞ ንሕና እኮ እቲ ወጻኢ ዘሎ ኢና ዘዛርበና ዘሎ። ወጻኢ ዘሎ ኣብ ትግራይ ዩኒቨርሲቲ ወዲኦም መጺኦም ተማሂሮም፣ ተረዲእኪ? ሕጂ መጺኦም፣ ሕጂ ዓጋመ፣ ዓጋመ ዝብሉ ዘለዉ ኣበይ ምስ ተማሃሩ? ኣብ ዓዶም ሓንቲ ትምህርቲ ዘይነበሮም፣ ክንደይ ኣናልፋቤት መንእሰይ ኤርትራዊ እንዲ ወጺኡ ዘሎ? ሓንቲ ጽሒፉ ኣንቢቡ ዘይክእል እንዲ ወጺኡ ዘሎ ግዲ። ንመን እዮም ዝጀሃሩሉ? እዚ ሕጂ ወፂኡ ዘሎ ስቲል ኣሕዋትና ኢሉ እዩ ዝኣምን። እቲ ሓደ ሓደ ዘሩ ዘይፍለጥ ግን ከምኡ ብል። ገነት፣ እስኺ ሓቢብቲ፣ ክተቃልልዮ እቲ ጉዳይ እንዲ ክደሊኺ ይርድኣኒ እዩ። ሓደ ሓደ ትብሊ ዘለኺ፣ ግን ሕድ ሕድ ኤርትራዊ ገዛ ኬድኪ ዕላሎም ስምዕዮም፣ ኣስተውዕልሎም። ኣነ ሓሳዊት እንድሕር ኮይነ ሓሳዊት ኢኺ ሱዓድ በልኒ ክነግረኪ። ኣነ ኣጸቢቐ ይፈልጦ እየ እዚ ህዝቢ እዚ ክነግረኪ። ዝሕመኩም ዘሎ ማዕረኹም ይሕመና ማማ ሱዓድ። ንሕና እውን ካብቲ ንስኹም ትሻቐልዎ ዘለኹም ካብኡ ንላዕሊ ከይደቀስና ኢና ንሓድር ኣሕዋትና ስለ ዝኾንኩም። ኣይትሓዝለይ እዚኣ ኣሕዋትና፣ ሎሚ ኣይትሰርሕን እያ። ኣብ ሰዓት እዚ ኣይትሰርሕን እያ ክነግረኪ። ሓውካ እንዳበለ ብድሕሪትካ መፂኡ እንዳቀተለካ፣ እዚኣቶም ኣብ ደገ ኮይኖም እኮ ናይ ኢሳያስ መሳለጥቲ እኳ እዮም ነይሮም። በዓል እዚኦም ትሪኦም ዘለኺ ዝዛረቡ ዘለዉ፣ በዓል እዚኦም ኣጀንዳ ናይ ኣዳምሶን ዝበሃሉ፣ በዓል ኩሎም እዚኦም ትሪኦም ኣለኺ ናይ ሻዕብያ መባፃፅሕትን መሳርሕን እዮም ኩላቶም ክነግረኪ። ኩላቶም መሳርሒ እዮም ንሻዕብያ። ኩላቶም ኣስማት ናይ ሃይማኖት ሒዞም ወፂኦም ዘለዉ ኤርትራውያን ኣስላም፣ ወላ እቲኦም ክርስትያን ኣጀንዳ ኣግኣዝያን ገለመለ ኢሎም ወፂኦም ዘለዉ ኩሎም ናይ ሻዕብያ እዮም ክነግረኪ። ኩሎም ናይ ሻዕብያ ሰራሕተኛታት እዮም። ንዓና ኣብዚ ደገ ወፂኦም ዝፃወትሉ ዘለዉ ሓሰውቲ እዮም። ሃይማኖት ገዲስዎም ኣይኮነ፣ ወላ ካልእ ገዲስዎም ኣይኮነ። ንሶም ነናይ ባዕሎም ጠቕሚ ኣጀንዳ ንፖለቲካ ፅባሕ ንግሆ እውን ስልጣን ረኺቦም ኣጀንዳ ዝገብሩ ዘለዉ እምበረይ ናይ ኖርማል ዝሰርሑ ሰባት ኣይኮኑን ክነግረኪ። ንሳቶም ንኻልእ ዝልጥፍሉ ዘለዉ፣ ንሳቶም ንባዕሎም። ኖ፣ ኖ። እቲ ሓዘንኩም ሓዘንና፣ እቲ ሓጎስኩም ሓጎስና፣ እቲ ትሻቐልዎ፣ እቲ ኩሉ ስቓይኩም ስቓይና ዝኾነ ህዝቢ ከኣ ኣለዉ መሊኡ። ኣሎ። ኣነ እኮ ሓደ ሓደ እኮ ይሰኣንን እዩ። ኣነ ናይ ብሓፈሻዊ እየ ዝዛረብ ዘለኹ፣ ገነተይ። ኣነ ናይ ብሓፈሻዊ እየ ዝዛረብ ዘለኹ እምበር፣ ብሓፈሻ ህዝቢ ኤርትራ ሲ ከምኡ ከም ምዃኑ ሲ፣ እዚ ጽልኢ እዚ ስብለኪ እኮ ኣለኹ። ደቅና ከይተረፈስ ተዓዚቦኖ እየን። ደቅና ከይተረፈስ ተዓዚቦኖ እየን። ስለዚ፣ ንሕና፣ እዚ ክርድኦ ዘለዎ ሕጂ ኣነ እቲ ትግራዋይ ክርድኦ ከም ዘለዎ ኣብዚ ሰዓት እዚ ንሕና እንታይ እዩ መንገድና ክፈልጥ ኣለዎ። መን እዩ ፕሊስ ማይክ ትብለኒ ዘለኻ? ሕራይ የቐንየለይ ገነተይ። ካልኦት ከዓ ዕድል ክህብ። ሕራይ ሓቢብቲ። እሺ፣ ቻው ሓቢብቲ፣ ቻው። ክስማዕ ዘለዎ ዘረባ እዩ፣ ክስማዕ ኣለዎ። ማንም ንማንም ተሰኪፍና ንገድፎ የብልናን ድሕሪ ሕጂ። መን ኢኻ እስኻ? ኤርትራዊ ኢኻ። ኣነ ዕድመይ ምሉእ ኤርትራውን ኢለ ኣይፈልጥን። ካብ ብሕጂ ግን መሚኻ እዩ ዝረኣይ። ከም ቅድሚ ሕጂ የለን። ሃሎ ኣድያ። ሃሎ፣ ሃሎ። ሄሎ፣ ሃሎ። ከመይ ኣለኺ ሓቢብቲ? ኣድያም እየ። ሰላም ኣድያም። ሰላም። ሕራይ፣ ሕራይ። ኩላትኩም ከመይ ኣለኹም ሰማዕትና? ይስማዕ ኣለኺ። ኣብ ማይክሮፎን እኮ የምፀኽዋ ነው። ይስማዕ ኣሎ? ይስማዕ ኣሎ መስለኒ። ጽቡቕ ይስማዕ ኣሎ። እስኪ ንገሩኒ። እወ፣ ቀጽሊ። ኣነ ኣድያም ኣማን እበሃል። ኣነ ኤርትራዊት እየ። እወ። ጽቡቕ ገይሮም ክፈልጡኒ ኢለ እየ ማለት እዩ። ያ። ኣነ ኸዓ፣ ሰዓድ ሓፍተይ ብጣዕሚ እየ ዘድንቐኪ፣ ናትኪ ደጋፊት እየ ኸዓ። ኩሉ ትብልዮ ዘለኺ ኣነ ደጊፈዮ ኣለኹ። ብዙሓት ከኣ ኣለውና ኸዓ፣ ኣስተግፊሩላህ ኣብ ኤርትራ ዘለዉ ሕጂ ሲ፣ ኣብ ኤርትራ ዘለዉ ሕጂ 100% እዞም፣ ብትግራይ ዘይሓምም የለን። ምኽንያቱ ደዊልና ንቤተሰብና ንዛረብ ኢና። እሞ ኣነ ናይ ኣብ ኤርትራ ዘለዉ ዘይተዛረብኩ ኣነ? ኣድያም ጽንሒ። ደቆም እንዳሞቱ ሕርር ኢለን እየን ዘለዋ። እዞም ኣብ ደገ ወፂኦም ግን ስእልኺ ገለመለ ኤክስ ዝገብርዎ ዘለዉ ገለ ንሳቶም በዓል ዑስማን ሽሙ ዋላ ገለ ስሙ እሱ ናይ ሃይማኖት ጉዳይ እዩ። በቃ እሱ፣ እስኺ፣ እሱ ካብ ትግራይ ንኣፍጋኒስታን ይቐርቦ። ንኣፍጋኒስታን ናይ ስዑዲ ዓረብ ይቐርቦ። ናይ ሃይማኖት ምሽ ኣለኪ? ናይ ህዝቢ ኣይግድሾን እዩ። እቲ ዑስማን ዝበሃል፣ ኣነ ሽም ምጥቃስ ዝፈቱ መዓት እየ። ሓደ፣ ክልተ፣ ሰለስተ ሰባት ኣለና፣ ከም በዓል ዑስማን፣ ገለመለ እምበር፣ ኩላህናስ መብዛሕትናሲ በዚ ናይ ትግራይ ኣጋጢሙ ዘሎ ብጣዕሚ ሓዚንና ኣለና። ኣነ ብልበይ ኣድያም፣ ክነግረኪ እንዶ ኣድያም፣ ስጋብ ትማሊ እኮ እዮም። ሕጂ ዓለም ምሉእ ስለ ዘውፅኦ ዘሎ እቲ ጉዳይ እምበር፣ ስጋብ ትማሊ እኮ እዮም ንዓና እንታይ ማስረጂ ኣለኩም? ናህና ወታደር ኣይኮኑን። ኣንቱም ሓሰውቲ እንዳበሉ እኮ ዘህልኩና ዘለዉ፣ ልብና ዘሕብጡና ዘለዉ እንዳደወሉ። ስጋብ ሕጂ እኳ ዝብሉ ኣለዉ። ኣነ ክንደይ ግዜ እንደ ልካታዕ፣ ክንደይ ግዜ መሰንጀር ሰደሎም፣ ክንደይ ግዜ ይካታዕ ኣለዉ እኳ። ዋላ እንዳፈለጡ ከማን ከም ዘይፈለጡ ክኾኑ ዝቐርቡ ኣለዉ። እዚ ኣይከሓድን እኳ ሰዓድ ሓፍተይ። ንሕና ግን እንታይ ንግበር? እቶም ብሓንሳብ፣ እቶም ሕልና ዘለና፣ ህዝቢ ኣብ ትግራይ እኮ ህዝቢ ትግራይ ጥራይ ኣይኮነን ዝሞቱ። ደንቆሮታት ኮይኖም እምበር ህዝቢ ትግራይ ኣይኮነን ጥራይ ዝሞት ዘሎ። ጽንሒ፣ ተዛረቢ እሞ፣ ታሽሙ ማይክሮፎን ከምጽእ እየ። ተዛረቢ፣ ቀጽሊ። እወ። ማይክሮፎን ከምጽእ ፍትኒ። ይመጽእ ኣሎ። ንሕና ደንቆሮታት ኮይና እምበር ኣብ ትግራይ ኤርትራውያን ከዓ ብዙሓት እዮም ዝሞቱ ዘለዉ። ብዙሓት ቆልዑ ትሞቱ ኣለዉ፣ ብዙሓት ህፃውንቲ ትሞቱ ኣለዉ። 300 ሬሳ ምሽ ተረኺቡ ይበሃል ኣሎ። መን ድዩ ዝቐተሎም? ዶክተር ኣብን ኢሳያስ ኣፈወርቅን ዝቐተልዎም እዮም። ስለዚ ንሕና ሲ፣ ኩላህና ናይ ትግራይ ፀላእቲ ከም ዘይኮንና ትፈልጡ ኣለኩም ከዓ። ዘለና። ኣብ ትግራይ ሲ ኤርትራውያን ጥራይ ኣይኮኑን፣ ትግራዋይ ጥራይ ኣይኮኑን ዝሞቱ ዘለዉ። ኤርትራውያን ከዓ ክንደይ ክንደይ 100,000 ዝኸውን ተዘናቢሉ ኣሎ ኣብቲ ክሳይ ዝነበሮ። ኣብ ዓዲ ህንፃፅ፣ ህንፃፅ ዝበሃል ዓዲ ኣብኡ እንታይ ግፍዕታት ከም ዝወረደ ገለ ገለ ንሰምዖ ኣለና። ስለዚ ትግራዋይ ጥራይ ኣይኮንኩም ትሞቱ ዘለኹም፣ ኤርትራውያን እውን ኣብኡ ንሞት ኣለና። ብዶክተር ኣብን ብኢሳያስ ኣፈወርቅን ክንደይ ህፃውንቲ ሞቱ ኣለዉ። ተጨውዮም ከዓ ንኤርትራ ዝኸዱ ከዓ ኣለዉ። ተቃዋማይ ነርካ ከምዚ ነርካ ኢሎም ከዓ ዝኸዱ ኣለዉ። ስለዚ ኩልና ኢና ንመውት ዘለና ሰውዓድ ሓፍተይ። ወታደር ኣብኡ ዝነበሩ ሕጂ እኮ ዝደፍሩ ዘለዉ ተረዲእኪ፣ ኣብኡ ዝነበሩ ኣብቲ ካምፕ ዝነበሩ ሲ ትማሊ ትዕልለኒ ኣሕዋታ ደዊሎምላ ሲ እቶም ኣብ ካምፕ ዝነበሩ ምስኣቶም ኮይኖም ይደፍሩ ኣለዉ ደቂ ኣንስትዮ። እቶም ኣብ ካምፕ ዝነበሩ፣ እቶም ኣዕቂቦም ዝነበሩ ኣቲ ኣድያም፣ እዚ ነገር ብጣዕሚ ብጣዕሚ እቲ ተዓቂቦም ዝነበሩ ከዓ ይነግሩና ኣለዉ። ኣነ እኳ ሓደ ሓደ ግዜ ግን ክሳይ እኳ እዩ ወረ ገለ መለ ከዓ ኣሎ። ኖ ኖ ኖ ኖ ኖ፣ ወረ ኣይኮነን። ተዓቂቦም ዘለዉ ከዓ ይደዊሎም ከዓ ይነግሩና ኣለዉ። ካብ ክሳይ ሃዲሞም ዝኸዱ ከዓ ይነግሩና ኣለዉ። ኩሉ ሰብ ስክሳይ ኣለዎ፣ ነናቱ ወረ ኣለዎ። ኖ ኖ። እቲ ሓቂ እቲ ታሪክ ግን ክወፅእ እዩ። ኤኒወይ ክወፅእ እንድዩ። ሰራዊት ኤርትራን እዋ ክወፅእ እዩ። ስለዚ ብለኽዓካ ፀፋዓካ ኢልና ንሕና ማን ክንደይ ንሰምዖ ኣለዎ እኳ ከም ኤርትራውያን ብዙሕ ዝዛረቡ ኣለዉ ብዛዕባ ናይ ክስታይ፣ ብዛዕባ እዚ ናይ ሬድ ገለመለ ዝበሃል። እስከ ሓንሳብ ይተለይ ፅንሒ። እወ ሕጂ ሓንሳብ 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 ኣይ ኣድያም ድምፅኽ ናብዚ ከምፆ ደልየ እየ። ኦኬ። እወ ሕጂ ተዛረብ፣ ሕጂ ፅቡቅ ይስማዕ ኣሎ። እወ። ሕጂ ሰዓት ሓፍተይ ኣብ እንታይ እየ እንታይ ኮይኑ ዓው ዘይብል? ሰዓት ሓፍተይ ከምዚ ከማን ተዛሪብኪ ትፈልጢ ዝርር ኢላ ከም ዘላ ተረዲእኒ ኣሎ። ብጀካ ናይ ሰላምን ፅንሒ ፅንሒ ሓንሳብ ይተለይ። ቁርኣን፣ ኣነ ክርስትያን እየ። ናትኩ ክሰምዖ ከለኹ ግን ተገዲሰ እየ ዝሰምዖ ነይረ። ብጣዕሚ ሓንሳ ሓንሳ፣ እወ ሕጂ ድገምዮ። ሕጂ ድገምዮ። ኖ ኖ ኣይትስምዕን ነርኪ። ሕጂ ድገምዮ። ኣብያት እያ ማይክሮፎን። እወ። ኣብያ ፀኒሓ። እወ። ኣነሲ ብለኪ ምርር ኢሉኪ ከም ዘሎ ተረዲኡኒ ኣሎ። ምርር ኢሉኪ ትዛረቢ ከም ዘለኺ ስውዓት ተረዲኡኒ ኣሎ። ምክንያቱ ከምዚ ዓይነት ኣይኮንክን ነርኪ፣ ከምዚ ዓይነት ሰብ ኣይኮንክን ነርኪ። እቲ ትምህርዮ ዝነበርኪ ከማን ብናይ ኣስላም ናይ ሰላም ትምህርዮ ነርኪ፣ ብጣዕሚ ተመሲጠ እየ ኣነ ዝሰምዓኪ ነይረ። ኩሉ እንታይ ድመስለኪ? ኩሉ ቦታ ቦታ ኣለዎ፣ ቦታ ቦታ ኣለዎ። ኣብ ሰላም ግዜ ዝበሃልን ኣብ ጦርነት ግዜ ዝበሃልን ሓደ ኣይኮነን። እዚ ሕጂ ተረዲእኪ? ኣብዚ ጦርነት እዚ እዋን እዚ ዝበሃል ዘሎ ዘረባ ንሰምዖ ዘለና፣ እንኳን ዶ ንሃይማኖተኛ ዘይሃይማኖተኛ ከማን ግፍዒ ኢሉ ዝዛረበሉ እዋን እንዳሃለወ፣ ንሕና ግን ኣዚኦም ኣሕዋትና እንዳበልናዮም ማይ ወዒ ጌርኩም ዘይተፍስሎም ዝብሉ ህዝቢ ኣነ ፍጹም ኣይቀበሎምን እየ ክነግረኪ። ኣነ ፍጹም ኣነ ከም ኣነ ኣይቀበሎምን እየ፣ ኣይቀበሎምን እየ። እሞ ኣሕዋት ብጃምላ ዝበሃል ነገር የለን። ንዑ ኣነ ድማ ሕጂ ክፈላለዩ ኣለዎ። እዚ ሕጂ ኣብዚ ሰዓት እዚ ሲ ንሕና ምስዚ ህዝቢ እዚ ኣሕዋት ኣይንኣሕዋት ኢልና ክንካታዕ ንምንታይ እዩ ከምኡ ዘግብረና ዘሎ? ለኣኑ ንሳቶም ኣብ መንጎ ኣትዮም ብዙሕ ነገር ስለ ዝገብሩ ዘለዉ በቲ ኣሕዋት ኢና እንዳበሉ ርኢኽዮም። ኣነ ኣይኣምንን እየ ሕጂ ኣብዚ ሰዓት እዚ ማንም ኤርትራዊ ተሓዝለይ ኣይኣምንን እየ። ህዝበይ ከምዚ ገይሩ ዘህለቀ ብደገን ብውሽጥን ኮይኑ ተሰማሚዑ ዝገበረ፣ ትማሊ ምስኦም ቡን እንዳፍላሓ ዘስትኦም ዝነበራ መፂኦም ሕጂ ዝደፍርዎን ዘለዉ ህዝቢ ኣነ ኣብዚ ሰዓት እዚ ከይተፃረየ ሓቁ ከይወፀ ኩሉ መን መን እዩ ከይተፈለየ ኣብዚ እዋን እዚ ንሕና ጦርነት ኢና ዘለና። ፈሊጥኪ ኣለኺ? ምስ ኤርትራዊ ጦርነት ኢና ዘለና። ኣነ ንዓይ ከምኡ እዩ ሕጂ ክነግረኪ ኣድያም፣ ብውልቀ ንዓኺ ዘይኮነ ብሓፈሽኡ ግን ኤርትራ፣ ህዝቢ ኤርትራ፣ መንግስቲ ኤርትራ ኣብ ጦርነት ኢና ዘለና። እዚ ሕጂ ሰብ ክርድኦ ክኽእል ኣለዎ። ኣብዚ ሰዓት እዚ ንዓና መፂኡ ኣሕዋት እንዲና መንደፍ እንዲና ኣይበለና፣ ኣይበለና። ትኽክል ኣይኮነን። ምክንያቱ ኣሕዋት ተትኸውን ነርካ ከመይ ጌርኪ እስኺ ንሓውኪ ዶ ከይድኪ ትቐትልዮ ኢኺ? ትሓርድዮ ዲኺ ንሓውኺ? ከመይ ጌርካ ከምኡ ማይ ውዒ ኣፍስስሎም ይበሃል ድዩ? እዚ ህዝቢ እዚ እኮ መልሓሱ እኮ ኣይኣከበልናን ካልእ ይትረፍ። ንሕና ህዝቢ ሓዘኑ ከይኣኽሎሲ መሳኪን ዘን ኩለን ተጋሩ ትርእየን ዘለኺ ኣብ ናይ ኤርትራውያን ሜድያ ከይደን ክበኽያ ክዝውዕላ ዘለዋ። ንምንታይ? ክነፍሰለን ኣብ ሽግር ስለ ዘለዋ። ተረዲእኽኒ? ስለዚ እዚ ቅድሚ ምርዳእ ህዝቢ ገዲፉሲ ንዓይ 100,000 ግዜ እዮም ዝድውሉለይ ዘለዉ። ንምንታይ ከምኡ ትብሊ ኣለኺ? ንምንታይ ከምኡ ትብሊ ኣለኺ? ኣነ ኣብዚ ናተይ ሜድያ ከማን እንተዘይመፁ ከመይ ደስ ምበለኒ መስለኪ? ገጾም ክሪኦም ዋላ ሽሞም ክሪኦም ከማን ኣነ የፅልኣኒ ኣሎ ክነግረኪ። ኣነ እኮ መላኢካ ኣይኮንኩን ሰብ እየ ክነግረኪ። እቲ ዝግበር ዘሎ ሕጂ እዚ ኩሉ ዝገፍዒ ዝወርድ ዘሎ እቲ ህዝቢ ማንም ህዝቢ ደስ ኣይብለካን። ንሕና እውን ህዝቢ ኤርትራ ሕማቕ በፂሕዎ ኢልና ተሓጎስናሉ መዓልቲ ከምዚኣ ሓንቲ መዓልቲ የላን። ንሕና ግን ኣብ ናህና ዝሕጎስ ዘሎ ህዝቢ ግን 100,000 ሰብ ኣሎ እዩ። ትፈልጢ ኢኺ ኣድያም፣ እንዳፈለጥኪ ህዝቢ ኤርትራ እንታይ ከም ዝብል እንታይ ከም ዝዕልል ትፈልጢ ኢኺ ጸቢቅኪ እዩ ኢልኩም እስከ እመኑ። ሓንሳ ኣይትለሲ እወ ከምኡ እዩ። እቲ ህዝብና ጽልኢት ኣለዎ ኣብ ህዝቢ ኤርትራ ኣብ ህዝቢ ትግራይ ኢልኩም እመኑ። ኣሎ እዩ ጽልኢ። ስለዚ ኣሎ ተተባሂሉ ከመይ ጌርና ክነልግሶ፣ ከመይ ጌርና ክነልዕሎ፣ ከመይ ጌርና ክንቅየር፣ እንታይ ክንሰርሕ ተተባሂሉ እዩ እምበር ኖ ኖ ኖ ኖ፣ ንሕና እኮ ሓደ ሓደ ሰባት እዮም እምበሪ ኩላህና እኮ ንፈትወኩም። ሓሶት ሓሶት። ንህዝቢ ትግራይ ዝፈቱ ኤርትራዊ የለን። ብሓፈሽኡ በጠቓሊሉ ንትግራይ ዝምነየሉ ሕማቕ ተዘይኮይኑ ጽቡቕ የለን። ርኢናዮ ኢና ኣብ ዝሓለፈ ታሪኻት ቅድሚ ሕጂ ኸዓ ማዕሮ መንገዲ ከልእልዎም ማዕሮ ሓድሽ ጽልኢ ኣይኮነን። ኣድያም ኣይትሓዝለይ፣ ሓድሽ ጽልኢ ኣይኮነን። እዚ ዝበስበሰ ጽልኢ እዩ፣ ዝተዓፈነ ጽልኢ እዩ። ክነግረኪ ዓይኒ ዘፍጠጠ ጽልኢ እዩ። ኣነ እየ ሕጂ ወፂአ ዝዛረቦ ዘለኹ ከምዚ እምበር ማንም ኣይተዛረበሉን ክነግረኪ። ስለዚ እዚ ጽልኢ እዚ ድማ ጋና ደቅኹም እንዳምሀርኩም ብንግህኡ ብወጋሕትኡ እንዳምሀርኩሞም እንታይ ደኣ ክኾኑ፣ እንታይ እዞም ወታደር እዚኦም ደኣ እንታይ ደኣ ክገብሩ ደሊኽዮም? ያክ እንድሕር ስኺ ጸላኢኺ ንኣብነት ሕጂ ረእዮ ኣብ ፈለስጢንን ኣብ የሁድን ኣብ ፈለስጢናውያን ዘሎ ጽልኢ ደቂ የሁዳውያን መዓስ እዮም ዘምህርዎም ዓረብ ጸላእቶም ከም ምዃኑ ትፈልጢ ዲኺ? ዓለም ስለ ዘየፍልጥዎ እዮም እምበረይ የሁዳውያን ጋና ደቂ 5 ዓመት ከለዉ ኣብ መን እዩ ጸላኢኻ ዓረብ ኢሎም እዮም ዘምህርዎም ክነግረኪ። ዝኾነ ዓረብ ናሃትካ ጸላኢ ስለ ዝኾነ ኣብ ዝኾነ ቦታ ቀተሎ ኢሎም እዮም ዘምህሩ። ሕጂ ናይ ህዝቢ ኤርትራ ከዓ ልክዕ ከምኡ ዓይነት እዩ ዘለዎ ኣብ ደቁ ዘምህሮም ክነግረኪ። ሓንቲ ፍልልይ የብሉን። ጸላኢኻ መን እዩ? ትግራዋይ። መን እዩ ቆማል? ትግራዋይ። መን እዩ እንታይ ሽሙ? ዓጋመ። መን እዩ እዚ ቆልዓ እዚ? እዚ እንዳሰምዐ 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 እንዳዓበየ ደኣ እንታይ ደኣ ክገብር ደሊኽዮ ደኣ? እንታይ ደኣ ክገብር ኣድያም? እስከ ንገርኒ። ኣንሕና እኮ መማህራን ኢና። ቆልዑት ሲ ኣዴታት ከምኡ ኢለን እንዳምሀረኦም ተረሲሑ ሕማቕ ተኮይኑ ሕማቕ እንዳተዛረበኦም ሲ እንታይ ደኣ ክወፁ ደሊኽዮም? እዚኦም እኮ ኣብ ገገዝኦም እዮም ዓብዮም። ኢሳያስ እኮ ኣይኮነን ኣጥቢብዎም እዚ ጽልኢ እዚ ክነግረኪ። ኣዴታቶም ዘምህርኦም ጽልኢ እዩ። ኣነ ነጊራትኒ ሓንቲ ኣብ ኤርትራ ኮይነን ሲ ህዝቢ ትግራይ ሲ ረቢ ይበትኖም፣ ረቢ ከምዚ የብፅሐዮም ኢለን ይረግማ ነይረን ኢሎም ተዛሪቦም ክነግረኪ። ይረግማ ነይረን ባዕላቶም ተን ደቀን ባዕላቶም ከምኡ ኢሎም ኣብ ትግራይ ከይዶም ተዛሪቦም። ኤህ ይብላ ነይረን። እንታይ ጌርናየን? እንታይ ገይርወን ህዝቢ ትግራይ? ወያነ ድማ ወያነ ወያነ ኢሎም ዘዕገርግሩ ዘለዉ ወያነ ባዕላቶም ኣጀንዳ ዘውፅኡሎም በዓል ኢሳያስ ዝገበርዎ ወያነ ኣብ ምንታይ እዮም በፂሓቶም ወያነ ክነግረኪ። ወያነ ክተጥፍኦም ተደልያ 27 ዓመት ማክቲ ሒዛ ዘይተጥፍኦም መን ከልኪልዋ? ዘይትርሽኖም ዝነበረት ኣብ ዝኾነ ቦታ እንዳኸደት እንታይ እዚ ስቕ ኢልካ ነቲ ትግራዋይ ጽልኢ ስለ ዘለዎም ትግራዋይ ንጸልእ ኢና ከይብሉ ሲ ዝገርመኪ መመኽንያታ ረኺቦም ወያነ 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 ወያነ። ወላሂ ልዓዚም ወያነ ዘይኮነት ምስኦም ጽልኢ ህዝቢ ትግራይ እዩ ጽልኦም ክነግረኪ። ዝኾነ ኣነ ሪኦዮም እየ መሰጅ ክጽሕፉ ከለዉ ቅድሚ ሕጂ ናባይ ምሳይ ዝጸሓፉ ነበሩ ኣስላም ክነግረኪ ኖርማል ይጽሕፉ። ሕጂ ብኻልእ ኣካውንት ገይራ ኣብ ሓደ ቦታ ሪኦዮም ሲ ጽሒፉ። ሕጂ ኣነ ንዕኡ እታ ዝጸሓፋ ካልእ ኣካውንት ይኮነን ወረገ ኣጋጣሚ ኣነ ኣትየ በቲ ናተይ እምበረ ብናይ ካልእ ሰብ ኣብ ናይ ካልእ ሰብ እዮም ነይሮም እምበር ኣብ ናይ ካልእ ሰብ ይጽሕፍ ነይሩ ሲ ሕጂ ንዓኣ ስእሊ ውፅኤ ማለት እዩ ሰይደሉ ሰንቢዱ ማለት እዩ ካባይ ምዃኑ። ምክንያቱ ህዝቢ ትግራይ ብምሉኡ ብስሩ ክብርቆቕ ኣለዎ ኢሉ ማለት እዩ። ኪዲ ጥፍኢ ክብርቆቕ ኣለዎ ኢሉ። ጽንሒ ጽንሒ ክነግረኪ፣ ጽንሒ ክነግረኪ ውዳኣልኪ እዚኣ ሰምዐኪ። ድሕሪኡ ምስ ሰደድኩሉ እንታይ ይብለኒ ማለት እዩ? ኡስታዛ ብጣዕሚ ሓፊሩ ማለት እዩ። ንሕና እኮ ንዓኹም ኣይኮና። ንዓና እንታይ ኣስላም ስለ ዝኾንና፣ ኣስላም ስለ ዝኾንና ንዓና ፈትዮምና። ሓሶት ፍጹም። ኣስላም ስለ ዝኾንና ንዓና ኣብ ባህልኡ ነቶም ክርስትያን ኢና እምበር ንዓኹም ኣይኮናን። እዚ መሸፈኒ ሓሶት ዝጥቀምሉ እምበር ንትግራዋይ ኣስላማዩ ይኹን ክርስትያኑ ይኹን ብጣዕሚ እዮም ዝጸልእዎ። ስለዚ ወያነ መምኽኔታ ደኣ ገይሮማ ሸማዓ ምሻለኪ ወያነ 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 እንዳበሉ እምበር እቲ ጽልኦም ምስቲ ህዝቢ ምሳና ዳ ይጽልኦም ዘለዎም እምበር ምስ ወያነ ኣይኮኖም ጽልኦም። ንምንታይ በልኒ ትግራዋይ መበቆሊኡ ትግራዋይ ስለ ዝኾነ ትግራዋይነቱ ስለ ዘይሓፍር ወላ ድኻ ኮይኑ ወላ ደንቆሮ ኮይኑ እቲ ድንቁርና ዝገበሩሉ እዋን ወላ ዘይተማሃረ ተኮይኑ ተማሂረ ኣይብልን እዩ። ስጋብ ዝመሃር ይጸንሕ። ዘይተማሃረ ተማሂረ ኣይብልን እዩ ክነግረኪ። ስጋብ ዕድል ዝረክብ። ሕጂ ግን ኣብ 30 ዓመት ትፈልጢ ክንደይ ምሁራት ኣፍሪና ኣብ ትግራይ፣ ክንደይ ፕሮፌሰራት፣ ክንደይ ንቑሓት፣ ክንደይ ዝተማሃሩ ዕድል ሰላም ስለ ዝረኸቡ ንዕኦም እንዳኣተዉ እዮም ከክሳዶም ይሓርድዎም ነይሮም። ነቶም ተማሃሩ ትግራይ ሲ 50 ዓመት ንድሕሪት ክንመልሳ ኣለና ኢሎም ዝዛረቡ ዝነበሩ እዚኣቶም ሻዕብያ ይምሂርዎም። እዚኦም ኣብ ውሽጦም ዝነበረ ጽልኦም እዮም ዘውፅኡ ዘለዉ ክነግረኪ። እዞም ወታደር እዚኦም ኣዴታቶም ዘጥበብኦም ዓጋመ እንዳበላ እዮም እምበር፣ ኢሳያስ ጥራይ ክንብል ከማን ኣይንኽእልን ኢና። ኢሳያስ፣ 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 ኢሳያስ ኣይኮነን። ልክዕ ከምቲ ወያነ፣ ወያነ ዝብልዎ ዘለዉ ንሕና ከምኡ ይኮና። ንሕና ኣበይ እቲ ሽግር ክነውፅኦ ኣለና፣ ክንፈልጦ ኣለና። መን እዩ እቲ ትኽክል ዝገብር ዘሎ፣ መን እዩ ትኽክል ዘይገብር ዘሎ ደኣ እምበር፣ ብሓፈሽኡ ከምዚ ጌርካ ምብዕጣጥ፣ እዚ ንሕና ዘይንሰምዖ ዝነበርና ቅድሚ ሕጂ ሱቕ ኢልና ዘሕለፍናዮ፣ ሕጂ ታሪኽና ክንዛረብ ኢና፣ ሽግርና ክንዛረብ ኢና። ንመጻኢት ትግራይ፣ ንመጻኢት ሃገር ትኸውን ትግራይ ተረዲእኪ፣ ድሕሪ ሕጂ ጸወታ የለን እዩ። ኩሉ ነናቱ እጃም ክሰርሕ እዩ። ኣማ እዚ ስቕ ኢልካ ብሓፈሽኡ ደምድሞ፣ ደምድሞ፣ ቁስሊ ስቕ ኢልካ ሸፍኖ፣ ሸፍኖ እሞ እንደገና ጉሂሩ እንደገና ክወፅእ ኣብ ደቅና ናብ ዘርኢ ዝመጻኢ ክወፅእ ኣይንደልን ኢና ድሕሪ ሕጂ። ሕጂ ተዛረቢ ኣዲኣ፣ ኣይተሓዘለይ። እወ፣ እወ፣ ጽቡቕ ኣለኺ። ኩሉ እኳ ጽቡቕ ኣለኺ። ብዙሕ ከ ኣሎ፣ እዚ ነገር ዘይፈቱ ማለት እዩ። ንኣብነት ኣብዚ ደቂ መታሕት ጽልኢ ከምሳት ኣይነበሮምን። ሓቂ ምዝራብ፣ ብፍላይ ሙስሊም ኤርትራውያን ኣይነበሮም። ቀንዲ መጺኡ ዘሎ ዝርግርግ ዘእተዎ ኣብ ናይ ኣጋዝያን ዝበሃሉ፣ ምስ ትግርኛ ዝበሃሉ እዞም ናይ ክስታይ፣ ንሱ ከዓ ዓቢ ተራ ተጻዊቱ እዩ። ሰዓድ ሓብተይ እሞ ናይ ኤርትራ እንድዮም ንሶምስ? ናይ ኤርትራ እንድዮም። ንሕና እንታይ ገዲሱና? ናይ ኤርትራ ኣጋዝያን ናይ ኤርትራ ኣብ ትግራይ ሚት ዝገብሩ ነይሮም። ኣብ ትግራይ ሚት ዝገብሩ ይግበሩ፣ ነይሮም። ኣብ ትግራይ ይግበሩ። ኮይኖም እዮም ዝዛረቡ ነይሮም። ኣብ ትግራይ ኮይኖም ኣኼባ ገብሩ ነይሮም፣ ይዘራረቡ ነይሮም። ትግርኛ ኢና፣ ትግራይ ኣብ ኤርትራ ደኣ መን እስኺ ምሽ ትብሊ ኣለኺ? ትግራይ ብዙሕ እንታይ እንዲ ኣነ ሚዛናዊ እንታይ ደብል ብጣዕሚ ተረዲእኒ። እሞ ስምዒ እንዳ ኣድያም፣ ኣጋእዝያን ሲ ኣብ ኤርትራስ ኣበይ ኮይኖም እዮም ኣኼባ ክገብሩ? ኣበይ ኮይኖም? ዓብዪ ተራ እዮም ተፃዊተን። ኣብዘን ኣርባዕተ፣ ኣብ ሓሙሽተ መዓልቲ ዓብዪ ተራ እዮም ተፃዊተን። እዚ ኩሉ ከዓ ኣነ ኩሉ ግዜ ዓንገረር እየ ዝብል ነይረ በዚ ናይ ኣጋእዝያን። እዚ ኩሉ ከዓ ትግራዎት ከዓ ብዙሕ ተራ ተፃዊቶም እዮም፣ ይድግፍዎም ነይሮም። ሓደ ክልተ ከም በዓል ጓል መቐለ ክትዛረብ ሰምዓ ነይረ። ማንም ዓገብ ዝብሎም ኣይነበረን። እዚ ከዓ ኣብ ፅልኢ ኣብ ትግራዎት ዓብዪ፣ ዓብዪ፣ ዓብዪ ተራ ተፃዊቱ እዩ። ሓቂ ዘረባ። እሞ ንሕና ስምዒ እንዶኒ፣ ኣጋእዝያን ዝበሃሉ ካብ ኤርትራውያን እዮም መፂኦም። ኣብ ትግራይ ኣኼባ ተገበሩ፣ እዞም ናይ ጀብሃ ኣበይ ድዮም ኣኼባ ዝገብሩ ነይሮም? ኣብ ትግራይ፣ ኣብ ኢትዮጵያ፣ ንትግራይ ከይዶም፣ ኣብቲ ሰላም ዘለዎ ቦታታት ኩላቶም ይኸዱ ነይሮም። ስለዚ ንሕና ኣጋእዝያን ንነብሶም እዮም ዝውክሉ እምበር ንህዝቢ ትግራይ ዝውክሉ ኣይኮኑን። ኣጋእዝያን ስለ ዘለዉ ኣነ ህዝቢ ኤርትራ ከይደ ከጥፍኦ፣ ኣለዉ፣ ግን ዝቕበሎም ሰብ ድማ የለን። ንሕና ብመንግስቲ ደረጃ እዩ ዘግድሰና። ህወሓት ንኣጋእዝያን ኣይትቕበሎምን እያ። ንትግራይ ትግርኝት ኣይትቕበሎምን እያ። ፍጹም ኣይትቕበሎምን እያ። ህወሓት ክትቃለስ ከላ፣ ስምዕኒ፣ ኣስላምን ክርስትያንን እዮም ሞይቶምላ እዚኣ ሃገር እዚኣ። ትግራይ ክርስትያን ጥራይ ኣይኮኑን ሞይቶምላ። ኣስላም እውን ክንደይ ጀጋኑ ሞይቶም እዮም ክነግረኪ። ክንደይ ተጋደልቲ ጀጋኑ ሞይቶም እዮም። ስለዚ ናይ ኣጋእዝያን ሃገር ገይሮም ንባዕሎም ክነብሩና እንድሕር ኮይኖም ካልእ ጽልኢ ካልእ ሽግር ከምፁ ተኮይኖም ደኣ እምበር ዝቕበሎም የለን ክነግረኪ። ኣነ ዝብለኪ ዘለኹ ሲ፣ እዚ ከዓ ዓቢ ተራ ከም ተፃወተ እየ ዝፈልጥ ኣነ በዚ። እሞ ብኸምኡ ኢልካ ወላ ኣጋእዝያን ኣብ ናይ ትግራይ ሲ፣ ኣብ ናይ ሚድያ ትግራይ እውን ዝዛረቡ ስለ ዝነበሩ፣ ዓቢ ተራ እዩ ተፃወቱ። እወ፣ ግን መን እዩ ኣራቢሕሎም? ክነግረኪ መን እዩ ኣራቢሕሎም ናይ ኣጋእዝያን ሓሳብ? መን እዩ ኣራቢሕሎም? እቶም ኣንጻር ናይ ኣጋእዝያን ዝብሉ ንሳቶም እዮም ባዕሎም ሸር ገይሮምሎም፣ ባዕሎም ናይቶም ኣይዲዮሎጂ ዕብዮምሎም እምበር ሰሚዖም፣ ተዝቐብርዎ ነይሩ እቲ ሓሳብ ኣብ ከምዚ ምበፅሐ ነይሩ። ባዕላቶም ኣጋእዝያን ከምዚ ይብሉ ኣለዉ፣ ኣጋእዝያን ከምዚ ይገብሩ ኣለዉ፣ ባዕሎም፣ ከምዚ ክንቀትለኩም ይብሉና ኣለዉ። ከምዚ እንታይ ኣለካ እስኻ? ኣነ ናይ ጸላእየ ወረ እንታይ ኣለኒ ኣነ ዘጋፍሕ? እንታይ ኣለኒ ዘጋፍሕ? ኣነ ንዓይ ጸልእኒ ሲ፣ ንዓይ ዝጸልኡኒ ሰባት ሲ ኣነ ናቶም ቪድዮ ሸር ዘብል እንታይ ኣለኒ ክነግረኪ? ጸላእተይ እንድዮም። እንታይ ክቐብኡኒ እዮም ንዓይ? እዚ ኸዓ ዓቢ ተራ ከም ተፃወተ፣ ብፍላይ ሙስሊም ኤርትራውያን ከምዚ ክስታይ እዝኒ ነበሮም፣ ከምዚ ናይ ክስታይ፣ ደቂ ኣስመራ ከምዚ ዛጊሑ እዩ፣ ምስ ዓጋመ ገለመለ እብሉ እምበር፣ ሓቂ ዘረባ ኣብ ብፍላይ ደቂ መታሕት፣ ደቂ ባርካ ከምዚታት ብዙሕ ኣይኮኑን ነይሮም። እዛ ናይ ኣጋእዝያን ነገር ምስ መፀት እያ ንሶም፣ ኣብ ከምዚ ኣድያም፣ ኣድያም ክነግረኪ፣ ዓጋመ ማለት ናይ፣ እዚ ጸርፍታት እዚ ሙሽ ክነግረኪ፣ ኖ፣ ኖ፣ እቲ ምናዓቐስ ክነግረኪ፣ ሙሽ ዶ ኣብ ህዝቢ ኤርትራ፣ ህዝቢ ኢትዮጵያ ብምሉእ ኣብፂሖሞ እዮም ክነግረኪ። ህዝቢ ኢትዮጵያ ዘይፈልጥ ዝነበረ ንዓና ንትግርኛ ተዛረብቲ ትግሬ እዮም ዝብሉና ነይሮም ንኹላትና። ሕጂ ግን እሶም ከይተረፉ ፈሊጦም እዮም ክነግረኪ። ምክንያቱ እቲ ጽልኢ ዝግበር ዝነበረ ኣብ ህዝቢ ኤርትራ ጥራይ ዘይኮነ፣ ኣብ ህዝቢ ኢትዮጵያ እውን ወያነ እንዳበልካ ዝግበር ዝነበረ እንዳሃለ ሕጂ እኮ ሓሓቁ ይወፅእ ኣሎ። እቶም ኣፎም ሒዞም ዝነበሩ እኮ ይዛረቡ ይወፁ ኣለዉ። ባዕላቶም ጦርነት ጀሚሮሞ ደቂሶም ከለዉ ሕራይ በሊ ኣድያመይ፣ ብኢሞ ይድውሉ ኣለዉ እሞ ዕድል ክቦም ንዓቶም ከዓኒ። ኣድያመይ። ሓንሳ ኢትላ ኣይስማዕን ዘሎ። እንታይ ክንገብር እንድዒ፣ እንታይ ከም ንገብር ኣይፈልጥን። ሕጂ ኣብቲ ዘለናዮ ኣብ ዘሎ ኩነታት እሞ ሕጂ እንታይ ሽሙ ነብል፣ እንታይ ከም ዝግበር ከዓ ንመጻኢ ይረኣይ። እዚ ግን ሕጂ ግን እዚ ህዝቢ እዚ ኣሎ፣ ይዕፀው ኣሎ። ኣድያም ይዕፀው ኣሎ። ይሰምዓክ ኣሎ። ሓንሳ ይትለይ ኣድያም፣ ሓንሳ ይትለይ ስምዕ። ወዓለይኩም ሰላም። ብኢሞ ስለ ዝድውል ዘሎ እንዳተዓፀወ። እወ፣ ሰላም ዓለይኩም። ኣሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣሎ። ኣሎ፣ ኣሎ፣ ሓንሳ ይትለይ ኣድያም፣ ዕፀውያ እሞ ካልኣይ ክድውለልኪ። እወ፣ ትፈደል ሕጂ። ሃሎ። ሃሎ፣ ሃሎ። ኣሎ፣ ሰላም። ወዓለይኩም ሰላም ወረሕመቱላሂ ወበረካቱ። ትፈደል። ሰባሕ ኑር፣ ሰባሕ ኑር። ሰባሕ ኑር። ንሕና ድቃስ ኢና። ወላሂ። ከመይ ቀኒኺ? ኣልሓምዱሊላህ፣ ዓው በል። ኦኬ፣ ንጉዕ እንዲ፣ ኦኬ። ከመይ ቀኒኺ? ደሓን ዲኺ? እንታይ ክንድሕን ኢልካና? ኣልሓምዱሊላህ ዓላ ኩሉ ሓል እዩ ዝበሃል። ኣልሓምዱሊላህ። ኣልሓምዱሊላህ ዓላ ኩሉ ሓል። ወላሂ ቃልሲ ጀሚርክ እንዶ። ማይክል፣ በጃኻ ጽናሕ ንስኻ ኸኣ። እወ፣ እንታይ ኢልካ? ርድአኒ፣ ሱዓዳ፣ ዓቢ ስራሕ እዩ ዘለኪ። ርድአኒ። ያ፣ እንታይ ሓሳብ ኣለካ? ትፈደል። ወላሂ፣ ኩሉ ሓሳብካ ሓሳብና እዩ፣ ኡስታዛ ሱዓድ። ወላሂ፣ በርትዒ። ኩሉ ይከታተለኪ ኣለኹ፣ ኣነ እውን በታ ዓቕመይ ማለት እዩ፣ በታ ዝረኸብኳ ግዜ ይከታተለኪ፣ እንታይ ኣሎ ሓድሽ ነገር እንዳበልኩ። ኩሉ ብጣዕሚ ረቢ ሓይሊ ሃብኪ። እንታይ እሞ ክንብል ኢና? ሓሶት፣ ኣነ ሓሶት ይዛረብ ኣለኹ? እስከ ንገረኒ። ሓሶት ይዛረብ ኣለኹ ኣነ? ካብ ዝብሎ ዘለኹ ሓሶት ኣለዎ? ወላ ሓንቲ፣ ኡስታዛ ሱዓድ፣ ብምንታይ እሞ ክገልጸካ ኣነ? ወላ ካብ ዓቕምና ንላዕሊ ብምንታይ ክገልጸኪ? እንታይ ሓሶት ክህልዎ? መጀመርታ፣ ኣልሙስሊም ላ የክዝብ፣ ኣይትሕስውን፣ ኡስታዛ ሱዓድ። እዚኣቶም ኣብ መስጊድ ኣብ ኤርትራ ኣሎ እሞ ሓሳዊት ኢሎም ቪድዮ ዝሰርሑ ህዝቢ፣ ንሳቶም ክሕስዎ ዝውዕሉን ከባእስዎ ዝውዕሉ ህዝቢ ዘይፈለጡ ሲ፣ መስጊድ ናይ ኣክሱም ስለ ዝረበሹና ብመስጊድ ልብና ሕብጥ ኣቢሎምና። መስጊድ ኣክሱም ዘይብልኩም፣ መስጊድ ኣክሱም የብልኩም፣ መቃብር የብልኩም፣ ኣይንቀበር ኣይእትወኩምን፣ መስጊድና እውን ኣይሰራሕ ኣይእትወኩምን ኢልና። እዚአን ኣነ ኢንፎርሜሽን ሰሚዐ መስጊድ ከም ዘለዋን ኢለ ነዚኣ ቪድዮ ሰሪሖም ሲ ጉግል ኤርዝ ገይሮም ሲ ኣብዚአን ቦታ፣ ኣብዚአን ቦታ። ኣነ ብጣዕሚ ገሪሙኒ። ያሬት ኣብቲ ጽቡቕ ስራሕ ከምኡ ጌርኩም ትሰርሑ ኣንቱም ሕቡእት ኣጀንዳ ዘለኩም ሰባት። ኣብ ግዜኡ ዘይዛረቦ ነበሩ። ሕጂ ናይ መስጊድ ኣክሱም ዘድሊ ኣብ ግዜኡ እንዲ ነይሩ፣ ቀደም እንዲ ነይሩ ግዜኡ። ሽዑ ዘይዛረቡ ነበሩ። እሱ እንዲ ዳ ገሪምና ዘሎ። ሕጂ እኮ ናይ ሰብ ህይወት ኣድሕን እዩ። ሕጂ ሰብ ምስ ዝሓነ እዩ እኮ መስጊድ ዝርከብ፣ ካልእ ዝርከብ መጀመርታ። እንታይ ፈሊጥና ኢልካ ክበሃሎ ዝግባእ ዝነበረ ቀደም፣ ቅድም ሰብኡት ዝነበሩ ሪኢኽ ኣለኻ፣ ሱዓድ፣ ደለይቲ መሳጅድ ተዝደሊ ነይሮም፣ ሕጂ ይኮነን ነይሩ እኮ። ወረ ምተቃለሱ፣ ምተዓጠቁ፣ ምወፁ፣ ንኢሳያስ ምተቃለስዎ፣ ጅሃድ ኢሎም ወፂኦም ዘይቃለስዎ ሓቂ እንድሕር ኣልዎም። እሱ ብዓብዪ ሱዓድ። ናቶም ገይሮም ናይ ሰብ እንድሕር ዝሓልዩ ኮይኖም፣ ምስቲ መንግስቲ ዝነበረ ሽዑ እዮም ክካትዑ ነይሮም። ሰብኡት ተዝነብሩ፣ ደለይቲ ተዝነብሩ ሲ፣ ሕጂ ይኮኑ፣ ሕጂ ዳ ምስ መን ክዛረቡ? ሕጂ ኣብይ ኣሕመድ እምበር ከስርሓሎም እዩ መሳጊድ። ኣብይ ኣሕመድ እና ኢሳያስን ሲ መሳጊድ ከስርሑሎም እዮም ዝጽበዩ ዘለዉ። እዚ ዕሽነት እዩ፣ እዚ ዕሽነት እዩ እኮ ኩሉ ሻዕ፣ ኩሉ ሻዕ እዚ ማለት ሲ፣ ኣብ ባይታ ክትዛረብ ከለኻ ሲ፣ ኣብ ባይታ ኣብ ሓቂ ሽዑ ሕጂ እንታይ እዮም ዝብሉ ዘለዉ? ወያነ ወዲቓ ድያ፣ ወዲቓ ድያ? በል፣ ወያነ እንከላ ክዛረቡ ነይሮም ሰብኡት። ንሕና ወያነ ኣለና። እሶም ተወዲቖም፣ ንሕና ወያነ ኣለና መሲልዎም። ንሳቶም ብውልቀ ሰባት ቃልሲ ዝዕጸው ኣይኮነን። ከምኡ ዝበሃል ነገር የለን። ንሕና ካብ ብሕጂ ንሕና ቃልሲ ጀሚርና ኢና። ዓድና፣ ናይ ሃገርና፣ ናይ ህዝብና ንወያነ ጥራይ ኣይኮነን ዝምልከታ ትግራይ። ትግራይ ንኩሉ ትግራዋይ ዝምልከቶ ሃገር እዩ። ወያነ መዓስ ወያነ ደሞም ኣፍሲሶም ሃገር ኣምፂኦም፣ ነፃነት ኣምፂኦም፣ ናይ ኤርትራ ነፃነት ኣምፂኦም፣ ነዚ ዘይረብሕ ህዝቢ ኢትዮጵያ ዓዲ ግቢሮምሉ፣ ዘይፈልጦ ዝነበረ ነገር ኣርእዮሞ፣ ሕጂ ብድሕሪት መፂኦም ህዝቡ ክህልቁሉ ዝኣትዉ ዘለዉ ካሕዳማት፣ እፍሊ ካሕዳማት፣ በላዕቲ መንፀፎም ስለ ዝኾኑ እዮም እምበር፣ ወያነ ሰብ ገይርዎም እምበር፣ ወያነ ዝበደሎ የለን። ሓሰውቲ ምዃኖም ሕጂ ይፍለጥ ኣሎ። ለኣኑ ወያነ ዝጸልኡ ኣይኮኑን፣ ንዓና ስለ ዝጸልኡን እዮም፣ ንተጋሩ ስለ ዝጸልኡ እዮም። ንወያነ ጸሊኦም ኣይኮኑን። ወያነ እንተኸደት ከዓ ሓድሽ ወያነ ይመጽእ። ንሕና ምስቶም ሓደሽቲ ወያነ ኣለና። ሕጂ ክነግረካ፣ ወያነ ኣይትበሊ። ወያነ እንታይ ድዩ ሰብ እንዲዮም ግዲ ደቂ ትግራይ እኳ እዮም ንሳቶም። እንዲዮም ጀጋኑ ደቂ ትግራይ እዮም ከማነ። ኣስላም ተጋሩ ወያነ እኮ ኣለዉ እዮም፣ መሊኦም ወያነ ኣለዉ። ተሸፊኖም እንዲዮም ነይሮም ሰዓት ንስደት እዞም ስደተኛታት ንስደት ክብሉ ንጥቕሞም ክብሉ ሲ ተሸፊኖም እዮም ነይሮም። ተረዲእኩም? ምስ ዝመፀ እዮም እኮ፣ ምስ ዝበረቐ እዮም እኮ እሶም፣ ምስ ዝመፀ በቃ ምስ ዝበረቐ፣ ምስ ዝነገሰ ንጉስና፣ ምስ ዝበረቐ ፀሓይና ካብ ቀደም ዝምስልዎ እንዲዮም። ሓቅኻ ኢኻ። እዚኦም 10 ገፅ ዘለዎም እሞ ንሕና ከምኡ ዘይንኽእል፣ ንሕና ከምኡ ክንከውን ኣይንኽእልን ኢና። ምስ ዝነገሰ ንጉስና፣ ምስ በረቐ ፀሓይና፣ ኖ ኖ ኖ፣ ከምኡ ዝበሃል ነገር የለን። ሓድሽ እዮም ዝፈቱ፣ መሓደስቲ እዮም፣ መሓደስቲ እዮም። እዚ ናባና ግደፍ፣ ተኣመሎም ንፈልጦ፣ ስርሖም ንፈልጦ። እዚ ናባና ግደፍ። ሰዓት እንታይ እዮም ዝሓስቡ፣ እንታይ ብሕጂ እንታይ ሓስቡ ሲ ይርደእካ እዩ ከሎ እንታይ ምስ ግምጥል ግምጥል ዝበለ እዩ በቃ። ብጣዕሚ ብጣዕሚ ዘሕዝነካ። ሕጂ ግን እቲ ትግራዋይ ክበልሕ ኣለዎ። ይኣክል ይኣክል። ሕጂ ፎኩስ ገይሩ ኣብቲ ናቱ ጉዳይ ባዕሉ ተናጣፊ፣ ተሳታፊ፣ ተንቀሳቃሲ ክኸውን ኣለዎ። ናይ ባዕሉ ሜድያ ይሃልዎ። ናይ እንዳማቱ ሜድያ ከይዱ ኤርትራውያን ንዓና ፅባሕ ንግሆ ንሕና እንዲና ሓጊዝናዮም፣ ንሕና እንዲና ስዒርናዮም፣ ንሕና እንዲና ከምዚ ንፂናሎም። እዚ ንሕና ሓድሽ ነገር ኣይኮን፣ ለሚድናዮ ኢና። ቅድሚ ሕጂ ወያነ ንኢሳያስ ዝሓገዘቶ እሳቶም እዮም። ኩሉ ግዜ ኢሳያስ ሓጊዞሞም ንወያነ። ሓሶት። ኣብ ሳሕል ከይዶም ዝተቐበሩ ኣሕዋትና፣ ዝሞቱ ኣሕዋትና ተጋሩ ይበዝሑ። ወላ ኣብ ኤርትራ ከይዶም ኣብ ትግራይ ከይዶም ይዋግኡ ደኣ እምበር እቶም ዝበዝሑ እቶም ተጋሩ ዝሞቱ እዮም። መቃብር ናይ ተጋሩ እዩ ዘሎ እምበር መቃብር ናይ ኤርትራውያን የለን ኣብ ትግራይ። ሕጂ ድማ ሻዕብያ ጥራይ ኣይኮነን ንዓና ጸላኢና፣ ኢሳያስ ጥራይ ኣይኮነን ጸላኢና። ኣብ ህዝቢ ኤርትራ 80 ካብ 100 ከማነይ ተዘይኮይኑ፣ እዚ ኣነ ምግናን ኣይኮነን፣ ኣብ ኩሉ ሕድሕድ ገገዝኡ እንታይ ዓይነት ኣረኣእያ ዘለዎ ኣብ ትግራዋይ ኣነ ባዕለይ ይፈልጦ እየ። ድማ ዕድመ ይሃበኒ፣ እዚ ነገር እዚ ክፀሓፍ እዩ፣ ክፀሓፍ እዩ። ምክንያቱ ንሕና ስቕ ኢልና ተቐቢልናዮ። ደሓን እስከ ኣሕዋትና እዮም። ከምዚ ሕጂ ዝበል ሰማዕካዮ፣ እዚኦም ኣቦይ ቀሺ ኣብ ሓዊ ኮይኖም ሲ ስቲል ኤርትራውያን ኣሕዋትና እንዲዮም፣ ወገንና እንዲዮም፣ ሓደ እንዲ ቋንቋና፣ ሓደ እንዲዮም፣ ኣካልና እንዲዮም። ኣካልና ኣይኮኑን። ያኸ ተነፂሉ እንድሕር ኮይኑ ተነፂሉ እዩ በቃ። እዚኣቶም ሓው ንሳቶም ሰብ ክኾኑ ንዓና ኩሉ ግዜ ካብ ሰብ ንታሕቲ ክገብሩና ዝነበሩ ኣሕዋትና ክኾኑ ይክእሉን እዮም። ኣነ ከምኡ እንዳበልኩ እየ እዚ ኩሉ ዓመታት ነቢረ ማለት እዩ። ከማይ ኤርትራውያን ኣሕዋትና ዝብል ኣይነበረን። ሕጂ ግን ኣይኮንኩን። ኣነ ብግልፂ እየ ዝዛረብ ዘለኹ። ሕጂ መዓት መሓዝተይ ኤርትራውያን ኣለዋኒ፣ መዓት መቃርብቲ ኣለኒ። መምየ እየ ተን ዝድልያኒ እየን። ኣብ ቅድመይ ማንም ኤርትራዊት ብዛዕባ ዓጋመ ብዛዕባ ተጋሩ ትፃረፍ ሰበይቲ ወላ ሰብኣይ የለን። ኣነ ብዚ ኩሉ ዓመታት ክነብር ኣብዛ ዓዲ ኣብ ቅድመይ ተዛረበ፣ ተባኢሰ፣ ተፃሪፈ፣ ኣስሚዐዮ። ምፅራፍ ዘይኮነሲ ኣስሚዐዮ ዘድልዮ። ድሕሪኡ ምስኡ ይዓፁ ደኣ እምበረይ ተመሊሰ ኣነ ምስኡ መሓዛ ኣይከውንን እየ፣ ኣይከውንን እየ። ንዓይ ብታሕቲ ዝርእየኒ እሱ ልዕልነት ዝገብር መን ካብ መን በሊፁ? ኩላህና ደቂ 9 ወርሒ። ኣነ ኣይቅበሎን እየ። ኩሉ ግዜ ከዓ ከምኡ እየ ዝብል ነይረ። ኤርትራውያን ሲ እንታይ ኢኹም፣ እንታይ ኢኹም፣ እንታይ ኢኹም በሊፅኩም ካባና? እንታይ ኢኹም በሊፅኩም ካባና? እንተን ኤርትራ እንታ ኢትዮጵያ ትበሃል ሲ ተን ዝደኸያ ኣብ ዓለም ዝበሃላ ሃገር እየን። ትግራይን ኤርትራን ሲ ካብቲ ደረጃ ንላዕሊ ናይ ኢኮኖሚ እየን፣ ናይ ትምህርቲ፣ ናይ ገለ ሲ ተን ዝደኸያ ሃገራት እየን። ኩላህና ሲ ድኻ ሃገራት እየን። ኦኬ፣ ድኻ ሃገራት ሲ ነዚአን ትጃሃረለን ሲ እንታይ እሞ ዝጃሃር ኣለወን? እንታይ ዘጃሃር ኣለወን? በየናይ ፅቡቕ ታሪክ እሞ፣ ፅቡቕ ኣየናይ ፅቡቕ ታሪክ ኣብ ዓለም፣ ኣብነት ዝኾንካሉ ብዓለም ዘመናዊ ታሪክ ሲ እንታይ ኣሎ? ወላ ሓንቲ የለን። ዘመናዊ ታሪክ ሲ ወላ ሓንቲ የለን። እቶም ታሪክ ሰሪሖም ተሓበኑ ሲ ፅቡቕ። ኣማ እዚ ህዝቢ እዚ ሲ ስቕ ኢልካ ባንዴራ ሕጂ እያ እታ ኤርትራ ዝተባሃለት ከዓ ሕጂ እያ። ስጋብ በቃ ፍራስትሬሽን ከም ዘለዎ እቲ ህዝቢ ሃገር ክረክብ ተሓጒስናሉ፣ እንኳዕ ሃገር ረኸበ ኢልና። ሃገር ረኺቡ ግን ናህና ጥፍኣት ክምነ? ኖ ኖ ኖ ኖ። ስጋብ ኣብዚ ስቶፕ፣ ስጋብ ኣብዚ ስቶፕ ኢኻ ክበሃል ዘለዎ እምበር ኣይንቕበሎን ኢና። ከምዚ ዓይነት እዚ ኣሕዋት ኢና እንዳበለ ደምነት እንደገና ከፍስስ ዝደሊ እንታይ ሽሙ ግን ድሕሪ ሕጂ ኣይንቕበሎን ኢና። ባረከላ ፊክ ኣኺ ዮኑስ። ትብሎ ሓሳብ ተልካ ቀፅል። እወ። ማለት ከም ትብለኪ ካብ ትብለኪ ሓንቲ ብሓንቲ ማለት ተምፅዮ ንስለይ ማለት ኣነ እንታይ እሞ ክገልፀኪ ወላ ሰዓት ኣብ ሰብ ካብ ሓቂ ንላዕሊ ከማን ትብል ኣነ እቲ ውሽጥና ዘሎ ትገልፂ የለን ኩሉ። ኣነ ከም ዝበልኩ ወሊደ ዓብየ ሰብኣይ ሙሉእ ኮይነ ወፂአ እንታይ ነቶም ክፈልጦም መን እዩ ተወላዲ፣ መን ዘይተወላዲ፣ ኩሉ ገይረ እየ ከማን ዝፈልጦ። ንኣብነት ማለት እዩ፣ ብነብሰይ። ከምፅኦ ከለኹስ፣ ዋ፣ 77 ከምዛ ተወሊድኪ ዝዓበኹ ኣብ ኣስመራ፣ ኣብ ኤርትራ ኮንኪ ኢኺ ከማን ትስምዐኒ። እቲ ኩሉ ኮንፊደንስ፣ እቲ ተኣሽሙ፣ እቲ ከምፅኦ። ንዓኺ ማለት እዩ። ካልእ እንታይ ክብለኪ ደሊ፣ ንዓኺ ዝቃወም ዋላ ሓንቲ በጃኹም ሓንሳእ ይትለይ። እዚ ታእሽሙ ስለ ዝድውል ዘለዉ ድምፂ ይኸይድ ኣሎ። ሓንሳእ ይትለይ፣ ፅንሑ ኣሎ እንዳተዛረበ እንዳሰማዕኹሞ። እወ፣ ቀፅል። ሰብ ኣለኪ ድዩ? ኖ፣ ኖ፣ ይድውሉ ኣለዉ እሞ ብቲ መሰንጀር ድምፂ እንዳጠፍአ ሓንሳብ ፅንሑ እየ ዝብል ዘለኹ። ቀፅል። ኦኬ። ሕጂ ብለኪ፣ ኩሉ ስቕ ኢሉ እንዲ ዝከታተለኪ ርእየኪ። ሕጂ ሓደ ሓደ ሰብ ኣሎ ግን ንዓኺ፣ ሕጂ ሓንቲ ላሲ ኑራ ዓሊ ትበሃል ኣብ ስዊስ ኮይና። ነዛ እስላመይቲ እየ ትብል ትግራወይቲ ሽንቅላ ጠኽቲ እያ። ስሒቐ፣ ብጣዕሚ ስሒቐ 77። ሪኢኺ ኣለኺ? ኣነ ኣይሪኦም እኮ እቲ ሓደ ሓደ ከምዚ ኮመንት ክሪኦም ከለኹ ብሎክ ክገብሮም ተኽኢለ የውፅኦም እምበር ስራሕ ስኢነ ኣነ እሞ ብናይ እዚኦም ዘረባ እንድሕር ክትብል ኮንካ ደኣኒ። ሕጂ እንታይ ክብለኪ ደልየ መሲልኪ? እንታይ ክብለኪ ደልየ መሲልኪ? ኑራ ዓሊ እያ ትበሃል። ኑራ ዓሊ እያ ትበሃል። እወ። ኣነ ከዓ ዝፈልጦ ሰብ ከዓ፣ ዝፈልጦ ሰብ ንውልዱ እንታይነቱ ከዓ ካልእ ኮይኑ፣ ትግራወይቲ ትኸውን ንባዕላ ምሽ? ካብቶም ቅልውላው፣ መንነት ቅልውላው ዘለዎም ትኸውን። ቁፅሪ ሓደ። በቃ ናይ መንነት ቅልውላው እዚኦም እንዶም ሓሚሶሞ ዘለዉ ህዝቢ። እዚኦም እኮ እዮም ኣትዒቦምና ዘለዉ፣ ምስ ኩሉ ዘባእሱ ዘለዉ እዚኣቶም እዮም። እዛ ኑራ ዓሊ ዝብለኪ፣ እወ። ናይ ኦሮሞ መበቆል ዘለዋ እያ። ናይ ኦሮሞ፣ ኣቦ ኦሮሞ ዝውለድ፣ ዓፋር ኦሮሞ ዝውለድ እዩ። ናይ እወ። ትግራይ ከማን። ናይ እወ። ዓፋርሲ ናይ ትግራይ ኦሮሞ ሰብ እያ። እወ። ኣዲኣ ከዓኒ ኣቦ ኣምሓራይ፣ ኣዲኣ ጓል ዓዲግራት። ኣዲ ሃዋሲ፣ ኣነ ገዲፍናየን መፅየ። ኣታ እንታይ መዓት እዩ ነይሩና ወደይ? ኣኽ፣ ኣላሁ ልሙስተዓን። ዘረባእሲ ለለየ። ዓባያ ማለት እዩ። ለለየ ዘረባኣ ምሽ? ኣነ ድማ ኣብዚ ሰዓት እዚ ዝገርመካ፣ እቶም ለለየ ዝብሉ፣ እቶም ናይ ዓዲግራት፣ እሳቶም እዮም፣ ኣልሓምዱሊላህ፣ ናቶምሲ ተጋሩ ምዃኖም ከማነይ፣ ብቋንቋኦም ዝሕበኑ ህዝቢ ዝፍለጡ፣ እወ። ተረዲእካ? ይሕሹ ዝብል። እወ። ሕጂ ግን እዚኦም ናይ መንነት ቅልውላው ዘለዎም፣ ሽግር ዝፈጥሩ ዘለዉ እሳቶም እዮም። እዚኦም እዮም እዞም መባእስቲ፣ ዘለኣለም፣ ዓፍወን፣ እወ። ኣብቲ ገይረያ። ዘለኣለም መባእስቲ፣ እወ። ኮይኖም ዘለዉ እሳቶም እዮም፣ እዚኣቶም እዮም። ኤርትራውያን ክበሃሉ፣ እታ ትግራወይቲ ዘላ ናሃቶምሲ ከምዚ ገይሮምሲ ያሬት ይድምሰስ ይኸውን። ወላሂ ያሬት ይድምሰስ ይኸውን። ንሕና እውን እኮ ወላ ሓው ውልቀ ሰብ እውን እኮ ሓው እኮ ኣሕዋት እኮ ኣለውና ናህና ደም ዝደልዩ ክነግረካ። ወዲ ኣቦኻ ወዲ ኣዴኻ ኮይኑ እኮ ደምነት ምሳኻ ዝፈጠረ ሰብ እኮ ኣሎ እዩ። ያሬት ክትድምስሶ ትኽእል ትሕውነት ንሱ ግን ኣይትኽእልን ኢኻ። ሓውካ እዩ። ወላ ሓንቲ ክትገብር ኣይትኽእልን። ግን ኣነ ሓወይ እንዳቐተለኒ ንዓይ ሕማቕ እንዳተመነየኒ ግን ዘለኣለም ኣነ ሓወይ ኢለ ከብሎ ግን ኣይክእልን እየ። ኣለዎ ገደብ ንኩሉ። ረቢ ከማነይ ንኩሉ ነገር ገደብ ገይሩሉ እዩ። እወ። ስለዚ ትርሕቀሉ፣ ካብ ቅድሚ ዓይኑ ትርሕቀሉ፣ ኣትሊስት ትርሕቀሉ፣ ስጋብ ሸይጣኑ ዝርሕቀሉ፣ ስጋብ ዝቕየር ትርሕቀሉ። ሕጂ ኸዓ ንሕና ኣብ ጉለ ኤርትራውያን ኮይንና ሕጂ ጸገምና ምስኣቶም እንታይ እዮም ክገብሩልና ንዓና? እስኪ ንገረኒ፣ እንታይ እዮም ክገብሩልና? ወላ ሓንቲ ንነብሶም ከማን ኣይኮኑን። ብኣፍስ እንታይ ዝመጽእ ኣሎ? ዴሞንስትሬሽን ውጹ ይብልዎም። ዴሞንስትሬሽን ሲ ወጺኹም ሲ ንዓና ደግፉና። ያኣኺ ዓሳ ዕምሮም ኣይውጽኡ፣ እንታይ ገደሰና ይውጽኡ ኣይውጽኡ፣ ንዕኦም ዝምልከቶም እዩ። ስለዚ ንሕና ናሃቶም ለመንቲ ክንከውን ኣይግብኣናን እዩ፣ ኣየድልዩናን እዮም። ባዕልና ሽግርና ክንኣሊ ኣለና። ሕውነት ኣብ ሕውነት ዝበሃል ዘሎ ግዜ ተመጺኡ፣ ኣብዚ እዋን እዚ ግን እዚ ኩሉ ደም እንዳሰኸረ፣ ደም እንዳፈሰሰ መጺኻ ሓወይ ሓወይ ክትብለኒ ኣነ ኣይቅበሎን እየ። ከይጸረየ ኩነታቱ ከይወጸ ሓው ዝበሃል ነገር የለን ኣብዚ ሰዓት እዚ። እዚኦም ከምዚ ትብሎም ዘለኻ ከዓኒ ክርዳታት ናይ ሕብረተሰብ እዮም። ክርዳድ ናይ ሕብረተሰብ። ሕልፊ ኤርትራውያን ክኾኑ ወላ ገሊኦም ተጋሩ ኾኒ ክነግረካ፣ ተጋሩ ፍራስትሬሽን ዘለዎም ተጋሩ፣ ብዘይ ኤርትራውያን ዘይኮነሎም ተጋሩ ድማ ኣለዉ እንዲዮም። ኣብ ኩሉ እንዲ ትጸገም ዘሎ ክነግረካ፣ ብዘይ ኤርትራውያን ህይወት ዘይብሎም፣ ኤርትራዊ ጥቕኦም ተዘየልዩ ክነብሩ ዘይክእሉ ተጋሩ ከዓ እዚኦም በርዱ ናይ መንነት ቅልውላው ዘለዎም ተጋሩ እኮ ኣለዉ እዮም እኳ። መዓስ ኣብ ኤርትራውያን ጥራይ ኮይኑ፣ ንሳቶም እዮም ዝኽፍኡና ዘለዉ። እዚኣቶም መንነቶም ያ። እቲ ንሶም ዲሞንስትሬሽን ዘይገበሩ ዘይኮኑ፣ እንተዝህልዎም ሓልዮት ሰብ እኮኒ ካብ ነብስኻ ኢኻ እኮ ትብገስ። እንተዝህልዎም፣ ዋ፣ እዞም ሰባት ዝውፅዑ ኣለዉ፣ ተኣሽሙ ከማን ማዕዳ ከማን ኣይምደልዩን፣ ባዕሎም ከማን ይመፁ። መን እዮም እዚኦም? ንነብሶም ዘይኮኑ 30 ዓመት ዳውን ዳውን ኢሎም ሓንቲ ከምፅኡ ይረኣናዮም ኢሎም ይወፁ ይኣትዉ ይወፁ ይኣትዉ። ሓንቲ ትግራዋይ ግን ኣብ መሬት፣ ኣብ ግብሪ የርእዮም ኣሎ እቲ ተቓላሳይ ማለት እዩ። እቲ ተዛሪቡ ዘድምዕ ኣብ ዲያስፖራ ዘሎ ከኣ ዓለም ኣንቀጥቂጥዋ። ኤሮጳ፣ ኣሜሪካ፣ ኣውስትራልያ ብትግራይ ከም ትዛረብ ገይርዋ እቲ ዲያስፖራ ዘሎ። እሶም 30 ዓመት ዳውን ኢሎም ሓንቲ ዘምፅዎ የለን። ደሓር ስማዕ እንዶ፣ ስምዓኒ ክነግረካ። ወያነ ከምዚ ግፍዒ ትገብር ነይራ ዝብልዎ ዘለዉ ተዝኾኑ፣ ሓቂ ተዝኸውን፣ ዓለም እንታይ ኣምሲሉ እዩ ስቕ ኢሉ ዝሪኣ ነይሩ ንወያነ? እንታይ ኣምሲሎም ስቕ ኢሎም ይርእይዋ? ኣስላም ኣጥፊኦሞም፣ እዚ ኩሉ መሳጊድ ኣፍሪሶሞ፣ እዚ ኩሉ ከምዚ ገይሮም፣ እዚ ኩሉ ከምዚ ፈጢሮም። ወላሂ ሓሶት ምዃኑ ተዘየብል ነይሩ፣ እዚ ኩሉ ሰብ ንዖም መወከል ኣይምሰራዐሎምን ነይሩ። ሰብ ክሓስብ ክኽእል ኣለዎ። ወያነ ነቲ ህዝቢ ፍቕሪ ዘለዋ ወያነ ባዕላ ህዝቢ ትግራይ ኣትፈልጦ። እዘን መጠረሽታ ዓመታት፣ ጣዕሚ ፈትዮም፣ ስልጣን ጥዒምዎም ሓደ ሓደ ውልቀ ሰባት እንተኾኑ እኳ ኣብቲ ስልጣን ዝነበሩ ወያነ ክትእሰስ ከላ ግን ምስ ህዝቦም ሞይቶም፣ ምስ ህዝቦም ጠምዮም፣ ምስ ህዝቦም ዓዶም ሓራ ኣውፂኦም። ግን ወዲ ሰብ ከዓ ዘይጋገ ሰብ የለን እዩ። ንሕና ንፈልጦም ወያነ ከምኡ ስለ ዝኾኑ ርኢኻዮ። እወ ዘይጋገ ሰብ የለን። ሕጂ እውን ስቲል ንህዝቦም ኢሎም በዓል ደብረፅዮን ኣጥፍእዎም ዝብሉ ዘለዉ እዚኦም ስድታት፣ ስድታት ኣብ ደገ ኮይኖም ህይወት ናይ ሰብ ምጥፋእ ዝደልዩ። ደብረፅዮን ጀግና ሰብኣይ እዩ። ኣብ ሜዳ ኮይኑ ዝኳሻሕ ዘሎም ፀላእቱ እዩ። ማንም ክንድቲ ርብዒ ናሃቱ ስረ የብሎምን እዞም ወፂኦም ዝዛረቡ ዘለዉ። ጅግና ስለ ዝኾነ እዩ። ንህዝበይ ንሃገረይ ኢሉ ወፂኡ ዘሎ፣ እዚኣቶም፣ ኣብ ወፃኢ ኮይኑ ሲ ኢሳያስ፣ ኣብይ ኣሕመድ እስከ ደብረፅዮን ኣጥፍኡልና፣ ኣጥፍኡልና ብኦርደር ኮይኑ ሲ ንደብረፅዮን ኣጥፍኡልና። ሕማቓት፣ ሕማቓት እዚኣቶም ሰብኣውነት ዘይብሎም፣ ብናይ ሰብ ሞት ዝሕጎሱ። ፅቡቕ ሕውነት ምፈጠሩ ከማን ዘለዎ ሕመቖም ፈሊጦም ከማን ሲ እቲ ሕመቖም ሲ ሕመቕ ክውስኹላ ከማን ኣይነበሮም። ሕመቖም ሒዞም ሲ ሰብኦም ክሕዙ ነይሮም። ያ ብማዕዶ ኮይንካ ምስ ህዝቢ ምስ ሙሉእ ሚልዮናት ህዝቢ ክትበኣስ ሓሙሽተ ሽዱሽተ ሚልዮን ህዝቢ ትግራይ ባእሲ ትፈጥር ሲ ባዕልኻ ተምፅእ ባእሲ ሕመቖም ሒዞም ሲ ኣፎም ሒዞም ከማን ሲ ንሕና 30 ዓመት ዳውን ዳውን ኢልና ዘምፀናዮ ለውጢ የለን። ሕጂ ከዓስ ካብቲ ፅልኢ ናይ ሻዕብያ ካብቲ ፅልኢ ናይ ህግደፍ ዘለና ምስ መሊስና ፅልኢ ኣይብልን ልቢ የለን። ያ ሰዓት ኣዛዊርካ ምሕሳብ የለን። ሰዓት ያ ኸትዒብና የብሎምን። ንሕና ትዒብና ወደይ፣ ትዒብና። የብሎም። ኣነ ሕጂ ሲ ከመይ ተቓፂለ መሲልካ? ሕጂ ንጎ እኮ እየ ስቕ ኢለ ከም ገለ ክተበልኳስ ነዛ ኣስላመይቲ እየ ትብል ትግራወይቲ ሽንቅላጣ ከውፅኣ እዋይ። ምባል ዘይፈልጠክሲ፣ ዘይፈልጠክ እስማዕ እንዶ፣ እቲ እስልምና እንታይ መሲልዎም ክነግረካ? እቲ ምስልምና ሲ ናይ ኤርትራውያን ካርድ ዘውፅሉ ይመሲልዎም። እቶም ኤርትራውያን ኣስላም ሲ ንዓና ካርድ ክቡና ኣስላም ምዃንና ሲ፣ ስምዓኒ እንዶ፣ ትኽክለኛ ኣስላም ምዃንና፣ ሓቀኛታ ኣስላም ምዃንና ሲ ካብኦም ፓስፖርት ንፅበ ዘለና መሲልዎም ይመስለኒ። እዚ ሲ ሃይማኖት ዓለማዊ ዝኾነ ሃይማኖት ብኣኻትኩም ዘይውክል ሃይማኖት እዩ። ብከምዚ ከማኻትኩም ዝኣምሰሉ ሰባት ዘይውክል ሃይማኖት። ቁርኣንን ሱናን ዝውክሎ ተዘይኮይኑ፣ ንስኻትኩም ንዓይ ካርድ ክትቡን ኢኹም፣ ኣስላመይቲ እዚኣ ጌጋ ትገብረላ፣ እዚኣ እምነታ፣ ገሊኦምስ እስላመይቲ ምዃና እኳ ንጠራጠር ኢና ኢሎምኻ። ኣይ፣ ብጣዕሚ ትሕዝኑ ኢኹም። ብጣዕሚ ተጉህዩ፣ ትሕዝኑ ህዝቢ ኢኹም። ኣነ እንታይ ደስ ዝብለኪ ደሊ ሰዓት ሕጂ ከምኡ ምሰለሲ ክሰምዓ እንዴ፣ ክሪኣ እንዴ ማለት ሲ፣ መዓስ እያ ኣነ እታ ግዜ ስቕ ኢለ እኮ ከም ገለ ኢለስ ሎሚ እያ ከዓ መፅያትኒ። ሓዳሽ እያ ከማን፣ ሓንቲ ናይ ሻዕብያ ምንቅስቃስ ዝነበረት እያ። በዓል ሄለን መለስ፣ እዚኣ ብኸመይ ኣሕሊፋቶም? ደሓር ሓደ ክርስትያን ኢንጂነር እዩ። ትወለደላ ኣዲኣ ኢላታ፣ ዮም ኣልቅያማ እዩ ዝረኽበኪ ኢላታ ኣዲኣ። ኣዲኣ ሲ እንታይ ኢላታ? ካብ ሕጂ ጓለይ ዘይምዃንኪ ሓሊጠኪ እየ ኢላታ፣ ነዛ ጓል ማለት እዩ። ተረዲእክኒ ሰዓት? እወ። ካብቲ ነቲ ክስታናይ ምስ ሓዘት ማለት እዩ። ሒዛ ይወልደላ፣ እዚ ክስታናይ ክልተ ድያ ሰለስተ ምስ ወለደት፣ ኤድስ ሓመመ። ክስታናይ ኤድስ ምስ ሓመመ፣ ምስ ሞታ፣ እቶም ስድራ ናቱ በቲ ዝነበሮ ገንዘብ ገለ መለ ገይሮም ብሱዳን ኣውፅእ ኣቢሎም፣ ብናቱ ቤተሰብ ገለ መለ ባሕሪ ከማን ኣይሰገረትን። ከም ገለ ገይራ ምስ ክልተ ደቃ ሰለስተ ደቃ ስዊስ ኣትያ። ሕጂ ኣነ ፈልጣ እየ። ኣብ ገዛ ብርሃን እዩ፣ ገዛ ብርሃን እያ ዓብያ ተወሊዳ። ምስ ዳኳ ዓብድራሕማን ታክሲ ዝበሃል ፍሉጥ እዩ። ኣብርሃም ኣሉ ሞይቱ ኣትኳኣ ማለት እዩ። ኣዲኣ ስዑድያ እያ ነይራ። እወ። ዋ፣ ዋሲ ሕጂ በፂያስ፣ ሕጂ ናይ ዓፋር መበቆል ስለ ዘለዋ ናይ ዓፋር ዓፋር ኤርትራዊት ሕልፊ ክትከውን። እተን ዓባያ ከዓ ኣደይ ሃዋ ከዓኒ፣ ኣደይ ሃዋ ከዓኒ ዓዲግራት እንድየን ወሊደንኦም። ኣዲኣ ዓዲግራት ተወሊዳ፣ ዓብድራሕማን ኣዲኣ ጅምዓ ትበሃል፣ ጅምዓ ያሲን፣ ዓብድራሕማን ያሲን፣ ኣዱንያ ያሲን ዝበሃል ኣሎ፣ መን እያ ከዓ ራሕማ ያሲን። እዚኦም ዓዲግራት ተወሊዶም መፂኦም፣ ሒዘንኦም መፂአን ተሰዲደን ኣስመራ፣ ዓባያ ማለት እዩ። ካብኡ እዞም ሰባት እዚኦም ዓብዮም ኣቦኣ፣ ኣዲኣ ገለ መለ ዓብዮም ኣብ ኣስመራ፣ እተን ሰበይቲ ናብ ካሊእ ሰብኣይ ኣትየን፣ ካብ ሓደ ትግራዋይ ሻሃይ ዓፋር ሓትናኣስ ኣብ መቐለ ኣላ ስዕዲ ትበሃል ኣብ መቐለ ኣላ ሓትና ጓል ገዛ ብርሃኑ ኣብ መቐለ ኣላ። ከምዚኦም ዓይነት ሰብ ውርደተኛታት እዮም በጃ ሓይለ። ኣፃርያ ከይዳ ዓዳ ሰብኣያ ከማን ትግራዋይ እዩ ዓፋር ናይ ትግራይ እዩ። እቶም ደቂ ሓትናሲ መማህርተይ መቓርእተይ ገዛውተይ ኣነ ከዓ ፅቡቅ ገይረ ዝፈልጣ ኮነ እዛ ሰብ እዚኣ ኣነ እሳ ንዓይ ትፈልጠኒ ኣነ ንእሽተይ ብጣዕሚ ከም ሕጂ ዕድሜኻ ምስ ዕድሜኻ እያ ዘላ ሰዓት ኣብ ዕድሜኻ እያ ዘላ ከም ዝገርመክ ሕጂ ሲ ብጣዕሚ እወ ኣነ ሲ እንታይ ዝብል እዞም ኩሎም ኣብ ሚድያ ዝወፁ ሲ ዋይ ነዚ ዝፈልጦም ኩሎም ዝፈልጥዎም ድማ ኣለዉ እንዲ እወ ኑራሲ ዘይፈልጠኪ ብዙሕ ስለ ዝኾነ እየ ሕጂ ወፂእኺ ደሓን ትጥልዐ እንዲኺ ኢለ ገሪሙኒ። ሕጂ ንዓኺ ምስ ኣልዓለት ሕጂ ኣነ ብዘይገድስ መን እዩ ዝምፃእ ብዘይገድስ ግን እዛ ስላመይቲ ትብል ትግራወይቲ ላ ሽንቅላጣ ከውፅኣ እየ መፅአ ክመፅእ ሽንቅላጣ ከውፅኣ ደሓን በሊ ኣጆኺ ኣንዳኒ ድፋዕ ናይ ሰዓት እንደ መን እዩ እንታይ ብፍላይ ወላሂ እስኻ እቲ ትውልዲ ከማነይ ካባይ ንላዕሊ ትፈልጦ ዝገርመካ እምበር ንሕና ሲ ኣብዚ ከይተረፋ ሲ ኣሕዋተን ተጋሩ እየን እንዳበሉ ንሳተን ሓንቲ ንበይና ጥንፅል ኢላ ኤርትራዊት ትብል ኣለዋና ንፈልጠን ኢና። ኤርትራዊት ትብል ኣዲኣ ኤርትራ ትግራወይቲ ኣቦኣ ትግራዋይ ክነግረካ ኤርትራዊት ኢላ ወፂኣ ምስ ኤርትራውያን ትውዕል ሕፍረት እኳ ይፈልጥወን እዮም ድማ ብድሕሪተን እኳ ዓጋመ እዮም ዝብልወን። ያሬት ከማነይ ትኸብረሉ ተትኸውን ነይሩ ፅቡቕ ነይሩ። ኣነ ናይ ምንቲ ምንታይ መፂኒ ኤርትራዊት ዘይኮንኩ ኤርትራዊት ዝብል ናይ ምንቲ ምንታይ እንታይ ስለ ዝኾነ ኤርትራዊ እዩ። እዚኣቶም ግን በቲ ሓደ ወገን ከዓ ስምዓኒ በቲ ሓደ ወገን ምስቲ ሕብረተሰብ ክወሃሃዱ ስለ ዝደለዩ እቲ ሕብረተሰብ ኩሉ ግዜ ስለ ዘናእሶም በቲ ሓደ ወገን ፈትዮም እውን ኣይኮኑን ከምኡ ዘግብሮም ተረዲእኻኒ። ምስ ሰብ ክቃረቡ ስለ ዝደልዩ ክተኣታተዉ ስለ ዝደልዩ እዚ ርኢኻ እቲ ሕብረተሰብ ኤርትራ ዝበሃል ዘምፅኦ ሽግር ስለ ዝኾነ ናይ ባዕሎም ሽግር እዚ ከይፈትሕዎ ከዓ ኣብቶም ደቂ ደቆም ኣብ ደቆም ከይተረፈ ወላ ፍርቂ ዝተወለዱ ሓንቲ ጓል ሰንሒት ኢላትካ ሰንሒት ድዩ ወላ እንታይ ዝበሃል ወለዳ ኣዲኣ ትግራወይቲ እያ ኣቦኣ ኤርትራዊ መታሕት ማለት እያ መታሕት ድዩ ሰንሒት ኣይፈልጥን ኣልሙሂም መታሕት እያ። ጋና ቆልዓ ከለኹ እዛ ቆንዳፍ ዓጋመ እንዳበሉ እዮም ኣዕብዮምን ኢላትኒ። ጋና ንእሽተይ ቆልዓ ከለኹ ጋና እዚ እንዳሰምዐት ዝዓበየት ሰብ እያ። ያኺ እዚ ሕብረተሰብ እዚ ብስሩ ክቅየር ክኽእል ደኣ ክፅዕር ኣለዎ እምበር ሕጂ ለጢፍካ ዝለጣጠፍ ነገር ኣይኮነን። ወይ ድማ ንሕና ክንቅየር ኣለና። ብሓፂሩ ንሕና ተጋሩ ክንቅየር ኣለና። እሶም ኣይቅየሩን እዮም። ኣነ ዝፈልጦም እሶም ኣይቅየሩን እዮም። በቃ እሶም ከም ኣብ ደሞም ኣትዩ እዚ ተዘረባ ተዘይተዛሪቦም ዝሓሙ እዚኦም ኣይቅየሩን እዮም። ኣነ እንታይ ክሓስብ ቀንየ እንታይ ከንብብ ቀንየ መስለካ? ናይ ናዚ ናይ ሂትለር ኣተሓሳስባ ካብ ምንታይ ተበጊሱ እዩ ናሃቶም ትፈልጥ? እቲ ርእይቶ ናይ ናዚ ኣተሓሳስባ ሓደ እዩ። ማዕረ ከምዚ ፅልኢት ዝኾነ ሰብ ኣነ ኣብ ሓደ ህዝቢ ፅልኢት ከምኡ ዝገብር ተኮይነ፣ ኣብ ሓደ ሃይማኖት ከምኡ ፅልኢት ዝገብር ተኮይነ፣ ኣብ ሓደ ዓሌት ከምኡ ፅልኢት ዝገብር ተኮይነ ናይ ናዚ ኣተሓሳስባ እዩ። ኩሉ ግዜ ንዝኾነ ሰብ እስልምና ድማ ንዑ ይኸልኪልዎ። እዚ ንሰብ ከይትፃረፉ ከይተናእሱ ሓደ ሰብ ካልእ ይትረፍሲ ሽምካ ንዓኻ መን እዩ በቲ ትፈትዎ ሾም እየ ክፅውዐካ ዝግባኣኒ። ከምኡ ኢሉ ይምህርና ዲንና። ንሓደ ሰብ ወዲ እከለ ኢልካ ብዘይፈትዎ ሽም ኣይትፀዋዓዮ እዩ ዝብል። ንምንታይ? ወዲ ሰብ ስለ ዝትንከፍ። እስልምና ካብ ሱረት ልሑጁራት እዚ ኩሉ ዓመታት ከዓ ተዛሪብናሉ ኢና። ዘይተዛረብናሉ ይኮና። ላኪን እዚ ህዝቢ እዚ በዚ ሰሚዑ በዚ ዘውፅእ ስለ ዝኾነ ብሓደ እዝኑ ሰሚዑ ብሓደ እዝኑ ዘውፅእ ምዃኑ ዘርእየካ ኣብዚ ኩነታት ኣብዚ ፅንኩር ኩነታት መን እዩ ኢማነኛ፣ መን እዩ ሙናፊቅ፣ መን እዩ ሓሳዊ፣ መን እዩ ኩሉ ተጋሊፁ፣ ኩሉ መን እዩ ውሽጡ ፅልኢ ዘሎ። ንሕና ፅልኢ ነበረናን። ኣነ ወላሂ ሎማዓንቲ ክነግረ ዓንቶ ይዛረብ ነይረ ምስ ጓለይ ክነግረካ ምስ ጓለይ ንዛረብ ነርና ሲ ይዝከረክ እንዶኒ ብቆልዑትክ እንታይ ትብላና ነርክን ገለ መለና ኢልናስ ክመፅእ ኣብዚ ናትክ ላይፍ ንዒ በጃ መፅእ ክተዛረብ ኢለ እያ። ንሕና ሲ ከመይ ኢልና ከም ደዕበናኩም እስኻትኩም ከ እንታይ ትሰምዑ ነርኩም ኣብቶም መሓዙትኩም ኤርትራውያን መፂኻ ክትዛረብ ይብላ ነይረ። ተረዲኡካ? ሕጂ እቲ ኣተዓባብያ ኣፈላላይ ከም ዘለዎ ሓደ ዓይነት ከም ዘይነዕብዮም ሕጂ ንሕና ኢና በቃ ክንቀየር ዘለና። ንሕና ተጋሩ ድሕሪ ሕጂ ንዝኾነ ቆልዓ ዝዓቢ ቆልዓ ተረዲኡካ? እዚኦም ኤርትራውያን ብጅምልኦም ኤርትራውያን ኣሕዋትካ እዩ ዝበሃል። እዚ ምኽዳዕ ማለት እዩ፣ ምቕሻሽ ማለት እዩ። ክነግረካ ንራኸብ ንኽእል ኢና ብቋንቋ ንራኸብ ንኽእል ኢና። ስድሮኦም ኣብ ትግራይ ኣለዉ፣ ስድሮኦም ኣብ ኤርትራ ኣለዉ። Who cares? ኣብ ካልእ ዓዲ ከማነይ ከምኡ ኣለዎም። ኣብ ሓደ ዓዲ ፈረንሳይ ዝዛረቡ ጀርመን ዝዛረቡ ተሰማሚዖም ሕጊ ይፈጠረልና እምበር ንሕና እዚ ስዲ ሕጊ ወይ ድማ ስእልካ እንታይ ዝበሃል ክፉት ሕጊ ኤርትራውያን ኣሕዋትና እንዳበልካ ደቅኻ ተመርዕዎም፣ ደቅኻ ክንደይ ይብህደላ ክንደይ ካልኦት ዓጋሚ ኣነ ንባዕለይ ንኻልኦት ዳ ተመርዓዋ ዝብለን እምበር ኤርትራዊ ንኸይምርዖ ክነግረካ ኣነ ካብ ቁልዕነተይ ትሒዘ ወሳኒት እየ ክነግረካ ዝወሰንኩ እየ። ንምንታይ ወላ ተጋእ መጋእ ዝበልኩሉ ክምርዖ ምስ ኤርትራዊ፣ ስማዕ፣ ምስ ኤርትራዊ ክምርዖ ኢለ ዝሓሰብኩሉ ግዜ ከማነይ እስከ እቲ ዓጋመ ዝብል ተኮይኑ ሰብ ፍጹም ከም ዘይቅበሎ እየ ይዛረብ ነይረ። ግን ኣነ ከዓ ኤርትራዊ ዝበሃል ተመርዕየ ኣይፈልጥን። ተመርዕየ ክንደይ ግዜ ግን ኤርትራዊ ተመርዓኹን። ወንመጻኢ ከማን ሕጂ ኤርትራዊ ዝምርዓዎ ሰብኣይ ከማን የለን። ተረዲኻኒ? ንምንታይ ተመርዕየ ኣነ ጽባሕ ንግሆ ዓጋመ ዝብለኒ፣ ደቀይ ዓጋመ ዝብል ሰብኣይ እንድሕር ኮይኑ እንታይ ይገብረለይ ንዓይ? እንታይ ይገብረለይ? እንታይ ይገብረለይ? ክንደይ ኸይረኛ ሰብ ኣሎ ይፈልጥ እየ። ግን እዚ ተሓሳስባ እዚ ከይተቐየረ ንሕና ኣብ ደቅና ከማነይ ኣብ ሪስክ ዞን ንእትወን ዘለና፣ ህዝብና ኣብ ሪስክ ዞን እቲናዮ፣ ኩሉ ነገር ኣብ ሪስክ ዞን እቲናዮ። ይኣክል። በቃ ከምቲ ንሳቶም ይኣክል ዝብልዎ ንሕና እውን ይኣክል። ድሕሪ ሕጂ ይኣኽለና። ካብዚ ንላዕሊ ንሕና ኣይንሕመልን ኢና፣ ኣይንቕጽልን ኢና። ከምዚ መልክዕ ዘለናዮ ኣይንኸይድን ኢና። በዓል ደብረጽዮን፣ ደብረጽዮን፣ ደብሪጽ እተው ኢሉና እኳ ኢና ሓሪድናኩም እኳ ኢላ ሞኒካ። ሓቃ እኳ እያ፣ ሓቃ እኳ እያ። ደብሪጽ እተው ዓድኹም ኢሉ ከፊቱልና፣ ንሕና ከዓ መጺና ሓሪድናኩም ኢላ። እዚአን ስቕ ኢለን ድየን ዝዛረባ ዘለዋ መስልኩም? ስቕ ኢለን እኳ ኣይኮናን ዝዛረባ ዘለዋ፣ ናይ ልበን እኳ እየን ዝዛረባ ዘለዋ። በዓል ሞኒካ ዓይነት እኳ ኣብ ህዝቢ ኤርትራ 100 ሻዕ ዓይነት ኣለዋ። ሞኒካ ኣይኮነትን፣ ሞኒካ ጥራይ ኣይኮነትን። ሞኒካ ህግደፋዊት ዋላ እሳ ኤርትራዊት ኣይትኹን፣ ዋላ ኣምሓረይቲ ትብልዋ ንስኻትኩም ኤርትራዊት ኣይኮነትን ከምዚኣ ትብልዋ ብዘይግድስ፣ እዚአን ከምዚአን ዓይነት መልክዕ መሊአን ሰባት ስለ ዘለዉ፣ ንሕና ድሕሪ ሕጂ ይኣኽለና ኢና ንብል። ሽኩረን፣ ክቡር ሓወይ፣ ከቋርፀካ እየ። ኣነ እውን እዚኣ ምስ ረኣኽዋ እኳ፣ እዚኣ ምስ ረኣኽዋ ሰምዕያ እንዲኺ ደሓን ዝኾነ ነገር ምናልባት ግዜ ተረኺብኪ እውን መልሲ እውን እንድሕር ዝግባኣ እውን ኮይኑ መን ምዃና ፈሊጥካ ክትጸንሒ። ኑራ መን ያልካያ? ኑራ መን? ኑራ ዓሊ እያ ትበሃል። ኑራ ዓሊ። ክንደይ ከም ኑራ ዓሊ መሊአን ኣለዋ። እንታይ ክንገብረን? ምስ ዝዓበደ ዝትዓቢ ዲኻ ወደይ? ኣየድልያናን እየን፣ ኣይንምልሰለንን ኢና። ዝዓበደ ዝዓበደ ኖ፣ ግን ከምዚ ክትብል እያ። ናይ ብሓቂ እንድሕር ምናልባት እንድሕር ሰምዑ እንድያ ሕጂ ዘረባኻ በፂሕዋ እኮ፣ ናትካ መልእኽቲ እኮ እኹል እዩ። ንሳ ንባዕላ ትግራወይቲ ጭው ዝበለት ትግራወይቲ፣ ኤርትራዊት ሕልፊ ክትከውን ደላ። እዚኦም ኣነ ኩሉ ግዜ ናይ መንነት ቅልውላው ዘለዎም ሰባት እዮም። እዚኦም እዮም ኣብ ሓደ ሕብረተሰብ ሽግር ዝፈልጡ መንነቶም። እዚኦም ናይ ሳይኮሎጂ ዶክተር ከይዶም ክሕከሙ ይግብኦም ክነግረካ። ሳይኮሎጂ ከይዶም ከምዚ ጸገም ኣለና፣ ውሽጥና ድኽመት ይስምዓና። እዚኦም ዝበልየሎም ኣይኮነን ሰዓት። በቃ እሞ ንርእሶም ይግበረሎም ወደይ መዓረይ። ወላሂ ኣልዓዚም ኣነ ዝኣምና፣ ኣነ ነፍሰይ ዝነግረኒ ወላሂ ዘይቅየሩ። በቃ እሞ ንሕና ክንቅይር ኣለና ብሓፂሩ። ውሉድ ውሉዶም ኣይቅየሩን እዮም። ላኪን ረቢ ርኢኺ ኣለኺ፣ ርኢኺ ንትግራይ ከመይ ዓይነት ረቢ ከም ዝፈትዋ ወይ ሓደ ኸይር ከም ዝደልየላ ዓለም ሙሉእ ይዛረብ ኣሎ። በዛ ብሓንቲ ክልል ምሽ መንግስቲ ከማን ባንዴራ ናታ ኣብ ዓለም ዘይተበልበለ ኣብ ውድብ ሕቡራት ሃገራት ዘይተሰቐለ ባንዴራ ክንዲ መንግስቲ፣ ካብ መንግስቲ ንላዕሊ ይዛረቡላ ኣለዉ። ረኣያ። ያ፣ ትኽክል እዩ። እንታይ ከም ዝመፅእ ማለት ፃዕሪ ኣሎ፣ መስዋእቲ ኣሎ፣ ብዙሕ ይሓትት። ግን ብሓደ ከም ዝመፅእ ኣበየናይ ደረጃ ከም ትስቀል ግን ብሩህ መፃኢ ረኣያ። ከመይ ማለት ግምቶ ከለኻ ብጣዕሚ ኣነ ብጣዕሚ ዝድነቕ ብሓንቲ ክልል። ያ፣ ሃገር ክትከውን እያ። ዝሓመመ ይሕመም ደኣ እምበር ሃገር ክትከውን እያ። ክትርኢ ኢኻ፣ ብኢዝኒላህ ሃገር ክትከውን እያ። ትግራይ ሃገር ክትከውን እያ። ቀደማ እውን ሓያል ሃገር እያ ነይራ። እዞም ሓሳዳት መፂኦም ከምኡ ገይሮማ እምበር ሃገር እያ ነይራ። ካብ ቀደማ እኮ ሃገር እያ። ትግራይ ሃገር እያ። ክልል ኣይኮነትን ነይራ። ዝኾነ ኮይኑ ሽክረን፣ ኣንዊሕ ክህሉ ንዓና ዕድል ሃብና ዝብሉ ኣለዉ ብዙሓት እሞ ኣነ ከዓ ስለ ዝስከፍ ኣይቆረፅኩኻን። ጀዛከላ ኸይር። ሓራይ ባረከላ ፊክ። ሓራይ ያላ መዓ ሰላማ። ኣነ እውን ሕጂ ናብ ስራሕ ክኸይድ እኮ እየ። ደቂሰ ለይቲ ተሲአ እየ እምበር ክወፅእ እየ ስራሕ። ሕጂ ብዙሕ ግዜ የብለይን። 7ን ፈረቓን ስለ ዝጅምር ሕጂ 6ን ፈረቓን ኮይኑ ኣሎ። ኦኬ። መን እዩ እሞኒ? ብዙሓት ኢኹም ደዊልኩም። ስለዚ ሑሴን ደዊሉ ኣሎ። ንሑሴን ክቦ እየ መጠረሽታ ማለሽ። ሑሴን ክንደይ ሻዕ ቅድሚ ሕጂ ደዊሉለይ ነይሩ እዩ። ንዑ ክቦ እየ ክዓፅዋ እየ፣ ምክንያቱ ክኸይድ ኣለኒ ስራሕ። ሑሴን፣ ናብ ላይቭ ዲኻ ደዊልካ ወላ ፕራይቬት? ላይቭ ነይረ ግን። እወ፣ ኣብ ላይቭ ኣለኹ። ንዓኻ መጠረሽታ ክበካ ኢለ። ንላይቭ ኢኻ ትዛረብ ደሊኻ? ወይ ንእሽተይ ነይራ። እወ፣ ትፈደል። ተዛረብ። በመጀመርያ ኣሰላሙ ዓለይኩም። ወዓለይኩም ሰላም። ዓው በል፣ ቁርብ ትለይ ዓው በል። እቲ ሚክሮፎን ስለ ዝኣበየና ዓው በል። እሺ፣ ሑሴን እየ። ኣህለን ወሰህለን ሑሴን። ጀዛከላ ኸይር። ትፈደል። እቲ ቃልሲ ኣለኺ፣ ቃልሲ ማንም ሰብ ርእይቶ ክህብ፣ ኣጀንድኡ ስታይ ክገብር፣ ንህዝቡ ክቃለስ ዝኾነ ንቃወሞ ሰብ የብልናን። ግን ኣብኡ እቲ ነገር ሓላፋይ ምዃኑ እንተተረዲእና ብክልቲኡ ወገን ኣገዳሲ እዩ። ካብ ህዝቢ መጠን እንታይ እዩ ብዝኾነ እቲ ኤርትራዊ ሓውና፣ ትግራዋይ ሓውና ዝበሃል ዝነበረ ዘረባታት፣ እቲ ዝብል ዝነበረ ኣካል እውን ትክክለኛ ሓሳብ ሒዙ ኣይኮነን ዝበሃል ዝነበረ። እቲ ትግራዋይ ኮይኑ፣ ትግራዋይ መሲሉ፣ ሓላይ ትግራዋይ ኮይኑ ዝቐርብ ዝነበረ ኤርትራዊ ይኹን፣ ኤርትራዊ እየ እንዳበለ ዝገሱ ዝነበረ ትግራዋይ ይኹን፣ እዞም ኩሎም ላኽባጣ ፊ ላኽባጣ እዩ ነይሩ። እቲ ኣክሱም ዝበሉኺ፣ እቲ ወዲ ነጊሩኪ እዩ፣ ወዲእዎ እዩ እቲ ቅድመይ ዝዛረብ ዝነበረ። ናይ ኣክሱም ጉዳይ ኣብዚ ዝተሓሓዝ የብሉን። ያ። ኣክሱም ጉዳይ ኩሉ ግን ኣብዚ ዝተሓሓዝ የብሉን። ንስኺ ኣብ ዓደይ ግፍዒ ይፍጸም ኣሎ፣ ዓደይ ተወሪራ ኣላ፣ ቤተሰበይ ይሞቱ ኣለዉ፣ ይስደዱ ኣለዉ፣ ይህድኑ ኣለዉ፣ ይርሸኑ ኣለዉ፣ ይዕመጻ ኣለዋ ደቂ ኣንስትዮ ኢኺ ትብልዮ ዘለኺ። ከምኡ ክትብሊ ከለኺ፣ እዚ ስታይ ኣይኮነን፣ ጸወታ ኣይኮነን፣ ከቢድ ነገር እዩ። ከቢድ ነገር ከዓ ብከቢድ ዓይኒ ክረአ ኣለዎ። ያ፣ ባረከላ። ግን ኣብዚ ግን ኣነ ክእረም ዘለዎ ንእሽተይ ነጥቢ፣ እስላማይ፣ ኤርትራዊ እስላማይን ኤርትራዊ ክርስትያንን፣ ኣብዚ ዘለዎም ርእይቶ ብፖለቲካዊ ዓይኒ እምበር ብዓይኒ ሃይማኖት ክረአ የብሉን ክብል እየ ዝደሊ። ንምንታይ እንተልኪ፣ እቲ ሃይማኖታዊ ስታይ፣ ኤርትራዊ እቲ ትግራዋይ ሙስሊምን ትግራዋይ ክርስትያንን ንሕና ሓደ መዓልቲ ኣፍሊና እስላማይ ከምዚ ገይሩ፣ ክርስትያን ከምዚ ገይሩ ኢልና ኣይንፈልጥን ኢና። ፍልልይኩም ጽቡቅ ጌርና ስለ ዘይንፈልጥ፣ ሕጂ ንስኹም እውን ኤርትራዊ ሙስሊም ከምዚ ገይሩ ክትብልዮ ከለኺ፣ ንዓና ህወሓት ከምኡ ይብለና ነይሩ በሃልቲ ኢና። እንደገና ንስኹም ከምኡ ክትብሉ ከለኹም ናይ ህወሓት መንገዲ እዮም ዝኸዱ ዘለዉ። ኣብ ፍልልይና እዮም ዝኣትዉ ዘለዉ። ካብኡ ሓሊፍኩም ትቐትሉና ኣለኹም ክትብሉ ትኽእል እንዲኺ። ግን ሰብ ናናቱ ሚዛን ዘለዎ ዘረባ እዩ ዝዛረብ። ስለዚ እቲ ኤርትራዊ ከምዚ ገይሩና ክትብሉ ከለኹም፣ እስላማይ ከምዚ ገይሩና፣ ክርስትያን ከምዚ ገይሩና፣ ከምኡ ዝበሃል ፍልልይ ኣብ ዓድና የለን። ሕማቕ ዝገብር ብጅምላ፣ ጽቡቕ ዝገብር ብጅምላ እዩ ዝገብር። እዚኣ ክትሰምር ኣለዋ። ካልኣይቲ እቲ ህዝቢ ትግራይ ብዝኾነ መንገዲ ክድሕን ኣለዎ ምባል ይሓይሽ። ኣብ ቃልሲ ሕጂ ንዓኺ ቃልሲ ወይ ዝኾነ ኡስታዛ፣ ዝኾነ ንዓኺ ዝኸውን ምኽሪ የብለይን። ግን እንታይ ክብለኪ ደሊ፣ ህወሓት ኣብዚ እዋን እዚ ይኹን ዝኾነ ግዜ፣ ድሕሪ ውግእ ምጅማሩ ካብ ሕዳር 3 ጀሚሩ፣ በፈረንጂ ኣቋፅራ 2020 ሕዳር 3 ጀሚሩ፣ ኖቨምበር 3 ጀሚሩ ከሓዲ ተባሂሉ እዩ ዘሎ። ብኸመይ እንተ ኢልኪ፣ ምክልካል ሃገር ምስቲ ፓርቲ፣ ምስ ኢህኣደግ፣ ምስ ህወሓት፣ እቲ መከላከልያ 20 ዓመት ጽባሕ ኤርትራ ክንወርር ኢና፣ ድሕሪ ጽባሕ ኤርትራ ክንወርር ኢና ኢሉ ብረቱ ክሳብ ዓንቀር ተዓጢቑ ዝነበረ፣ እንሕድሕዶም እዮም ተጣፍዮም። እንሕድሕዶም ክጣፍኡ ከለዉ፣ ህወሓት ምክልካል ናይ ኢትዮጵያ መከላከሊ ኣጥቂዑ እዩ ተባሂሉ ዘሎ። ኣጥቂዑ እንተኾይኑ ከሓዳይ እዩ ተባሂሉ ዘሎ። ከሓዳይ እንተተባሂሉ ትግራዋይ ክንደይ ፓርቲ ኣለዎ፣ ክንደይ ምሁር ኣለዎ፣ ክንደይ ንቑሕ ኣለዎ፣ እንታይ ንግበር እዩ ዝበሃል እምበር፣ ምስቲ ሓውኻ፣ ምስ ሓውኺ ኢትዮጵያዊ ጽልኢ ፈጢርዎ ዘሎ። ጽልኢ ብኸመይ ፈጢሩ እንተ ኢልኪ፣ እቲ 27 ዓመት ዝበሃል ዘሎ ብዙሕ ኣነ ኣይኣምነሉን እየ። ሕጂ ኣብ ትግራይ ዝግበር ዘሎ ኣይተገብረን። ናይ 27 ዓመት ሓቂ ክንዛረብ እንተኾይንና ማለት እዩ። ስለዚ እቲ ናይ 27 ዓመት ዘይኮነስ፣ እቲ ናይ ሕጂ ውግእ፣ ኣብ መንጎ ምክልካል ሃገርን ኣብ መንጎ ፓርቲ TPLFን ዝተገብረ ውግእ ኣብ ዓይኒ ኢትዮጵያ ህወሓት እንዲ ከሓዲ ጸላኢ ህዝቢ ኢትዮጵያ ኮይኑ እዩ ዘሎ። ከምኡ እንተኾይኑ ህዝቢ ትግራይ ንመጻኢ ህይወቱ፣ ንመጻኢ ህላው፣ ንመጻኢ ስታዩ ተዛትዩ እንታይ ንግበር ክብል ኣለዎ እምበር፣ ምስቲ ከሓዳይ ተባሂሉ ዘሎ፣ ዝተረሸነን ዘጠፍአን ዝተኣስረን ኮይኑ ፋሕ ብትን ኢሉ ዘሎ ህወሓት፣ ክሳብ መወዳእታ ህወሓት፣ ህወሓት፣ ህወሓት ዘይኮነስ ብዙሓት እዮም ዘለዉ ፓርቲ ኣብ ትግራይ፣ ብዙሓት ፓርቲታት እዮም ዘለዉ። እቶም ዋላ እቲ ኣጀንዳ፣ ናቱ ኣጀንዳ ዋላ እንድሕር ፈቲኹም ክትቅጽሉ ትኽእሉ እንዲኹም፣ ግን ኣብዚ እዋን እዚ፣ ንሕና እውን ኤርትራዊ እውን ህወሓት እዩ 27 ዓመት ኣጥፊኡና ዝብል ኤርትራዊ፣ ህወሓት እዩ ክሒዱና መከላከሊ ኣጥቂዑ ዝብል ዘሎ ኢትዮጵያዊ፣ እዚ ኣብ ግምት ኣእቲኹም እቲ ቃልሲ ህወሓት ዘይኮነስ ህዝቢ ትግራይ ክኸውን ኣለዎ ክብለኪ ያ፣ እየ። ባረከላ ፊክ። ሽኩረን ሑሴን፣ ጀዛከላ ኼር፣ ባረከላ ፊክ። እቲ ኣባህላኻ ትኽክል እዩ። ምኽንያቱ፣ ንሕና ካብ መጀመርታ ክንወፅእ ከለና እውን፣ ወያኔ ኢልና ኣይኮናን፣ ፅንሒ ሓንሳኢትለይ፣ ክድውለልኪ እየ ሳምሪ ክትዛረቢ። ሓንሳኢትለይ ከዛርበኪ እየ። እዚኣ ነጥቢ ኣነ እሞ ክውድኣ ትጸበየኒ ኢኺ። መጠረሻ ክበኪ እየ ንዓኺ። ተጸበይኒ፣ ሓንቲ ደቂቓ ተጸበይኒ፣ ነታ ተዛረብክዎ ተዛረባ ክምልሰሉ። ብዋትሳፕ ክድውለልኪ እየ ምስ ጆን ኮይነ። ሕራይ፣ ሕራይ። ብዋትሳፕ። ኦኬ። እንታይ እዩ ሑሴን ዝበሎ? ንሕና ህዝቢ ትግራይ 2 ሚልዮንን ገለን ዝኸውን ዋላ 3 ሚልዮን ድዩ፣ ህወሓት መሪፅዎ እዩ። ንሕና ንዓና ዝምልከተና ኣይኮነን። ህዝቢ ትግራይ ዝመረፆ፣ ውድበ ኢሉ ዝመረፆ፣ ናተይ ኢሉ ዝመረፆ፣ ንሕና ንህዝቢ ትግራይ መፂና ማንም ሰብ ክፈላሰፈሉ ኣይክእልን እዩ። ሓደ፣ ህወሓት እያ ጌራትና ዝብል እቲ ኣብቲ ኢትዮጵያ፣ ህዝቢ ኢትዮጵያ ድማ ይወፅእ እንደሎን ሓቂ ሰብ እኮ ይዛረበሉ። ሕጂ እቶም ምሁራት ዝበሃሉ ይዛረቡ ኣለዉ። እንታይ ከም ዝኾነ ይዛረቡ ኣለዉ። እቲ ሕጊ ከመይ ከም ዝነበረ ይወፅእ እኮ ኣሎ። እቲ ሓቂ ቀስ እንዳበለ ይወፅእ ኣሎ። ትጥፋእ ኣይትጥፋእ ድማ ወያነ ከም ዝበልካዮ ካልኦት ውድባት ኣለዉ። ሱቕ ኢልካ ሃገርን ህዝብን ዝጠፍእ ነገር ኣይዲዮሎጂን ዝበሃል ነገር የለን። ንዓይ ኣብ ዋትስኣፕ ተደዊልክለይ ክትምልሰልኪ ይክእልን እየ። ለኣኑ ፅንሒ በሊ ኣብቲያ ዘላ፣ ሰኑ ኣይ ክትድውልለይ ኣይክኸውንን እዩ። ፅንሒ በዚ ክድውለልኪ። ትፍትኒ ኣለኺ ብዋትስኣፕ፣ ግን በዚኣ ዋትስኣፕ ኣይትረኽብንን ኢኺ። ሓሳብ ከይበለትኒ ክውድኣ ደልየ። ሰኑ በዚ መሰንጀር እምበር በታ ሓንቲ ዋትስኣበይ ኣይክትረኽብኒ ትኽእልን ኢኺ። ኦኬ፣ ትፈትን እሞ ደሓነይ። ስለዚ ንሕና ሲ ኣብዚ ሰዓት እዚ ኣወለን ናይ ህዝብና ምጥፋእ እንዲ ዘዛርበና ዘሎ፣ እቲ ኤርትራዊ ኣብ ህወሓት ዘለዎ ቅሬታ፣ እቲ ኢትዮጵያዊ ኣብ ህወሓት ዘለዎ ቅሬታ ኣይእትወናን እዩ፣ ኣይምልከተናን እዩ፣ ንዓና ኣይምልከተናን እዩ። ኦኬ፣ እንድዒ ክትዛረብ መሰንጀር ክትድውል እያ። ንሕና ሲ ህዝብና እንዳጠፍአ ህወሓት፣ ህወሓት፣ ህወሓት ኢልኩም ትብሉ ዝበሃል ዘሎ፣ እቲ ሰብ ዘይርድኦ ዘሎ ድማ፣ ልክዕ ከምዚ ሕጂ እዚ ዓንተወ ዘስማዕኩኹም ሰራዊትና፣ ሰራዊትና ትብሉ ዘለኹም፣ እቶም ህወሓት እውን ደቂ ትግራይ እዮም። ካብቲ ህዝቢ ትግራይ ዝወፁ እዮም። ስለዚ ማንም ሰብ በቲ ናቱ ህዝቢ፣ በቲ ናቱ ደቁ ሕማቅ ክዛረበሉ ሰብ ዝደሊ ከዓ የለን። ህወሓት ካብ ማንም ንላዕሊ ካብ ኢሳያስ ንላዕሊ ዝበደልዎ በደል የለን። ለኣኑ ሓሶት እዩ። ካብ ኢሳያስ ዝኸፍእ በደል ዝገበሮ የለን ኣብ ህዝቡን ኣብ ህዝቢ ትግራይ ዝገብሮ ዘለን። ስለዚ ቀንዲ ንዓኣቶም ዳ ኢና፣ ማይክል ፅናሕ ካልኦት ክህብ ዕድል። ምክንያቱ ኣነ ሕጂ ስራሕ ከይደ ኣበይ ኣለኺ? ደውሊ መሰንጀር፣ ንሓደ ሰብ ነዊሕ ግዜ እንዳሃብኩ እንድዩ እቲ ሽግር ንኩሉ ሰብ ክኣቱ ይከኣለን። እስከ ኣጋ ምሸት ክንቅፅለሉ ኢና። እዚ ፓርት 2 ኢልና። እወ፣ ኦኬ፣ ሕጂ ደው ኢላ ኣላ። ቱ ኢልና ምሸት ክንቅፅለሉ ኢና ተደሊኹም። ኣነ ሕጂ ብዙሕ ሰዓት የብለይን። ተዛረቡ። ሕራይ። ሰላም፣ ሰላም። ሕራይ ኡስታዝ ሓፍተይ። ከመይ ቀኒኺ? ከመይ ሓንቲ ሓዲርኪ ቀኒኺ? ውዒልኪ? ከመይ ውዒልኪ? ጆን ተዛረብ መጀመርያ እሞ ድሓር ኣነ ክቕፅል እየ። ኣነ እኳ ንሑሴን መን ናስር እየ መልሲ ክህቦ ደልየ ምስ ወዲአ ጆን። እሺ፣ ሕራይ። Thank you። በቃ መጠረሻ ተስፋ። ሰላም፣ ሰላም፣ ኡስታዝ ሓፍትና ብጣዕሚ እየ ዘድንቐኪ። ግን ድምፅኻ ጆኒ፣ ድምፅኻ። ዓው በል። ኣነ ዓው ኢለ ኣለኹ፣ ግን ኣይስማዓክን ዘሎ? እወ፣ ሕጂ ፅቡቕ፣ ሕጂ ሓይሽ። ሕጂ መፂኻ፣ ሕጂ ፅቡቕ ኣለኻ። ኦኬ፣ እና ብጣዕሚ እየ ዝከታተለኪ፣ ኩሉ ግዜ እውን ዝፅሕፈልኪ እየ፣ ግን ክኣትወልኪ ኣይከኣለን። ቀዳማይ እውን ክትእትውኒ ኢልኪ ነርኪ። እና ያው ብጣዕሚ ኢና ነድንቐኪ ከምዚ ጌርኪ ምባልኪ፣ ግን ሓደ ሓደ ሰባት ዘይኮነ ታሪክ ዘይኮነ እንዳ ሽሙ ዝብሉልኪ ዘለዉ ብደንቢ ኣነ ኣብሪህ ዝፈልጦ ኣነ ዝዓበኹሉ ቦታ ኣብዛ ናይ ድምፅኻ ርሒቑ ጆኒ፣ ድምፅኻ። ሄሎ፣ ሄሎ፣ ኣይስማዕን ዘሎ ሕጂ እውን? እወ፣ ሕጂ ተዛረብ። ፅቡቕ ኣለኻ፣ ግን ኣይትርሕቕ፣ ኣይተርሕቆ እቲ ማይክሮፎን። ኦኬ፣ በቃ ኣናስ ብደንቢ ስለ ዝፈልጦ እቲ ታሪክን እቲ እንተኣሽሙን ኣፈሊጦም መቃብር የብሎምን ኣክሱም። እኒሀ ብሚድያ ቀሪፀ ዝመፃኹ ካብታ ሓወልቲስ 2 ኪሎ ሜትር ኣይትመፅእ። ኣሕዋትና መቃብር ኣለዎም እዩ። መስገዲ ቦታ እውን ካብታ ድሕሪ ገዛ ናብታ ሱቅ 200 ሜትር ዘይትመልእ ኣላቶም። ሓቢርና ኢና ዓቢና። ዘየለ ነገር ዘየለ ዝኾነ ኢሎም ፖለቲካዊ ወፈላሊ ዝገብሩ ዘለዉ እዮም። ቪድዮ እውን ኣለን። ረቢለ ተሪኩም ኣሕዋትና ድምፅኻ። ወለድና እቶም እስላምን እቶም ክርስትያንን ተዘራሪቦም እንታይ ከም ተወሰነ ቆልዓ ኮይነ ይርኢ ነይረ እየ። ተረዲኽኒ? ያ። ስለዚ ግዜ ብዝረኸብክሉ ብደንቢ ገይረ ከረዳእኪ እየ። ስለዚ ኣነ ብዛዕባ ኩሉ ብዛና ደብረ ከርበ ዝበሃል እውን እቶም ኣቕሽሽቲ ናይ ቤተክርስትያን ሓለፍቲ እንዳ ማርያም ደብረ ከርበ እቶም ኣዝማደይ ማለት እዩ። እወ። ገንዘቦም ኣብቶም እስላም ኣሕዋትና እዮም ዘቕምጥዎ ነይሮም። እንዳ ኣቦይ ሓጂ ኣብደለ ኣደም ዝበሃሉ ነይሮም፣ ነጋዴታት እዮም። እዞም ክርስትያን ስለ ዘይኣምንዎም ሽፍታ እውን ከይሕድግዎም ነቶም እስላም ኣያ በየነ ዝበሃል ነይሩ፣ ብጣዕሚ ፈታዊና ማለት እዩ። እና እቲ ገንዘቦም 2 ዓመት ሙሉእ፣ ኣብ 2 ዓመት ወይ 1 ዓመት እዮም ዝቀያየሩ። እቲ ገንዘብ ይቕምጥዎ። በቃ ናይ መጨረሻ ሓደ ባኮ ሽምዓ ኢሎም በቃ ንቤተክርስትያን ኢሎም ይህብዎም እቶም እስላም እውን። ብዘይወለድ ብነፃ እንዳነገዱ ደቆም ይዕብሉ ነይሮም ማለት እዩ። ስለዚ እምነት ስለ ዝነበረ እዩ። ከምዚ ኮይንና ኢና ዓብና። ስለዚ ኣብ ማእኸል ኣትዮም ክፈላልዩና ዝብሉ ሓሰውቲ፣ ዘየለ ነገር ዘይተገብረ። ኣነ ኣያ በየነ ዝበሃል ነይሩ፣ በየነ መንገሻ ይበሃል፣ ኣስላማ እዩ ብጣዕሚ። እና ናይ ኣባሓጎና ፈታዊ እዩ። ኣብ ዳኝነትም ንውሽጣ ውሽጢ እንዳሃደ ስለ ዝሕግዞም ዝነበረ ነባሓጎና እዮም ዝብሉ። ያ። እና ገዛና ክመፅእ ከሎ ኣብቲ ሃገረ ሰብ ውርድ ኢልካ ኣብቲ ደብረ ከርበ እዩ። ክመፅእ ከሎ እሱ ርጎ ስለ በሉ ስዋ ስለ ዘይሰቲ ርጎ ክበል ከሎ ንዕኡ ስለ ዝወሃብ ንሕና ንሰቲ ነርና። ብሰንኩም እንተመፁ በቃ ሕምስ ኢና ዝበለ የበየነ ንዕኡ ተኣከቡ ንብል ማለት ቆልዑት ድምፅኻ ኮይንና ማለት እዩ። ይርሕቕ ኣሎ። ያ። እና እንታይ ማለት እዩ? ሓቢርና ኢና ዓቢና። ሓቢርና ዓቢና። ተስካር ተሃልዩ፣ መርዓ እንተሃልዩ እውን ንዓቶም በጊዕ ድዩ፣ ጤል ድዩ፣ በዓል ተምሓሪዶም፣ እወ። ኣፍታ ጎኒ ፍልልይ የብልናን። ብሓፂሩ ንገራ፣ እቲ ሕፅር። እወ፣ ፍልልይ የብልናን። ኣፍታ ጎኒ ንሳቶም ሓደ ብዕራይ ንዓቶም፣ ክልተ ብዕራይ ንክርስትያን፣ ነቲ ሓረደ ኣብ ተስካር ይኹን ኣብ መርዓ ጎኒ ንጎኒ ከፊልና ኢና ንበልዕ ነርና። ስለዚ ፀገም ዘይብሉ ህዝብና ብገንዘብ ቤተክርስትያን፣ ብናይ ገንዘብ፣ ናይ ኣቕሽቲ ገንዘብ እንዳነገዱ ዝዓበዩ፣ ደቆም ዘዕብዩ ዝነበሩ ኣቦታት ኣስላም። ስለዚ ከም ሽግር ከም ዘሎ ገይሮም ዘቕርቡ። ድምፂ የለን ይብሉ ኣለዉ። ስነ ስርዓት ገይረ ካሊእ ግዜ ገይረ ክነግረኪ እዩ፣ ደውልለይ። ኣነ እሺ፣ እሺ። ድምፂ የለን ይብሉ ኣለዉ። ድምፂ የለን ይብሉ ኣለዉ። በቃ፣ ኦኬ። ሕጂ ልኢኸልካ ኣለኹ። ደሓን፣ ምናልባት ካልኣይ ግዜ ክነልዕሎ ኢና እሞ ብዝበለፀ ትኣቱ ኢኻ። ድምፂ የለን ይብሉ ኣለዉ። ሕጂ ኸ ንዓይ ትሰምዑኒ ኣለኹም? እዋ። ድምፂ ትሰምዑኒ ኣለኹም? ኣይስማዕን እዋ፣ ይብሉ ኣለዉ። ንዓኻ ንሰምዐካ ኣለና። ፅንሒ፣ ይስማዕ ኣሎ ናተይ ኣብቲ ታሽሙ እስኪ። ድምፂ ይስማዕ ኣሎ። ሙሽ ንዓኻትኩም ኣብዚ እምበረ ኣብቲ እንታይ ሽሙ ኣብዚ ድምፂ የለን ስለ ዝብሉ ዘለዉ እዮም። እስከ። ድምፂ የለን ናቱ እንዳርሓቐ ናይ ጆኒ መፅእ ይኸይድ። ድምፂ ኣሎ ኣሎ ድምፂ ሰምዑን ኣለኹም። እስከ ሓደ ሓደ በሉኒ። እወ እወ ይብሉ ኣለዉ። ሕጂ ኣሎ ናይ ዓንተ ወይ ነይሩ እቲ ላዕሊ ኣብ ላዕሊ ስለ ዝነበረ ይስማዕ ኣሎ ኢሎም። እወ ቀፅሊ። ኦኬ ኦራይት ጆኒ፣ እቲ ሕጂ ዘሎ እንታይ ስሙ ወዲእካ ኣላ ዲኻ? እቲ ሕጂ ሒዛቶ ዘላ ኣሕዋትና ፀገም የብልናን። የስ ኣብ ኤርትራ ዝዝረብ ፍልልይ ዘሎ ጀበርቲ ዝበሃል ኣብ ትግራይ ጀበርቲ የብልናን። ኣስላም ተጋሩ ክርስትያን ተጋሩ ኣለና። ተወዲኣ። እዚ ንናስር ክመልሰሉ ጌም ኦቨር ወያነ ይብለና ኣሎ። ጌም ኦቨር ወያነ ኪድሞ እንዶ እቶም ዝወደቁ ኣሕዋትካ ኣልዕሎም። ናስር ኣብዚ ጌም ኦቨር ኢልካ ካብ ትፅሕፈለይ ኪድሞ ኣልዕሎም። ኣልዒልካ ቅበሮም ኣሕዋትካ። ሓቀኛ ንኤርትራውያን ሰራዊት ትፈቱ ተኮይንካ፣ ሓቀኛ ንተጋሩ ትፀልእ ጌም ኦቨር ትብለና ተኮይንካ፣ ከድካ እንዶ ኣብቲ መሬት ትግራይ ወዲቁ ዘሎ ሓውካ እንዶ ኣልዕለልና። Please do favor for us። እዚ ኢኻ ክትገብር ዘለካ። ጌም ኦቨር ወያነ ዝበሃል እቲ ጀስት ናትካቶም ጃህሪ ወረ ኮይኑ ኣሎ 30 ዓመት ሙሉእ። እዚ ስኢሉ ናይ ሕሰት ሲቲዝን መፅያ ዘላ እዛ ናይ 130 ኤርትራ በቃ እንታይ ኢኹም ክትገብርዋ ደሊኹም? እምበኣርከስ ኣይንፈላለይን። ኤርትራውያን ኣብ ኤርትራ ዘሎ እቲ ኣፉ ተዓፅዩ ዘሎ ኤርትራዊ ሓወይ ፍተው ፅላእ። እቲ ዝፃረብ ከማኻ መፅእ ኣብዚ ጌም ኦቨር ምንም ትፈላለየና ነገር የለን። ኣብኡ ኮፍ በል ትደልዮ ዓረባውያን ኣገዛዝኣ ተደሊኻ ንባዕልኻ ኣለካ። ንሕና ግን ምስቶም ኣብ ኤርትራ ዘለዉ ኣሕዋትና ሓደ ኢና፣ ፍልልይ የብልና። በቃ እቲ ትምክሕትን እቲ ፀርፍን እዩ ቀስ ኢሉ ጠጠው ዝብል እዩ። ንስኻትኩም ዘምፃኹምሎም እዩ። ናስር ክትፈልጦ ዘለካ I'm sorry፣ ጌም ኦቨር ገና ኢና። ገና ሓንቲ ኣነ ክተርፍ ከለኹ እያ ጌም ኦቨር ዝበሃል። ሓንቲ ኣነ ከም ኡስታዝ እዛ ትሪኣ ዘለኻ ዋዕሮ እሳ ክትተርፍ ከላ፣ ኣነ በይነይ ክተርፍ ከለኹ፣ ጆን በይኑ ክተርፍ ከሎ ሽዑ ጌም ኦቨር በሉና። ፀገም የለን፣ መፂኹም ሓዝዎ መሬትና። ንሕና እንዳሃለና ግን ሒዘሞ ዘለዉ ወሪሮም ሃገር እኮ ወሪሮሞ እዮም። ሰናይት ባንዴራኦም ገይሮምሉ መታወቂያ ህዝቢ እንዳገደዱ ኤርትራውያን ክኾኑ ኣለኩም ኢሎም መታወቂያ ካብቲ ትምክሕቲ ናቶም ሲ ሓደ ቆልዓ እንታይ በለኒ መስለኪ? መታወቂያ ናይ ኤርትራ ሲ እንኳን ዶ ባዕሎም ክብዎም ሲ ለሚኖም ሃቡና ተዝብልዎም ሲ ኣይመሃብዎምን ነይሮም። ራእዮሞ እቲ ትምክሕቲ ስጋብ ክንደየናይ ዓይነት ኣተሓሳስባ ከም ዘለዎ። ዶ ኡስታዝ ኣብዚ ማ ክኣትወካ ኣነ መን እዩ ንሕና እኮ ማለት ንሕና ኣነ ኣብ ሽረ ከባቢ ድምፅኻ ኣቕርቦ፣ ድምፅኻ ኣቕርቦ ጆኒ። እሞ ኣብኣ እኮ እየ እኒኹ ኣብዛና ተወሊድና ዓቢና ሓማሴን ኢልና ኢና እምበር ንዛረቦም ንሕና ግን እንተኾነ ግን ወለድና ስለ ዝኹርዩልና ኣሕዋትና እዮም ግደፍዎም ስለ ዝብሉና እምበር ሰብ ዶ ሓማሴን ኢና ንብሎም ንሕና መጀመርያ ክፈልጡ ዘለዎም እዚ ግን ንሕና ዘይተባኣሰና ዘይተበለና ወለድና ግደፉ ኢሎም ስለ ዝኹርዩልና ኣይንዛረብን ኩሉ ግዜ። መን እዩ እቲ በዓል ታሪክ? መን እዩ በዓል ልዕሊ 3000 ዓመት 3500 ኣብ ሽረ ኣብ ማይ ኣድራሻ ተረኺቡ ዘሎ? 5000 7000 እዩ። ኣነ እቲ ፈረንጂ ረኺበ ዘራሪበ እየ ግን ተመዝገበ 3500 መፂኡ እኒሄ ማለት እዩ። በዓል ታሪክ ተኣሽሙ ዘሎ። ስለዚ እንታይ ታሪክ ኣለዎም እዞም ንዓና ከዋርዱና? ናይ ኤርትራ ታሴራስ ናይ ጣልያንኛ ትማሊ ብግዲ ኣጉንቢሑ ኣድግን ሰብን ናብ ከተማ ማእኸል ከተማ እንተኣትዩ እንዳ ዝጭፍጨፍ ዝእሰር ዝነበረስ እዚ ኩርዓት ኢሎም ሒዞሞ። እቲ ትግራዋይ ቀደሙ ኩሩዕ እዩ። ስለዚ ሃይማኖት ብዘየግድስ ጅውሽ ይኹን ኣስላማይ ይኹን ክርስትያን ይኹን ኣበይ ተመስሪቱ? ኣብ ትግራይ። ተረዲእኽኒ? ኣብ ትግራይ ንሕና ኢና መሰረት መንግስትነት፣ ንሕና ኢና መሰረት ናይ ኣፍሪካ ጥራሕ ዘይኮነስ ዋላ ናይ ማእኸላይ ምስራቅ ማለት እዩ። ክነግረኪ እዚ ኣሕዋትና እቲ ታሪክና ኣብቲ እምኒ ተፃሒፉ ዘሎ ኢዛና ንጉስ ኢዛና ፅሒፍዎ ዘሎ ምስ ፐርሽያ ከይዱ እታ ትበሃል ዘላ ሕጂ የመንን እታ ኣሽማን እዛ ስዑድ ዓረብያን ሓሊፉ ምስ ፐርሽያ ይዋጋእ ነይሩ። ፐርሽያ ደፊኡ እስካዕ ቱርኪ እዩ ደፊእዎም ነይሩ ቀደም ማለት እዩ። ምክንያቱ ወጊኦም ስለ ዝወረርዎ ንመን ንስዑድ ዓረብያ ንየመን ስለ ዝወግእሉ። ስለዚ ምስ እዛና ክዛረቡ እዚኣቶም ርኹሳት እዮም። እቲ ህዝቢ ኤርትራ ሓውና እዩ ሓውኩም ኣይኮንኩን ዝብል ተሃልዩ ከዓ ገዲሉ እቶ መንነቱ ይፍለጥ ዝእትወና ጉዳይ የለን። ኣብ ሃይማኖትና ከዓ ኣይእተውና። ወዲ 90 ዓመት እስላማይ ኣብ እስር ቤት ኣሲሩ ዝቀትል ንዑ ሓንቲ ፍረ ጣፍ ዘይበሉ ብዛዕባ ኣክሱም እየ ኣክሱም ስለ ዝመስረተት ኣክሱማውያን ተጋሩ ጳጳሳት እዚኦም ኣሕዋትና እዮም ብሰላም ይንበሩ ብገንዘብ ገዚኦም ክወስድዎም ክሓርድዎም እንተበሉ ደቂ መሓመድን ናይ መሓመድ ተኸተልትን ይኸው ሰላማውያን እዮም፣ ብእምነቶም ብሰላም ይንበሩ፣ ብሓደ ኣምላኽ እዮም ዝኣምኑ ኢሎም ዝተቐበልዎም እኮ ኣኽሱማውያን እኮ እዮም። ስለዚ ኣጀንዳ ገይሮም ነንመዓልትና ዘየለ ነገር ሕጂ እውን ኣብቲ ርእሲ ታሪኻዊ ናይ ሙዝየማትን ብዙሕ ነገራት ስለ ዝበሃል ዘሎ ሓድሽ ናይ ኦርቶዶክስ ቤተክርስትያን እውን ኣይስራሕን እዩ፣ ክልክል እዩ። ምክንያቱ ኣብቲ ርእሲ ቅርሲ ስለ ዝኾነ ፅባሕ ንግሆ እቲ ቤተ መንግስትና ብእምኒ ብሓደ እምኒ ተሰርሐ ልዕሊ 20 30 ክፍልታት ዘለዎ ስለ ዝርከብ ዘሎ ኣብ ርእሲኡ ዋላ ናይ ኦርቶዶክስ ኣይስራሕን፣ ናይ ካቶሊክ እውን የለን እዩ፣ ናይ ጴንጤ እውን ብዘይካተን ክልተ ቤተክርስትያን ናይ ኣወዳትን ናይ ኣንስትን ካሊእ የለን፣ ኣይፍቀድን። ካብ ርእሲኡ ድሕር ኢልካ ይስራሕ ዶ? ኦፍኮርስ ክስራሕ ኣለዎ። ተሰሪሑ ኣብ ውቕሮ ማራይ 10 ኪሎ ሜትር ርሕቕ ኢሎም ይስርሑ ተባሂሎም እቶም ሸኻትን እቶም ኣቦታትናን ዝነበርዎ ብሃይለ ስላሴ 10 ኪሎ ሜትር ድብዕታት ዝበሃል ኣሎ። እምበኣር ሜዳ እዩ፣ ጭቃ ኮይንና 2 ኪሎ ሜትር ወሲኽና ውቕሮ ማራይ ትበሃል ጭንጫ ዝኾነት ናብኣ ክንሰርሕ ኢሎም ፈቒዶም ሓቲቶም እቶም ሸኻት ፅቡቕ ይኹነልኩም ተባሂሉ ጀበል መስጊድ ዝበሃል ብናይ መንግስቲ ሃይለ ስላሴ ወጪ ተሰሪሑሎም። ካብኡ ሓሊፉ ከዓ መስጊድ መቕበሪ እኒሄሎም 2 ኪሎ ሜትር ካብታ ሓወልቲ ባዕለይ ለኪዐያ እየ። ኣብታ ናይ ኣፀ ካሌብ ቤተ መንግስት ፊት ንፊት ኣብቲ ታሪካዊ ቦታ ክነግረክ ኣይተኸበረን። ውሕጅ ኣትዩ ኣሎ ክበል ኣለዎ። ከርእየክ እየ ቪድዮ እኒሄለ ኣነ ናይ ሎም ዓመት እኹ ነይረ። ፅቡቅ። እንታይ መስለካ ግዜ ጌርና ንዕኡ ኣነ ስራሕ ሰዓት ስለ ዝኣኸለኒ ካልእ ግዜ ክነልዕሎ ክኸይድ ኣለኒ። ሰናይ በቃ መጠረሽታ ምክንያቱ በቃ ኡስታዝ ሓፍተይ የቐንየልና፣ ክብረት ይሃበልና። እታ ተዛረበክ ዝፀንሐት ሓፍትና ከዓ ኡስታዘይ እታ ሓፍትና ተደዊላ ተዛረበክ ዝነበረት እዞም ኣግኣዝያን እዮም መፂኦም ከምዚ ኮይኑ ትብል ኣላ። ቅድሚኡ እቶም ኣግኣዝያን እኮ ኣርባዕተ ሓሙሽተ ዓመቶም እዮም። ቅድሚኡ ከ ኤርትራ ህዝቢ ኤርትራ እዚ ኩሉ ግፍዕታት እዚ ኩሉ ኣንቱም ዓጋመ ካብ ዓጋመ ስለ ዘይተወለደ ካብ ሰለስቲኡ ሓደ እዩ ሓደ እዚ ክፈልጥዎ ዘለዉ። ካልኣይ ከዓ እዛ ኤርትራ ትበሃል ጣልያን ካብ ዘምፅኣ ጀሚሩ ካብ ግሪክ ካብኣ ሰዓት ጀሚሩ ቅድሚኡ ከመን ነይሩ ባሕሪ ነጋሽ ኣፄ ዮሃንስ እቲ ዝሕመሙ ኣፄ ዮሃንስ ክለዓል ከሎ ኣብ ኤርትራ ዘለዉ ስፔሻሊ ኣስላም ሕማም እዩ ዝለዓሎም። ኣፄ ዮሃንስ ታሪኩ ከዓ ክነውፅኦ ኢና። እሱ እስላማይ ዝቐትል ኣይኮነ፣ እስላማይ ዝፀልእ ኣይኮነ። እሱ እንዳሃለወ ግን ማንም ባዕዳዊ መፂኡ ኣብታ ባሕሪ ቀንዲ ባሕሪ ሕጂ ቀይሕ ባሕሪ ኣብኣ ሰናይት ስምዒ ስምዕኒ ሰናይት ንሕና ብሃፀ እከለ ብሃፀ እከለ ንነብረሉ ህይወት የብልናን ድሕሪ ሕጂ። ኣነ እውን ኩሉ ግዜ ዘይድግፎ ኩሉ ግዜ ናይ ሃፀ እከለ ናይ ሃፀ እከለ እንዳተለዓለ እዞም ሰብ እዚኦም ሞይቶም ሓሊፎም ከይዶም ታሪክ ሰሪሖም ክፉእ ድዩ ሕማቕ ድዩ ከም ታሪክ ይነበብ ደኣ እምበር ንሕና ብኡ ተመስሪትና ሕጂ ሓድሽ ሃገር ኣብ ንነብረሉ ሃገራት ኣይንነብርን ኢና። ኣነ ክብለኪ ዝደሊ እንታይ እዩ ሕጂ ንሕና ከም ታሪክ ይቀመጥ ሓቁን ዘይሓቁን ይውፃእ እሞ ግን ንሳቶም ረቢ እንታይ እዩ ዝብል لا تزر ስምዕኒ ቁርኣን እንታይ ይብል ንዓና لا تزر وازرة وزر أخرى ንስኺ ናይ ኣቦኺ ሓጢኣት ኣይትሕመልዮን ኢኺ ናይ ባዕልኺ ሓጢኣት ክትሕተቲ صح ولا لا? ኣነ ናይ ባዕለይ ሓጢኣት እየ ዝሕተት ቀብረይ ክኣቱ ከለኹ ናይ ኣቦይ ሓጢኣት ኣይሕተትን እየ። ኩሉ ነናቱ እዩ ዝሕተት። ስለዚ ንሕና እዞም ሃፃውያን እዚኦም ኣነ ሽሞም ይርድኣኒ ይፈልጥ እየ እሞ ኣነ እኮ ይብሎም እየ ንሕና ሃፀ እከለ ኣንድነት ኢሎም ራቢጣ ኢሎም ኩሎም ሞይቶም የለውን። እንታይ እዮም ገይሮምልና ንዓና እዚኦም እሞ እዚ ታሪክ ሰብ ክሰርሕ ተደልዩ ብሓደ ኮይኑ ተዘራሪቡ ዘሎ ሽግር ፈቲሑ ሓድሽ ላይፍ ዳ ይንበር እምበር ኣብ ታሪክ ኣይኮናን ንሕና ዘለኣለም ክንነብር። ስለዚ እሳቶም በትን በትን እንዳምፅኡ ሕጂ እውን እኮ ከምኡ እዩ ዘሎ። ሱዓድ ሓሳዊት እያ። መስጊድ ኣብ ኤርትራ ኣብ ኩሉ ቦታ ኣሎ። እዚአን መስጊድ ቦታ ከምዚ የለዋን ኢለ ተዛሪበ ዓቢ ፕሮግራም ገይሮም ርኢኺ ቪድዮታት ሰሪሖም ማዕሮ ጉግል ኤርዝ ዝጥቀሙሉ ኣብ ኤርትራ ኣበይ እስር ቤት ኣበይ ቦታ ዘሎ ጉግል ኤርዝ ኣርዮምና ኣይፈልጡን እዮም። ክነግረኪ ክንደይ እስር ቤት ከም ዘሎ ኣብ ኤርትራ ትፈልጢ ዲኺ? ቁፅሪ ዘይብሉ እስር ቤት እዩ ዘሎ። ብዛዕባ እስር ቤት ግዳ ዘይተርእየና ኣዳምሶን 310 እስር ቤት ዘሎ ኣብ ኤርትራ ኣቦታቶምን ኣሕዋቶምን ተኣሲሮም ዘለዉ ብጉግል ኤርዝ ጌርካ ተተርእዮም ንኤርትራውያን ኣሕዋትካ መታን ከድሕንዎም ፅቡቅ ነይሩ። ሙሽ ንዓይ ንሱዓድ መስጊድ ኣሎ ኣብዚ ቦታ ናብዚ ቦታ ኢልካ ጉግል ኤርዝ ክተርእየኒ እዚ ዓይነት እዩ ዝመስል እዩ። ንሕና ናትና ታሪክ ንስራሕ። ንሕና ሕጂ ንፈጥራ ዘለና ከዓ ታሪክ ትግራይ ሃገር እሞ ቅድሚ ጥራይ ዘይኮነ ሰናይ ኣግኣዝያን እውን ካብ ኤርትራ እዮም መፂኦም ሓደ። ካልኣይ ድማ ኣግኣዝያን ናይ 5 ዓመት ንሕና ኣብ 50 ዓመት ዕድሜና ከማነይ እዚ ፅልኢ እዚ ከም ዝነበረን ከም ዘሎን ማንም ንዓና ምስክር ኣየድልየናን እዩ፣ ንፈልጦ ኢና። ስለዚ እዚ ፅልኢ እዚ ክፅላእ ኣለዎ። ኩሉ ሰብ ኩሉ ሰብ እኮ ተዋሲቡ እዩ። ምስ ኤርትራውያን እኮ መውስበ ኣለዎ እዩ። መውስበ ዘይብሉ ገዛ እኳ የለን። ሙሲባ እኳ ኢና ዘለና ክነግረኪ። ንመን ኢኺ ክትፀልኢ፣ ንመን ኢኺ ክትመሚ፣ ንመን ኢኺ ክተርሕቂ ዘይርዳእካ ኩነታት ኢና በፂሕና ዘለና። ስለዚ ኣፎም ይሓዙልና፣ ኢዶምን እግሮምን ይሓዙልና። እዚ ህዝቢ እዚ ኣብ ሰላም ስጋብ ዝበፅሕ፣ ዝበልዖ እኽሊ ስጋብ ዝረክብ። ኣነ ይሪኦ ነይረ እየ ናይ ቅድሚ ሕጂ ናይ ደርጊ፣ ተረዲእኪ? ከመይ እዚ ኩሉ ህዝቢ፣ እዚ ኩሉ ምስኪናይ ህዝቢ ሓንቲ ክዳኑ ሒዙ ወፂኡ ንሱዳን ክሓልፍ ከሎ፣ እዚ ኩሉ ንሳቶም መንገዲ ዓፅዮም ምግቢ ከይበፅሕ ዝገበርዎ ኤርትራውያን ዶ ኣይኮኑን እዮም? ኤርትራውያን እዮም። ንሕና ግን ታሪክና ስለ ንርስዕ፣ ንሕና ክፉእና ስለ ንርስዕ ኢና። ተረዲእካ? ተረዲእኪ ሰናይ? ስለዚ እዚ ታሪክ እዚ ከዓ ሕጂ ክዝረበሉ ኣለዎ። እወ፣ 77 እነህለ ቪድዮ ሪዶም ኣነ ለማዓንቲ ርእዮ ናይ ዝሓለፈ ኣብ ኪኒ ክነግረኪ ክንደይ ፀገም ዘሕለፈ ትግራዋይ ይኣኽሎ፣ ይኣኽሎ። ሕጂ እውን ብኤርትራውያን እዩ ዝቕተል ዘሎ፣ ብኤርትራውያን እዩ ዝጠፍእ ዘሎ፣ ደም ዝፋሰስ ዘሎ። እቲ ኣብ ኤርትራ ዘሎ ህዝቢ ኣነ ንዑ ይበልኩም። ያ። እወ፣ ሓንቲ ዕድል ሃብኒ እስታዘይ። ሰለስተ ግዜ፣ ሰለስተ ግዜ ኢንክሉዲንግ ኣርከበ ዕቁባ ኢሎም ሹም ዘውፅእሉ ሰለስተ ግዜ ጠፊእና ኢና ንሕና ኣኺሉና እስኹም ቀፅሉ ኢሉ ልኢኹሎም ዝፉግር መራሒ እዮም። ሕጂ ዝፉግር መራሒ ወይ ክጠፍእ ወይ ክንጠፍእ ኢና። እዚኣ እያ። ሰለስተ ግዜ ኣድሒኖምዎ እዮም። ኦኬ፣ ኣብታ ሳሕል 20,000 ሰራዊት ናይ ወያነ ሞይቶም እዮም። እዚ ሕጂ ዘንቅጥቅጦም ዘሎ ወያነ ክፅዋዕ ከሎ ዝቕመጡሉን ኣበይ እሞ እዚ ኣብ መኪና ኮይኑ ዝልፍልፍ ዘሎ ወያነ፣ ኣሉላ ሰለሙን፣ ኣሉላ ሰለሙን ጀግና እዩ። ክንዲ ኣሉላ ሰለሙን ተሃልዮም ቀደም ቀደም ነፃ ይወፁ ነይሮም ካብዚ ዕቡድ ዝኾነ ኣብ ሽሎ ናይ ተሓዋውሶ ናይ ሳሕል ኣብ ርእሱ ዝደየቦ ኢሳያስ ከምኡ ምኾነ ነይሩ። ከም ኣሉላ ሰለሙን ርእሲ ተዝህልዎም ነይሩ ሓደ ኣይምስዓሮምን ነይሩ። ዓዶም ተቆፃፂሮም ምሓዙ ነይሮም። ሕጂ ተበቲኖም ኣይተርፉን ነይሮም ኤርትራውያን ኣሕዋትና። ሓቂ ክንዛረብ ከም ኣሉላ ሓደ ተዝህሉ ነይሩ። ኣበይ ኣሎ ዳ? ኣበይ ኣሎ እቲ ጅግንነት? ንምንታይ ዘይትስኡ? ንምንታይ ወያነ ኢሎም ጥራይ ይፃረፉ? ጥራይ ፀርፊ ኣይኮነን። ስረኹም ኣርእዩና ሕጂ። ስረኹም ኣርእዩና ፕሊዝ። ኪዱ። ኣብይ ኣሕመድ ወያነ ከጥፍኣሎም ንባዕሉ ጠፊኡ ኣለዎ። ኣብይ ኣሕመድ ሲ ስምዒ እንዶ፣ ኣብይ ኣሕመድ ሲ እንኳን ዶ ንወያነ ከጥፍእ ሲ፣ ስምዕኒ፣ ኣብይ ኣሕመድ እንኳን ንወያነ ከጥፍኣሎም ንኢትዮጵያ ሙሉእ ኣጥፊእዋ ኣሎ። ኢትዮጵያ ሙሉእ ዳ ኣጥፊእዋ እምበር ዘጥፍኦ የለን። ኣነ ከዓ ኢለ ወያነ ይጥፍኡ ዳ እምበር ንሕና ደቂ ሃገር ኣለና። መንግስቲ ኤርትራን ወታደር ኤርትራን ኣብ መሬትና ስጋብ ዝሃለወ ደቂስና ሓንቲ መዓልቲ ኣይንዓርፍን ኢና ክትፈልጡ። ሓንቲ ለይቲ ኣይንድቅስን ኢና ስጋብ ዝወፁ። ስለዚ የቕንየለይ ክቡራት ኣሕዋት፣ ኣብዚ ጠጠው ከብሎ እየ። የቕንየለይ ሰኒ። ሰራዊት ኣትዩ ዘሎ ኣበይ ኣሎ? እዞም ኩሎም ጀነራላት ስታዘይ፣ እዞም ኩሎም ጀነራላት ሞይቶም ዘለዉ ብኮሮና ቫይረስ እዩ? ኤክስኪዝ ሚ፣ ብኮሮና ቫይረስ ኣይኮነን። ይዕሽወኩም ኣሎ። ናስር ኬድካ ሕተቶ፣ መራሒኻ ኬድካ ሕተቶ። ጌም ኦቨር ንዓይ ኣይትበለኒ። እዋ እሱ ዳ ሻዕብያ እንድዩ። ሻዕብያ ስለ ዝኾነ እንታይ ክብለኪ ደሊኺ? እሱ እኮ ናይ ኢሳያስ መሳርሒ እዩ ንባዕሉ። ናስር ኣየንኦም ናስር ይፈለጥኩም፣ ግን ትብልዮ ዘለኺ እሱ ተኮይኑ፣ እቲ ናስር ዝፈልጦ ተኮይኑ ኣነ ንሱ ናይ ሻዕብያ ሰራሕተኛ እዩ። ስለዚ ኸይሪ ትፀበየ ካብኣቶም። ኮይኑ ዝሓስብ ተኮይኑ ልዕሊ 100,000 ኣብ ትግራይ ዝነበሩ ኣብ ፈቐዶ በረኻ ብጥሜት ይሞቱ ኣለዉ። ሕጂ ንሱ ጌም ኦቨር ይብል ኣሎ። ኤርትራዊ ተኮይኑ ልዕሊ 150,000 ኣብ ከተማን ዳሽሙን ዝነብር ዝነበረ፣ ኣብ ስደትን ዝነብር ነበረ ኤርትራዊ ምስ ኩሉ ትግራዋይ ተሸጊሩ እኒሀ። ብርግፅ 10 ፐርሰንት ዝኾኑ ኣነ ካብ ሽረ ኣብ ኣክሱም ጠይቐ ኣብቲ ከባቢ ዝሰርሑ ነበሩ፣ ኣብቲ ሆቴላት ዝሰርሑ ነበሩ፣ ወይተር ኮይኖም፣ ሰብ ሱቅ ኮይኖም፣ ኩሎም ሰለልቲ ኮይኖም፣ ኣስተኳሽ ኮይኖም ናብቲ እያንዳንዱ ሰለልቲ ነይሮም። የስ። ሰለልቲ ኮይኖም ኣጥፊኦም ህዝብና። ደብረፅዮን መሬት ከም ድላይኩም ኢልዎም፣ ኢላትካ እኮ ሓሪድናኩም በቃ። ሓቂ እኮ እያ ትዛረብ ዘላ እዛ ሰብ እዚኣ፣ ሓቂ እያ ትዛረብ ዘላ። ቀዳማይ ነገር ንሳቶም ከምኡ ገይሮም፣ እዚ ኩሉ ሰለያ ገይሮም፣ እዚ ኩሉ እንታይ ሽሙ ኣጥፊኦሞ፣ ሕጂ ተመሊስካ እንደገና ንዓኣቶም ኣብ ኣሕዋትና ዝበሃል ኣጀንዳ ኣቲኻ እዚ ኩሉ እንታይ ሽሙ ምግባር፣ ይፃረ ይውፃእ ኩሉ ነገር። በደለኛ በደለኛ ክቕመጥ ዳ ኣለዎ እምበር እዚ ኣሕዋትና ኢኹም እሞ ኣይትዛረቡ፣ ስቕ በሉ፣ ኤርትራውያን ኣይትበሉ፣ ኤርትራዊ ወታደር ኣይትበሉ፣ ኤርትራ ኣይትበሉ፣ ኤርትራ ኣይትበሉ ትብሉ። ኤርትራ እዚኣ እንታይ እያ? ቁርኣን ንቁርኣን ከማኒ ከምኡ ጌርካ ኣይተብለሉ፣ ኣየብሉ፣ ኣይተገደስሉን። እንታይ ኤርትራ ሓንቲ ሃገር እያ። ትግራዋይ ግደ ዝነበሮ ኤርትራ ሃገር ክትከውን ሲ ኢድ ዘለዎ ትግራዋይ እያ። ትግራዋይ ኣነ ንባዕለይ ሲ ሓወይ ኣብ ሻዕብያ ዝሞተ ኣለኒ እዩ። ነታ መሬትኩም ከማን ሓወይ ደም ሓወይ ተኸፊሉላ እዩ ሃገር ንክትከውን ከማን። ስለዚ ንዑ ኢልና ከማን ንሕና ኣይተጃሃርናን። ኣሕዋትና መዓት ካብ ክንደይ ትግራይ ገዝኡ ወፂኡ ኣብኡ ዝሞተ ኣሕዋት ኣለውና እዮም። ምስዚ ኩሉ ግን ንስኻትኩም መጥፋእትና ክትኮኑ ንሕና ኣክሰፕት ይንገብሮን ኢና። ኣብዚ ክውድኦ ይደሊ። ሰናይተይ የቕኒለይ። ስጋብ ንቕፅሎ ኣኺሉኒ፣ ኣኺሉኒ ሰዓት። ሃገር ክትከውን እያ፣ ሃገር ክትከውን እያ። ብሓይሊ ረቢ፣ ብሓይሊ ረቢ ድሕሪኡ ስሬና። መጀመርታ ሓይሊ ረቢ። ሕራይ ጆን የቕኒለይ፣ ክንራኸብ ኢና። እሺ፣ እሺ፣ ቻው በሉ። ብሓይሊ ረቢ፣ ብሓይሊ ረቢ ወብቶም ጀጋኑ፣ ድሕሪኡ ቶም ጀጋኑ፣ እንደገና ከዓ ናይቶም ተበደሉ ተወፅዑ ኩሉ ውፁ። መን እዩ እተው ኢልኩም? ኣነ ኣብዚ ኣይርዳእንን እዩ። እቶም ተወፅዑ ህዝቢ፣ እቶም ተበደሉ ህዝቢ ብሓይሊ ረቢ ብኣቶም ክዕወት እዩ፣ እቲ ነገር ክኸይድ እዩ። እዚ ምምስሳል ዝበሃል ነገር የለን። ምምስሳል ንሕና ኣይንመሳሰልን ኢና። ሓቂ ሓቂ እያ። ዝፈተወ ይፍተዋ፣ ዘይፈተወ ከም ድላዩ ኣይፍተዋ፣ ንዓና ዝምልከተና ኣይኮነን። ንሕና እቲ ትግራዋይ ግን፣ ኣንታ ትግራዋይ ግን ልቢ ግበር። ኣብ ገገዝኦም ኣብ ሜድያኦም እንዳኣተኹም ናይ ባዕልኩም ሜድያ ግበሩ። ሰብ ወዲ ሰብ ካብ ማንም ዝጠፍኦ ነገር ኣይኮነን። ናይ ባዕልኩም ሜድያኹም ከፊትኩም ወላ ንስኽን ክትዛረባ ብድምፂ ጥራይ ተደሊኽን፣ ወላ ቪድዮ ክትወፃ ተዘይደሊኽን ብድምፂ እንዳወፃኽን ዘለክን ዘረባ ተዛረባ። ክቡራት ኣሕዋተይ ኩልኽን ተጋሩ ኣብ ገገዝኦም ኣብ ሜድያኦም ኣቲኹም ኣይትብከያሎም፣ ኣይትሕዘናሎም። ምክንያቱ ብድሕሪት ከይዶም ንሳቶም እንዳሰለይቲ ኮይኖም ዘቕትሉ ዘለዉ ቤተሰብኩም ንሳቶም እዮም። ኣሕዋትክን ዘቕትሉ ዘለዉ እሳቶም እዮም። ኣሕዋትክን ዘድፍሩ ዘለዉ እሳቶም እዮም። ስለዚ ፀላኢኻ ከይድካ ኢድካ ክትዘርግሐለይ ክትልምኖ ከመይ ገይሩ? ፀላኢኻ እንድዩ። ንዓይ ፀላኢ ፅቡቕ ኣይቀብኣንን እዩ። እንታይ ዶም ክብሉ ብዛዕባይ ዝውዕሉ ዘለዉ እዚኣቶም? እንኳን ድን ወያነ ኣነ ንዖም ዝገበርኩም ዘይብለይ፣ ዘይፅእዎ ሽም የብሎም፣ ዘይካፍኡሉ ሽም የብሎም፣ ዘይሰርሕዎ ቪድዮ የብሎም። ሓሰውቲ ምዃንኩም በዚ ኢኹም ትፍለጡ። ምክንያቱ ወያነ ንዓኹም ከምኡ እዚ ሓንቲ ዘይገበረትኩም፣ ኣነ ከማን ጋና ኣብዚ መፅአ ምስ ወያነ ኣይፍለጥ፣ ምስ ወላ ሓደ ውድብ ኣይፍለጥ፣ ምስ ወላ ሓደ ነገር የብለ። ሓታ እቶም መራሕቲ ኮይኖም ዝሰርሑ ኣስማቶም ከማን ኣይፈልጦምን ኣነ ክንግሮም። ንዓይ ግን ካድረ ዲኹም ዘይበልኩምኒ፣ ውድብቲ ናይ ሕወሓት ዲኹም ዘይበልኩምኒ፣ ገንዘብ ትኸፍልዋ ኣለዉ ዲኹም ዘይበልኩምኒ፣ ኣንታ እንታይ ዘይበልኩምኒ፣ እንታይ ዘውፀኹምለይ? ከምኣ እያ ናታ ወያነ ከዓ። ንወያነ ተኽፍእዎም ዝነበርኩም ከዓ፣ ወያነ ገይሮምና ትብሉ ዝነበርኩም ከዓ ከምኣ እዩ። ሕጂ እውን ሱዓድ ምስ ህዝቢ ትፈላለያ ኣላ፣ ሱዓድ ኣስላም ኤርትራውያን ትፀልእ እያ፣ ሱዓድ ከምዚ እንዳበልኩም ተውፅኡ ዘለኹም ልክዕ እቲ ጠባይኩም ከምኡ ስለ ዝኾነ እዩ። ፍለጥዎ። ኣነ ብናሃታትኩም ድምብርፅ ዝብለኒ ኣይኮነን። ግን እስኻትኩም እንታይ ዓይነት ሰብ ምዃንኩም ካብ ብሕጂ ምምይ ኣቢልኩም ረኣይዎ። በቃ ውሽጥኹም ኣፅርዩ። ረቢ ዝፈቱ ልቡ ፅሩይ ዝኾነ እዩ። ንሕና ከምኡ ከምዚ ናትኩም ልቢ የብልናን። ልቢ ትግራይ ጥውይ ጥዋይ ትብልዎ እስኻትኩም ኢኹም ስቲን ጥውጥዋይ ልብኹም እምበር ልቢ ትግራይ ከምዚኣ ቀጥ እያ። እታ ዘላ ተውግ የብላ ተወዲኡ። ንዓና ኣምሓሩ እንታይ እዮም ዝብሉና? ልቢ ትግራዋይ ቆርቆሮ ይብሉና። ተግ ይሓርቕ የውፅኦ ተወዲኡ። ተግ ቆርቆሮ እዮም ዝብሉና። ሓቆም እዮም። ንሕና ኣብ ልብኻ ሒዝካ ከምዚ ስቕ ኢልካ ጥውይ ጥዋይ ከምዚ ገለመለ መንገዲ የብልናን። ተጋሩ ብከምኡ ንፈልጥ ኢና። ወይ ድማ ሱቕ ሱቕ ዝብሉ ድማ፣ ሱቕ ዝብሉ ዝመርፁ ድማ ኣለዉ። ህዝብታት ሱቕ ዝብሉ ድማ ኣለዉ። ኣሕሊፎም ዘይዛረቡ ኣለዉ። ኣነ ግን ካብትን ካብትን ስለ ዝኾንኩ ክዛረብ እየ፣ ክትሰምዕዎ ኢኹም። ክትቅየሩ ተደሊኹም ተቀየሩ፣ እንድሕር ንስኹም ዘይትቅየሩ ከዓ ንሕና ክንቅየር ኢና። ንሕና ክንቅየር ኢና። ድሕሪ ሕጂ ዝመፅእ ዘሎ ትውልዲ ፈሊጡ እንታይ ከም ዝገብር ክነብር ኣለዎ እምበር፣ ምሳኻትኩም እንደገና ድሕሪ 20 ዓመት፣ እንደገና ድሕሪ 50 ዓመት ከምዚ ጌርኩም ክተፅንትዎ፣ ክተጥፍእዎ እስኻትኩም ኣይንፈቅድን ኢና። ኣይንፈቅድን ኢና። ኣዴታት ተጋሩ ብሕጁ ክሓስባሉ ኣለዎን። ኣነ ፅልኢ ናይ ኤርትራዊ ዋላ ፅልኢ ናይ ማንም የብለይን። ኣነ ኩሉ ዝፈልጠኒ ግን እዚ ሓቂ ክዝረብ ኣለዎ። እዚ ፅልኢ እዚ ንዓና ተጋሩ ይፀልኡና እንዳበልኩም ትዛረቡ ደኣ እምበር ንስኻትኩም ኢኹም ንዓና ትፀልኡና። እዚ ኩሉ ዕድሜኹም ሙሉእ ፅልኢ ተፍስስዎ ዝነበርኩም ዝሕሰድ ዘሎ ሕጂ፣ ዝዕፀድ ዘሎ ሕጂ ትርእይዎ ኣለኹም። ስለዚ እስኻትኩም ኣብ ገዛኹም ተቐየሩ፣ ጥፍኡ፣ ካብዚ ውፁ፣ ኣይትእተዉ። ተምላስኩም ትርሓቕ ዋላ ገለ ትርሓቕ፣ ንዓኻትኩም እዩ ተምላስ ዝግባኣኩም ኣብዚ ኣቲኹም ተምላስ ዝገብሩ ዘለኹም ሰባት። ስለዚ ኸይረኛ መዓልቲ ይግበረልኩም። ስጋብ ካልኣይ ኣጀንዳ ጌርና ሒዝና ክንዛረበሉ ኢና። ካልኣይ ክፋል ክህልዎ እዩ እዚ ነጥቢ እዚ። ምክንያቱ ብሽም ኤርትራውያን ኣሕዋትና ኣሕዋትና እንዳተባሃልካ ዝበሃል ዘረባ ኣነ ዋላ 100,000 ቪድዮ ስርሑ ክነግረኩም። ሕጂ እውን ካብዚ ቀናጢብኩም ሱዓድ ከም ትብላላ እንዳበልኩም እሱ እዩ ስራሕኩም፣ ካልእ የብልኩም እያ፣ ካልእ ቁም ነገር ትፈጥርዎ የብልኩምን። ንሕና ግን ኣብዚ ናህና ቃልሲ ማንም ኣትዩ ክሓናኽሮ ዕንቅፋት ክኸውን ኣይንፈቅድን ኢና፣ ኣይንፈቅድን። እቶም ናህና ባንዳታት ከዓ ምሳኻትኩም ሒዝኩሞም ክትከዱ እምበር ኣብ ትግራይ ሃገር ኣይኣትውን እዮም። ትፈልጡ ብሕጂ እውን ሃገር ኣይትህልውን እያ፣ ንዓቶም ሃገር ኣይትኸውን እያ። ባንዳታት ሃገር ዝህቡ ተኮይኖም ንመፃኢ መንግስቲ ኣነ ንባዕለይ ተቃዋሚት እየ ክነግረኩም። ስለዚ ንኩላትና ሰስራሕና እዩ። እስኻ ኣብዚ ናይ እንታይ ሽም ጌርካ ተምልስ ዘለኻ መን ኢኻ? ሳራ ኤርትርያ ኪዲ ጥፍኢ ካብዚ። ማንም ዝደልየኪ የለን ኣብዚ እንዳ ገዛ ተጋሩ። ንሕና ዘድልየና ሰብ ጥራይ ኢና ንቀበል ድሕሪ ሕጂ። ንስኻትኩም ኤርትራ ኤርትራ እንዳበልኩም ንህዝቢ ትግራይ ክተጥፍዎ ክተፅንትዎ ኣይንፈቅድ ኢና ድሕሪ ሕጂ፣ ኣይንቕበሎን ኢና። የቐንየለይ። ንስኻትኩም ኢኹም፣ እስኻ እቲ ረሳሕ ትብል ዘለኻ እስኻ ንባዕልኻ ኢኻ ረሳሕ። ንስኻትኩም ኢኹም ረሳሓት፣ ረሳሕ ትብሉ ሰባት ረሳሓት ንባዕልኹም። ስለዚ የቐንየለይ። ከይፈተኻ፣ ኣይ ኣላ ዓዚዝ፣ ደሓን እስኪ ክንረኣይ ኢና ኣለና እንዶ ብሓደ ክንረኣይ ኢና። ስለዚ የቐንየልና። جزاكم الله خير، بارك الله فيكم، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.